ስማዕ ኣለኹ መስለኒ። ኦኬ። እምበኣር ብቐዳምነት ንኩልኹም ናይ ብሓቂ ነዚ ክብሪ ሂብኩም ኣብዚ ስለ ዘምጻእኩምኒ ወይ ስለ ዝዓደምኩምኒ የመስግነኩም። እዚ ብዋዛ ዝርእዮ ዕድመ ኣይኮነን። ኩሉ ግዜ ቁም ነገር ኣለዎ እሞ ይዛረበና ወይ ገለ በለና ምባል ዓቢ ክብሪ እዩ ኣብዚ ግዜ እዚ። ስለዚ ነቲ ክብረት ይሃብኩም፣ ክብረት ይሃብኩም። እምበኣረይ ሎሚ ዝተዓደምኩሉ ምኽንያት ኣብ መእተዊ እውን ገሊፅዎ ኣሎ መስለኒ። ብቐንዱ ኣገዳስነት 1 መስከረም እንታይ ምዃኑ ኣነ ብዝፈልጦ ንምግላፅ እዩ። ኣብዚ ዝገልፆ ኣነ ከም ሓደ ውልቀ ሰብ መጠን ዝሓለፍክዎ ወይ ዝፈለጥክዎ ኩነታት እየ ዝገልፅ። ከማይ ዝገልፁ ብዙሓት ኣለዉ። ናይ ብሓቂ ካባይ ንላዕሊ እውን ዝገልፁ፣ ንኣብነት ትማሊ ዝቋሕልን ገርካ ወዲ ብላታ ኣፀቢቑ ፅቡቕ ዝኾነ መግለፂ ክህብ ሰሚዐዮ። ከምኡውን ካልኦት ይህሉ እዮም። ስለዚ እዚ ዝገልፆ ዘለኹ ካብ ናተይ ትዕዝብትን ትንታነን እዩ ክብለኩም ይደሊ። ናይ መፅናዕትን ትንታነን በቲ ዓቕሚ ዘፍቅዶ ገብር ከም ዝነበርኩ ኣብ ብዙሕ ኣጋጣሚ ገልፆ ኣለኹ። ኣብኡ ድማ በቲ ንሎሚ ዘገድሰና ኩነታት መንፅር ክትሪኦ ከለኻ እቲ ዝደልዮ ዋሕዲ ሓሳብ ማለት እዩ። ብቐዳምነት 61 መጀመርያ ወይ መጀመርታ ናይ ቃልስና ኣይኮነን። ሓደ መድረኽ እዩ። ቀፂሉ ዝመፅእ ሓሳብ እዚ ካብ ዝጅመር ኣትሒዙ ካብ 61 ቅድሚኡ ዝተጀመረ ቃልሲ ብውሕልነት ክንዛዝም ዘኽእል ዓቕሚ ዘለና ህዝቢ ኢና። ሳልሳይ፣ ውፅኢት ቃልሲ ዘምፃና ዓወታት ናይ ቃልሲ ሃንደስቱን ኣተግበርቱን ንሕና ህዝቢ ኢና። ካልኦት ኣይኮኑን፣ ውድባት ኣይኮኑን፣ ውልቀ ሰባት ኣይኮኑን። ራብዓይ፣ ሎሚ እውን ዝፅበየና ቃልሲ ንውስንን ነተግብርን ንሕና ህዝቢ ጥራይ ኢና። ካልእ ኣይኮኑን፣ ካልኦት ኣይኮኑን። ሓምሻይ፣ ህዝቢ ኤርትራ ኣብዚ ብናተይ ኣፀባፅባ ናይ 76 ዓመት ቃልሲ፣ ማለት ካብ 41 ዝጀመረ፣ ዝደለዮ ብዝደለዮ ኣገባብ ክዛዝም ዝኽእል ዓቕሚ ዘለዎ ህዝቢ እዩ። ንሕና ከም ድሌትና ቃልስና ክንዛዝም 100 ካብ 100 ዓቕሚ ኣለና። ሻድሻይ፣ ብልጫታትና ብመንፅር ካልኦት ህዝብታት እንታይ ስለ ዝኾነ እዩ፣ ብፍላይ ምስ ኣፍሪቃውያን እንታይ ስለ ዝኾነ እዩ፣ ዝደለናዮ 100 ካብ 100 ክንዛዝሞ ዓቕሚ ኣለና ንብል ዘለና። ክሳብ 98 ምጅማር ኲናት ዶብ ምስ ኢትዮጵያ ኣብ ዝነበረ እንታይ ነይሩ ብልጫታትና? ሎሚ ነዚ ቃልሲ ናብ ዝደለናዮ ክንጠውዮ፣ ብዓወት ሓርነት ድማ ክንዛዝሞ ብልጫታትና እንታይ እዩ ኣብ ዝብል ኣርእስታት እየ ክዛረብ። እዚ እዩ እቲ ን1 መስከረም ክገልፆ ዝኽእል። ቅድሚኡ ዝነበረ እንታይ ነይሩ? ድሕሪኡ እንታይ ነይሩ? ሎሚ ኸ እንታይ ኣሎ ክንብል ኣለና። ከም ሓደ ታሪኽ ንበይኑ ነፂልና ክንዛረበሉ ንኽእል ኢና። ታሪኽ ማለት ስለ ዝኾነ፣ ዝፈለጡ ዝወዓልዎ ይገልፅዎ ኣለዉ ዝተፈላለየ። ኣነ ኣብኡ ብዙሕ ዓቕሚ የብለይን፣ ብጫፉ ተሳቲፈ ኣለኹ። ስለዚ እዚ ንታሪኽ ክበሃል ከሎ እዩ። ብናተይ ኣገማግማ ድማ ንሕጂ ድማ ኣነ ቁሩብ ሓይሊ ወሲኸ ክዛረበሉ ዝኽእል እቲ ሎሚ ክንገብሮ ዘለና ቃልሲ ካብ 61 ይኹን ካብ ቅድሚኡ እንታይ ብልጫታት ኣትሪፍና ኣለና ኣብ ውሽጥና ነዚ ሕጂ ዘሎ ቃልሲ ድማ ንቕድሚት ንከይድ ዝብል እዩ። እምበኣረይ እቲ ናይ ቀዳማይ ኣርእስቲ 61 ኣይኮነን መጀመርታ ቃልሲ ህዝቢ ኤርትራ፣ ብውሕዱ ኣብ 41 እዩ ዝምለስ። ቅድሚ 41 ዝነበረ ማለት ቅድሚ ምስዓር ጥልያን ምእታው እንግሊዝ ዝነበረ ታሪኽ እቲ ናይ ህዝቢ ኤርትራ ቃልሲ ኣንጻር መግዛእቲ ዝነበረ ኣብ ካልእ ኣርእስቲ በይኑ ዝዛረብሉ ሰባት ክዛረቡ ገድፎ። ብድሕሪኡ ዝመጸ ግን ናይ ልክዕ ናጽነት ጥልያን ወጺኡ እንግሊዝ ምስ መጸ ሽዕኡ ናይ መጀመርያ ናይ ህዝቢ ኤርትራ ሃረርታ ንሓርነትን ንናጽነትን ተጀሚሩ። እዚ ክጅመር ከሎ ሽዑ ግዜ ንቡር ጉዳይ ስለ ዝነበረ እዩ። ኣብ ብዙሓት ሃገራት ብፍላይ ኣፍሪቃ ናጽነት፣ ኣፍሪቃን ኤዝያን ናጽነት ሃቡና ዝበሃለሉ ኣንፈታት ዝነበረሉ፣ ብዙሓት ምንቅስቃሳት ኣንጻር መግዛእቲ እንግሊዝ፣ መግዛእቲ ፈረንሳ፣ መግዛእቲ ፖርቱጋልን ስፔንን ኣብ ኣፍሪቃ ኣዝዩ ዝረሰነሉ ግዜ እዩ። ኣብ ህንዲ፣ ኣብ ፓኪስታን፣ ኣብ ደቡባዊ ኣፍሪቃ፣ ኪዱ ናብ ገለ ሃገራት ናይ ላቲን ኣሜሪካ፣ ህዝቢ ሃገሩ ዝጭብጠሉ እዋን እዩ ነይሩ። ስለዚ ነቶም በቲ ግዜ እቲ ዝነበሩ ሰባት እቲ መጀመርያ ዝመጾም ኤርትራዊ ዕድላ እምበኣር ተረኺቡ ኣሎ ንናጽነት ዝብል እዩ። ኣብኡ እቲ ንቡር ዝኾነ ኣገባብ ቃልሲ ነቲ ግዜ እቲ ይሕግዝ እዩ ዝበሉ ድማ ክገብሩ ግድን ኮይኑ። እዞም ሰባት እዚኦም ልክዕ ከማና እዮም ነይሮም። ዕድሚኦም ከማና ከምቲ ኩልኹም ኣብዚ ዘለኹም ካብ ንኣሽቱ ወዲ ደቂ ዕስራታት ጀሚርካ ክሳብ ሰላሳታት፣ ኣርባዓታት፣ ሓምሳታት ዝነበሩ ሰባት እዮም። መምሃራን፣ ትርጁማናት፣ ኣብ ቤት ጽሕፈታት ቁሩብ ኣብ ናይ ጥልያን ዝሰርሑ ዝነበሩ ተምሃሮ፣ ህዝቢ ድማ ብዓቢኡ እዩ ነይሩ። ሸቃሎ ኣብ ትሕቲ ጥልያን ዝሰርሑ ዝነበሩ እዚኦም ኩሎም ናጽነት ክትመጽእ እያ ዝብል ኣተኩሮ ስለ ዝገበሩ እቲ ዝግበር ንጀምሮ ኢሎም ከም ማለት እዩ። ኣብ ቦትኦም ኮይና ሎሚ እንተንርኢናዮ ካባና ሕጂ ዘለና ተመክሮ ዝተሓተ ተመክሮ ዝነበሮም ሰባት እዮም። እንታይ ክግበር ኣለዎ? እምበኣረይ እንግሊዝ ተመባጺዑ ስለ ዝነበረ ምስ ጥልያን ክንዋጋእ ከለና እንተሓጊዝኩምና ናጽነትኩም ክንህበኩም ኢና ኢሉ ተመባጺዑ ስለ ዝነበረ እንግሊዝ እምበኣር ያው ክህበና እዩ፣ ንሕና እውን ንቀረብ ኢሎም ዘረብኦም ምስ እንግሊዝ ዝጀመሩሉ ግዜ እዩ። እዚ ሕጂ ደሓር ንሰምዖም ኣስማት በዓል ዓብዱልቃድር ከዲረ፣ በዓል ወልደኣብ ወልደማርያም፣ ኣቦይ ኢብራሂም ሱልጣን፣ ካልኦት እውን ብዙሓት እዚ ግዜ እዚ ከም ዝመጽእ እዩ። እዚ ቃልሲ እዚ ናይ ኣርባዓታት ኩሉ ላዕሊ ታሕቱ ልክዕ ከምዚ ሕጂ ንሓልፎ ዘለና ከም ምዃኑ ምንም መረዳእታ ዘድልዮ ኣይኮነን። ናይ እቲ ሕቶ እዩ ዝፈላለ እምበር በዚ ክፍትኑ ከለዉ በዚ ድማ ይዕጸዎም ነይሩ ክብሉ ክብሉ እቲ ንፈልጦ መጨረሻ ካብ ቁጽጽሮም ወጻኢ እውን ኮይኑ ዝከኣልን ዘይከኣልን ገምጊሞም መጨረሻ ፌደሬሽን መጺኡ። ኣብ ፌደሬሽን ፍርቂ ገለ ስጉምቲ ከም ዝኸደ ሰብ ክወስዶ ክእል እዩ ኣብ ታሪኽ። ብውሕልነት ናይ ህዝቢ ዝተገብረ እዩ። ብድሕሪኡ ተመክሮ ናይ 10 ዓመታት ናይ ፌደሬሽን ናይ ክሳብ ኣብ 52 ምስ መጸ እንደገና ካልእ ዓይነት ድማ ቃልሲ ድማ መልክዑ ቀይር። ሽዑ ድማ ነቲ ደሓን እስኪ ይኹን ተባሂሉ ዝተዋሃበ ናይ ፌደሬሽን ናጽነት ማለት ናይ ባይቶ፣ ሃገራዊ ባይቶ ወይ ኣሰምብልያ ዝበሃል ዝነበረ፣ ዓንዲ ሕጊ ወይ ህንፃ ሕጊ ዝበሃል ነይሩ ሽዑ፣ ቅዋም ማለት እዩ። ከምኡውን ባንዴራ ወዘተ ወዘተ መንግስቲ ክኸውን ቃል ኪዳን ዝኣተዉ ክጠልሙ ይጅምሩ ማለት እዩ። ኢትዮጵያ በብሓደ ነቲ ጉዳይ ክተፍርሶ ትጅምር። ኢትዮጵያ ናይ ሃይለ ስላሴ ኣብዚ 60ታት ኣብ 50ታት ድማ ተቃውሞ ናይ ህዝቢ ይጅምር። መልክዑ ይቕይር። ካብቲ ናይ በዓል 40ታት ዝነበሩ ዝኸደዎ ሕጂ ናብ ካልእ መገዱ ከይድ ኣሎ። እንታይ እዩ ነይሩ እቲ መገዲ? ሕጂ እቲ ጉዳይ ብሓይሊ ወይ ከዓ ብሰላም ተፈራሪምካ ወይ ለሚንካ ካብ ኢትዮጵያ ዝርከብ ኣይኮነን። ስለዚ ኣንጻሩ ዓመፅ ክጅመር ኣለዎ ዝብል ድማ ስምዒታት መፂኡ። ኣብቲ ግዜ እቲ ናይ ተምሃሮ ይኹን ናይ ሰራሕተኛታት ኣብያን ሸበሮን ተጀሚሩ፣ ኣድማታት ተጀሚሩ። ብዝኾነ ይኹን ዓይነት ነገር ሽዑ ተቃውሞታት ከም ዝጀመረ ኩልና ንፈልጦ። ብድሕሪኡ ውሽጢ ውሽጢ ድማ ብምስጢር ኣንጻር እቲ ስርዓት እዚ ዝኸይድ ኣወዳድባ ይጅምር። ብማሕበር ሸውዓተ ወይ ብሓረካ ዝፍለጥ ካልእ እውን ክህሉ ይኽእል እዩ። ንፈልጦ ጥራይ ኢና ንብል ዘለና። ኣብዚ ሕጂ እዚ ነይሩ፣ እዚ ነይሩ ክበሃል ኣይኮንኩን ኣነ ዝዛረብ ዘለኹ። እዚ ንሓልፎ ዝነበርና ከም ህዝቢ እዩ። ልክዕ ድማ ሽዑ እውን ኣብተን ናይ ፌደሬሽን ግዜ ከምዛ ሕጂ ነየናይ ንሓዝ፣ ነየናይ ኣይንሓዝ ኢልና ኣብዚ ናይ ደንበ ተቃውሞ ኩሉ ሻዕ ንዛረብን በቲ ሓደ ክመልቆና ከሎ እቲ ሓደ እንዳሓዝና፣ እቲ ሓደ ተስፋ ክበና ከሎ እቲ ሓደ እንዳወደቀ ዝኸይድ ዝነበረ ቃልሲ ምዃኑ ክርዳእ ኣለና። ሓለፈ ድማ 50ታት ብኸምኡ እውን ኣይውዳእን እዩ ኣብ ዝብል መደምደምታ ህዝቢ ካብ ዝበፅሐ ኢኻ ትፈልጥ። ንጀምር ገለ ነገር ንግበር ዝብሉ ከም ተላዓሉ ናይ 61 እምበኣር ኣብ ከምዚ ዓይነት ኩነታት ከም ተጀመረ እዩ። ብሓደ ዓቢ ኣዋጅ ኣይኮነን ተጀሚሩ። ብሓደ ኣኼባ ዓቢ ኮንግረስ ገይሮም ወይ ገለ ገይሮም ህዝቢ ተኣኪቡ ዝተገብረ ኣይኮነን። ግዱሳት እስከ እዚ እንተተገብረ ዝተተገብረ ዝብሉ ኣብቲ ናይ ብረታዊ ክኸዱ ኣቢሎም። በቲ ግዜ እቲ ክወዳደቡ ከለዉ ካብዚ ንሕና ክንወዳደቦ ክንጅምር ከለና ንገብሮ ነገር ዝተፈለየ እውን ኣርእዮም እዩ። ምኽንያቱ በቲ ዘለዎም ዓቕምን ኣጀማምራን እታ ክትግበር ትኽእል ነገር መን ኣለኻ ኣብዚ ክትኣቱ ትኽእል ናይ ብረት ነገር ናይ ምስልጣን ናይ ገለ በዓል መን ኣለኹም እንተተባሃለ መብዛሕትኦም ኣብ ሱዳን ዝነበሩ ኣብ ፖሊስ ናይ ሱዳን ዝሰርሑ ዝነበሩ ወይ ከዓ ኣብ ብገለ ናይ ወታደራዊ ነገር ዝቐሰሙ ይመፁ። ኣብ ውሽጢ ኤርትራ እውን ከምኡ ምስ ብረት ሌላ ዝነበሮም ይመፁ ወዘተ ወዘተ። ከምዚ እናበለ እቲ 61 ተጀሚሩ ኢልና ንፈልጦ ታሪክ ይጅምር። ሽዑ ክጅምሩ ከለዉ ምናልባት ድሕሪ 30 ዓመት ብክንድኡ ወታደራዊ ነገር ገይሮም ክዛዝምዎ እዮም ኢሎም ኣይኮኑን። ነቲ ዝነበረ ነገር ግን ንኺድ ጥራይ እዚኣ ምስ ገበርና እዚኣ ውፅኢት ክትህልዋ እያ ኣብ ዝብል ንክመፅእ ዝኽእል ነገር እንዳወደቡ ኣብ ዝኸድሉ ግዜ ሳላ ከምኡ ዝተጀመረ እዚ ቃልሲ ከመይ ገይሩ ከም ዝተወደበ ኩልኩም ርኢኹም ኣለኹም። ኣብዚ ግዜ እዚ ክትዕዘብዎ ዘለኩም እንታይ እዩ? እዚኦም መጀመርያ ኣብ 61 ዝጀመርዎ ሰባት ቀልጢፎም ብካልኦት ተኸቢቦም፣ ብካልኦት ማዕሪጎም፣ ካልኦትን ኣለና ዝብሉ ምምፅኦም ኣብዚ ዘገድሰና። ካብ ወፃኢ፣ ካብ ዓዲ ዓረብ፣ ካብ ኢትዮጵያ፣ ካብ ኣስመራ፣ ካብ ኤርትራ፣ ገባር፣ ሰራሕተኛ፣ ተምሃራይ፣ ኩሉ ክመፅእ ጀሚሩ፣ ወታደር ክመፅእ ጀሚሩ። እቲ ናይ ተጋድሎ ሓርነት ኤርትራ፣ ብሽም ተጋድሎ ሓርነት ኤርትራ ዝብል ሽም ዝጀመረ ዓብዪ ማዕበል ድማ ሽዑ ይጅምር። ውሽጣዊ ቃልሱን ገለን እስኪ ንግዲኡ ገዲፍና ከም ብማዕዶ ህዝቢ ኤርትራ እንታይ ይገብር ኣሎ ኢልና ከም ቺኔማ ኮፍ ኣቢልና እንተ ንርእዮ ከም ወፃእተኛታት ኣፍሪቃውያን ሕጂ እንታይ ገይሮም ኢሎም ገለ ነቲ ቪድዮ ክርእዮ እንተዝጅምሩ ናይ ቀደም ኤርትራውያን ክውሕዙ እዮም ዝርእዩ። ኣብኡ እንታይ ኣጋጢሞም ኣይኮነን ዝረአ። ይመፅእ ኣሎ በብሓደ ገንዘብ ክመፅእ ጀሚሩ፣ ሰብ ክመፅእ ጀሚሩ፣ ናይ ከተማ ክውደብ ጀሚሩ። ኢትዮጵያ ብፖለቲካ ብፖለቲካ ኣብ ደገ ክትውቃዕ ጀሚራ፣ ኣብ ውሽጢ ብወተሃደራዊ ብገለ ብገለ። እዚ ግን ኣብ ውሽጢ 6 ዓመት ገለ ድሕሪ 61 ከይዱ እቲ ንፈልጦ ደሊቡስ ኣብ ውሽጡ ከማን ብዙሓት ናይ ሓሳባት ፍልልያት ክመጽእ ክኢሉ ካብ ምድላቡን ካብ ምብዝሑን ዝተላዕለ። ምኽንያቱ ዝተፈላለየ ኣረኣእያ ዘለዎ ምሁራት ክመጹ ጀሚሮም፣ ሰብ ሃይማኖት ክኣትዎ ጀሚሮም፣ ናይ ድሑር ኣተሓሳስባ ዝነበሮም እውን ይመጹ። ኩሉ ምስ መጸ ናበይ ገጽና ንኺድ ዝብል ይፍጽም እዩ። እዚ እውን ናብ ክልተ ሰለስተ ውድባት ኣምሪሑ ከይዱ ድማ እንዳደለበ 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 ከይዱ መጨረሻ ኣብ ናጽነት መጺኡ። እዚ ናይ መን እዩ እንተተባሂሉ ሓደ መራሒ፣ ፍሉጥ ህቡብ መራሒ ዝመርሖ ወይ ሓደ ውድብ ዝመርሖ እሱ ዝገበሮ ቅያ እዩ ኢሉ ዝውሰድ ኣይኮነን። ኣብ ብዙሕ ናይ ኣፍሪቃ ሃገራት ታሪኽ ግን ሓጺርን መራሕቲ ዝበሃሉ ኣንጻር መግዛእቲ ጠጠው ዝበሉ ዘምጽዎ ናጽነት ይበዝሕ። ከም በዓል ኣብ ኬንያ በዓል ኬንያታ ነቲ ማው ማው ሙቭመንት ዝበሃል ወይ ከዓ ናይ ናጽነት ሙቭመንት ዘረሳሰኑ፣ ናይ ብተዛማዲ ምስ ኤርትራ ናይ ሕጽር ዝበለ ግዜ ምስ ገበሩ ኣብ ናጽነት ይበጽሑ። እዚኦም ሰባት እዚኦም ባዕሎም ፕሬዚዳንት ይኾኑ፣ ይመርሑ፣ ይኸዱ። እዚ ኣብ ኡጋንዳ፣ ኣብ ማላዊ፣ ኣብ ካልኦት ናይ ምብራቕ ኣፍሪቃ ሃገራት ናይ ንክሩማ ናይ ገለ ኩሉ ሕጽር ዝበለ እሞ ዓለም ዝደገፎ ኣንጻር መግዛእቲ ታሪኽ እዩ ነይሩ ማለት እዩ። ንሕና ግን ኣብ ጥውይዋይ ክኣቱ ዝተገደደ ቃልሲ እዩ። በቲ ኣብ ትሕቲ መግዛእቲ ዝነበረ ናጽነት ይርከብ ዝብል ቀሊል ኣብቲ ግዜ እቲ ዓለም ዝቕበሎ ዝነበረ ፍታሕ ኣይኮነትን ኤርትራ ኣትያ። እዚ ከይፈተወ ነቲ ህዝቢ ኤርትራ ካልእ ብልጫታትን ካልእ እንታይ ኢኻ ትብሎ ድኽመታትን ኣስዒቡሉ። ምኽንያቱ እዚ ህዝቢ እዚ ብሰላም ዝነብር ዝነበረ ህዝቢ ኣብ ትሕቲ ጥልያን፣ ብሰላም ክብለኩም ከለኹ ኣብ ትሕቲ ጥልያን ከም ካልኦት ሃገራት ከም ህዝቡ ዝነብር ዝነበረ ንምባል፣ ልክዕ ከም ሶማል ክንረክብ ኢና፣ ከም ሊብያ ክንረክብ ኢና፣ ከም ሱዳን ክንረክብ ኢና፣ ከም ኬንያ፣ ከም ኡጋንዳ እንዳበለ ክጽብጽብ ግድን እዩ ነይሩ። ኣባና ምስ በጽሐት ፍሬኖ ተታሒዙ ኣይከይድን እዩ ተባሂሉ። ስለዚ መሽጎራጉር ክደሊ ኣለዎ። ከምዚ ውሒጅ ናጽነት ክደሊ ከሎ ምስ ዓጸኻዮ ንየማን ንጸጋም እንዳኸደ መገዲ የውጽእ። እዚ እዩ እቲ ጥውይዋይን ንናጽነት ዘምጽእ ማለት እዩ። እዚ ብሓደ ወገን ብልጫ ሂቡና፣ በቲ ካልእ ወገን ድማ ድኽመታት ኣስዒቡና። ድኽመታትና ኣወጊድካ፣ ድኽመት ኣወጊድካ ብልጫ እንድሕሪ ከተተዓባብዮን ክትወላውሎን እንተኽኢልካ፣ ሎሚ እውን እቶም ዝበለጽና ህዝቢ ኢና። ዝደለናዮ ክንረክብ ዝበለጽና ህዝቢ ኢና። ምስ ካልኦት ክንወዳደር ከለና ፍሉይ ደም ኣለና ኣይኮነን። ንሕና ከም ህዝቢ መጠን ተጸሪብና ተጸራሪብና ዝመጻእና ህዝቢ ኢና። ሎሚ እውን ነዚ ዘሎ ስርዓት ክነውድቖ ሓይልታትን ብልጫታትን ናይ ቀደም ኣለና፣ ኣብ ውሽጥና ኣሎ። እዚ ሕጂ ኩሉ ትገብሮ ዘለኹም ንገብሮ ዘለና ካብ ንኣሽቱ ክሳብ ዓበይቲ ዝግበር ዘሎ ግርጭት ይመስለና እምበር እሱ እዩ እቲ ሓይልና እዩ ነዚ ዝገብሮ ዘሎ። ነዚ ክተበራብር ድማ ትኽእል ኢኻ። ኣብቲ መወዳእታ ዘረባ እዩ እሱ። እምበኣር ካብ 41 እንተጸብጺብና ክሳብ 91 ክሳብ ሎሚ ናይ 76 ዓመት ተመክሮ እዩ ዘሎ። ክሳብ ናጽነት ናይ 50 ዓመት ተመክሮ እዩ ዘሎ። ክሳብ 91፣ 41 ክሳብ 91 እዩ ዝጽብጸብ ዘሎ። 61 ኣገዳስነቱ ህዝቢ ኤርትራ ብህይወቱ ኣለኹ ዝበለሉ። ተጋድሎ ሓርነት ኤርትራ ኣይኮነትን፣ ህዝባዊ ግንባር ኣይኮነትን፣ ሳባ ኣይኮነን፣ ሓደ ኣይኮነን፣ ሓደ ኣይኮነን። ህዝቢ ኤርትራ ኣነ ክጋደል ኢሉ እዩ መጺኡ። ዝተዓስቡ ሰባት ብሓደ ውሑዳት ሰባት ኣይኮነን መጺኦም። ኩሉ ካብ ገዝኡ ምዉቕ ሓዳሩ እንዳገደፈ እዩ ተጋዲሉ። ስለዚ ክስዋእ እየ፣ ነዚኣ ጉዳይ እዚኣስ ኣለኹ እንዳበለ ምምጻእ ካብ ካልእ ህዝቢ ይፈልየና እዩ። ምናልባት ኣብ መወዳእታ ናይ በዓል ቪየትናም ናይ ገለ ዝረኣናዮ መሪር ቃልሲ ብኻልእ እዩ ዝግለጽ። ኣብ ከምኡ ልክዕ ከም ኲናት ስለ ዝኾኖም ከም መኸተ እዮም ኣትዮሞ፣ ከም ምምካት ንኣሜሪካ እዮም ኣትዮሞ እምበር ብሰላም ዝነብሩ ዝነበሩ ህዝቢ እዮም። ምስ መጸ ግድድ ዘይብል ሰብ የለን። እንግሊዝ ኣንጻር ሂትለር፣ ፈረንሳ ኣንጻር ሂትለር፣ ኣንጻር ሂትለር ኮታ ኩሉ ሃገር። ሂትለር ምውራር ምስ ጀመረ ኣብ ጀርመን ማለት እዩ፣ ኩሉ ህዝቢ ነቲ ሰላማዊ ህይወቱ ግድፍ ኣቢሉ መኪቱ እዩ። ናትና ግን ካብኡ ፍለ እዩ። ኣብ ውሽጢ ሓደ ሃገር መንግስቲ ተዓምፂፅና ብሰላምን ብተዛማዲ ኣብ ትሕቲ ሃይለ ስላሴ ክንነብር እንዳኸኣልና ኣይንቕበልን ኢሉ ብድድ ዝበለ ህዝቢ እዩ 61። በቃ ዝመፀ ይምፃእ ዝበለ እዩ። ንሕና ሰላማዊ ሰልፊ ኣይንገብር፣ ገለ ኣይንገብር፣ ብብረት ኢና ንገጥሞ ዝበለ ግዜ። እዚ እዩ ኣገዳስነት። ባዕሪ እዚ ብልጫ እዩ። ንሓርነት ወይ ንዝኾነ ዝደለኻዮ ነገር ክሳብ መወዳእታ ክንከይድ ኢና ዝብል እዩ። እዚ ሎሚ እውን ኣይጠፍእን። ምናልባት እቲ ዝግበረሉ ኣገባብ ይፈላለ ይኸውን። እዚ ካብ ኮነ ኣገዳስነት ናይ 61 እምበኣር መሊሱ ከትርረና ዝኽእል ነገራት ኣለዎ። እዚ ዝተጠልመ ነገር ምሕታት እዩ ህዝቢ ኤርትራ ዝቃለስ ነይሩ። 41 ጥልያን፣ መን ኢኻ፣ እንግሊዝ ነቲ መብፅዓ ጠሊሙ፣ ነቲ ብወረቐት ገይሩ ዝዘርግሖ ንህዝቢ ኤርትራ ብነፋሪት ገይሩ ሓግዙና እምበር፣ ንጥልያን ክንስዕር ሓግዙና እምበር፣ ነታ ናይ ጥልያን ስልጣን ናባኹም ኢና ንህበኩም ኢሉ ብወረቐት ፅሒፉ ዝዘርግሕ ዝነበረ ንዑ ጠሊሙ። 52 እቲ ናይ ሃይለ ስላሴ ክጠልም ጀሚሩ ነቲ ፌደሬሽን፣ ብ62 ድማ ብግቡእ ኣፍሪስዎ፣ ብወግዒ ጠሊምዎ። 91 ድማ ኦ ፅቡቕ በቃ ተወዲኡ ሕጂ ተባሂሉ ምስ ከደ ድማ ካብ 98 ጀሚሩ ድማ ተጠሊሙ ማለት እዩ። ሕጂ እዚ ኣገባብ እዚ እዩ ኩሉ ሻዕ እንዳተላዓለ ህዝቢ ኤርትራ ድማ ባ እዚኣ ዶ መፅያ በል ክንደሊ ፍታሕ ምባል ናህና እዩ። ሰለስተ ኣርባዕተ መድረኻት ጠቒሰልኩም ኣለኹ። እሱ ኢሎም ድማ ዝፅበየና ዘሎ ካብኡ ኣይፍለጥ። ዝደለኻዮ ዝደለዮ ዝዛዝም ብዓወት ወይ ብውሕልነት ክብሎ ሓይሽ፣ ብዓወት ምናልባት ኣይገልፆን እዩ ፅቡቕ፣ ብውሕልነት ክዛዝም ዝኽእል ዓቕሚ ዘለዎ ህዝቢ እዩ ማለት እዩ። እዚ ከም ትምክሕቲ ናይ ህዝቢ ወይ ሾቪኒዝም ኣይኮነን ዝውሰድ። ንሕና ካብ ኢትዮጵያ ተፈሊና ኣይኮናን ከምኡ ንብል ዘለና፣ ወይ ካብ ኬንያ ወይ ካብ ሱዳን። ታሪኽናስ ብኸምኡ እዩ ሓሊፉ። ንሕናስ ብኸምኡ ኢና ተቐጥቂጥና ተፀሪብና። እቲ ንዓና ዝረኸበ መፅረቢ ፍሉይ እዩ ካብ ካልእ። ስለዚ ንሕና ኣፀራርባና ሓይሊ ሂቡና ኣሎ፣ ድኽመት ድማ ሂቡና ኣሎ። እዚ ሓይልና ይብርትዕ እንተበራቢርናዮ። ክነበራብሮ እውን ግዜ ይወስድ እዩ። ምኽንያቱ ኣብ መፅሓፍ የለን፣ ካብ ካልኦት ክንመሃር ኣይንኽእል፣ ባዕልና ኢና ንነብስና ኣልዒልና ንኸይድ። ብእንግሊዝ ሪቡቲንግ ይብልዎ። ሪቡቲንግ ካብ ክስቶ ዝመፀ ቃል እዩ፣ ፅሒፈ ኣለኹ። ሪቡት ክትብሎ ትኽእል፣ ካብ ናይ ኮምፒውተር ቃላት ዝመፀ እዩ። ነብስኻ ንነብስኻ ኣልዒልካ እንደገና ከም ግቡእ ምጅማር ማለት እዩ። ሓንቲ ኮምፒውተር ክተሸግረካ ከላ፣ ምስ ኣተኻ እንደገና ገለ ገለ ተብለልካ ካብቲ ልሙድ ስራሓ ውፅእ እንተኢላ ሪቡት ግበራ እዩ ዝበሃል። ከም ሪስታርት ከሎስ ሪቡት ድማ ቁሩብ ዕሙቕ ይብል። ሪቡት ምስ ገበርካዮ ኩሉ እቲ ጉዳይ ኣፅኒዓ ነቲ ኮምፒውተርካ ተምፃልካ ማለት እዩ። ንሕና ሪቡት ኢና እንዳገበርና ዘለና ማለት እዩ። ሪቡቲንግ ድማ ወይ ከዓ እቲ ምብርባር፣ ንኩሉ ነገር ምብርባር ድማ እንታይ ይሓትት? መጀመርያ ትደናገረሉ፣ ትሪኦ፣ ኣንፈት የስሒተካ፣ መወዳእታ ግን ናብቲ መገድኻ የምፅኣካ። ኣብ ውሽጥኻ ሓይሊ ከም ዘሎ ምፍላጥ ግን እቲ ቀዳማይ፣ ኣነ እኽእል እየ ምባል ቀዳማይ ስራሕካ እዩ ክኸውን ዘለዎ፣ ስራሕና እዩ ክኸውን ዘለዎ ናይ ኩልና። እዚ ንቀልዓለም ንሓቦ ንኒሕ ኢልካ ትገብሮ ኣይኮነን። እቲ ሓቂ እዩ። ኣለካ ውሽጢ ዝተቐብረ ብልጫታት ኣለካ፣ ኳሊቲስ ኣለና። እቲ ኳሊቲስ ምናልባት ብእንግሊዝ፣ ኣብቲ ስነ ፅሑፍ ናይ እንግሊዝ ኣብ ከምዚ ዓይነት ክትዛረብ ከለካ እውን ዝመፅእ ቃላት፣ እንተጠቐስኩልኩም ኣይትቕየሙንን ኢኹም። ገሊኦም ካፓቢሊቲስ ዝበሃል ድማ ኣሎ። ዝኾነ ነገር ካፓቢሊቲስ ዝበሃል ነገር ኣሎ። እሱ ንስኻ ክትገብሮ ትኽእል ነገራት ኣብ ውሽጥኻ ተቐቢሩ ዘሎ ኣውፅኣዮ እዩ ዝብለካ። ዲግሪ ዝረኽብካሉ ወይ ከዓ ዲፕሎማ ረኺብካ ዝተነግረካ ነገር ኣይኮነን። ስለዚ ከይትፈልጦ ትኽእል ኢኻ፣ ተቐቢሩ ኣሎ፣ ክተውፅኦ ኣለካ። ሎሚ ንሕተተሉ ዘለና ድማ መድረኽ ንዕኡ ኣውፅኡ ዝብል ጥራይ ዘይኮነስ ኣውፂእናዮ እውን ኣለና፣ ንሪኦ ኣለና። ወዲብካ ጥራይ ስሒልካ ነዚ ሕጂ ድማ ዝገጥመና ዘሎ ስርዓት ኢሳያስ ምውዳቕ፣ ብድሕሪኡ ዝመፅእ ሃገርና ምርካብ። ካብዚ ዝጀመረ ነገር ኢና እምበኣር ናብ 61 ክንዛረበሉ ንኽእል ማለት እዩ። ኣብዚ ጉዳይ እዚ እቲ ኣተግበርቱ ንሕና ኢና ዝበልኩሉ ምኽንያት እቲ ስራሕ ንሕና ኢና ጌርናዮ፣ ህዝቢ እዩ ገይርዎ። ህዝቢ ክበሃል ከሎ ተጋደልቲ ነይሩ፣ ህዝቢ ናይ ገጠር ኣሎ፣ ህዝቢ ናይ ከተማ ኣሎ፣ ሓፋሽ ውድባት ደገ ኣሎ፣ ስሩዓት፣ ምስጢራዊ ስሩዓት ከተማ ኣለዉ። ብማዕዶ ኮይኑ እውን ዝሰርሐ ኣሎ። ኩሉ ህዝቢ ኣብ 61 ዝተጀመረ ኣብ 91 ዘብፅሐ ህዝቢ እዩ። ህዝቢ ኣብዚ ናይ ክስታይ ዘገደዶ የለን። እዚኣ ክንርሳዕ የብልናን። ኣብ ገድሊ ታሪክ ክንዛረብ ከለና ኣብ ገድሊ ክሳተፍ ዘገደዶ፣ ኣብ ቃልሲ ክሳተፍ ዘገደደካ ሰብ የለን። ኩሉ ሰብ ኣነ እውን ኢደይ ክሕውስ እዩ ኣትዩ። እዚኣ እታ ሓቂ እታ ብልጫና እያ። ሓዝዋ እዛ ነጥቢ እዚኣ። ምስ ኣተኻ ኣብ ውድብ መን ኮይንካ ኣይኮነን እቲ ሕቶ። ተጋዳላይ ምስ ኮንካ እንታይ ጌርካ? ኣብቶም ቅኑዓት ዲኻ? ኣብቶም ዓመፅቲ ኢኻ? ኣይኮነን እቲ ሕቶ መጀመርያ። እሱ ታሪኽካ መዛዘሚ ናይቲ ሰብ እዩ። ክትብገስ ከለኻ ግን ክጋደል ዝበለ ተጋዲሉ፣ ኣብ ከተማ ኮይነ ክሰርሕ ዝበለ ሰሪሑ፣ ኣብ ወፃኢ ኮይኑ ሓፋሽ ውድባት ክኸውን ዝበለ ሰሪሑ፣ ህዝቢ ድማ ኣብ ዓዓዱ ድማ ኳደራ ኣውፂኡ፣ ኣወዳድባ ገይሩ፣ ማሕበር ገይሩ፣ ሰሪሑ፣ ኩሉ እዚ ህዝቢ እዩ ማለት እዩ። ስለዚ እዚ ናይ ህዝቢ ናይ 61 ታሪክ ምናልባት ናፅነት ክመፅእ ከሎ እንተደመርናዮ ዳርጋ 400,000 ሰብ ዝተሳተፎ ሰውራ እዩ ነይሩ ወይ ከዓ ቃልሲ። ካብ 41 ጀሚርኩም ክሳብ 91 እንድሕር መፂኹም ብኣካል ብሽም መነመን ነይሮም ኢልካ ከማን እንተፀብፂብካ ብውሕዱ 400,000 ሰብ ትረክብ። ዝኣተወ፣ ዝተሰውአ፣ ኣብ ዝተፈላለዩ ውድባት ዝነበረ፣ እቲ ሓደ ነቲ ሓደ ምስ ሰጎጎ ኣብ ደገ ከይዱ ቃልሱ ዝቐፀለን ዘይቀፀለን እዚ ምዝጉብ እዩ። እቲ ምስኡ ክትልክሞ ዘለካ ዘይምዝጉብ ስድራ ቤታቶም እዩ። ስድራ ቤቱን ዓዲ እውን ምስቶም ኣብ ገድሊ ዝኣተዉ፣ ኣብ ሓፋሽ ውድባት ዝኣተዉ፣ ኣብ ገለ ዝኣተዉ ምስኦም ኣሎ። እንታይ ደኣ ተሪፉ? እቲ ኣእምሮ ዝገበረ ዝበሃል 18 ዝገበረ ሰብ ብምሉእ ተቓሊሱ ኣሎ ማለት እዩ። ሕጅስ ናይ ህዝቢ ኤርትራ እዩ ክትብሎ ቃል ዓለም ኣይኮነን፣ ወይ ከዓ ንምፅውዋዕ ዘረባ ኣይኮነን። ናይ ህዝቢ ኤርትራ እዩ። እቲ ሕምቀት ናይ ህዝቢ ኤርትራ እዩ። እቲ መንፈዓት ናይ ህዝቢ ኤርትራ እዩ። ብሕምቀት፣ ብዝገበርናዮ ሕምቀት ኩሉ ህዝቢ ኤርትራ እዩ ዝውቀስ። በቲ መንፈዓትና ድማ ኩሉ ህዝቢ ኤርትራ እዩ ዝምስገን። እሱ ስለ ዝኾነ እዚ ሕምቀትና ከይሓባእና እንታይ እንታይ እዩ ተገይሩ፣ ኣበይ ኢና ሓሚቕና ክንብል ኣለና። እሱ ምትንታን፣ እሱ ምስ ፈለጥካ ዓወትና ከ እንታይ እዩ ወይ ከዓ ብልጫና እንታይ እዩ ድማ ምስ በልካ ድማ እቲ ብልጫታትካ ትፈልጦ ኢኻ። ብልጫታትካ ሞራል ዝህበካ ጥራይ ዘይኮነስ ንሎሚ እውን ክንጥቀመሉ ንኽእል እንታይ ንግበር ክንብል ንኽእል። እቲ ብረታዊ ቃልሲ ክጅመር ከሎ ከም በዓል ኣነ ንኣሽቱ ዝነበርና እቶም ኣቦታትናን ኣያታትናን ዝጀመርዎ ኢልና ንዕኦም ነመስግን። ንሕና ድማ ምስ ረከብና ድማ ካልኦት ድማ ድሕሪና ዝመፁ ኣያታትናን ኣቦታትናን ወይ ከዓ ወለድናን ክህሉ እዮም። ወለድና ሓይሽ ኣቦታትና ጥራይ ዘይኮነስ ኣዴታትና ኩሉ እዚ እናተቀባበለ ከይድ። ሎሚ ድማ ኣርኪቦም ዘለዉ ከምኡ ክበሃሉ እዮም። እዚኦም ሎሚ ዘለዉ ከምዚ ገይሮም ተባሂሎም ድማ ድሕሪኦም ዘለዉ ከመስግንዎም እዮም። መንፈዓት ኣለና። ንድሕሪት ክምለስ ዝኽእል ኣይኮነን፣ ክእለ ዝኽእል ኣይኮነን። ጥራይ ምስ ግዜ ግን ክንጓየ ኣለና። ህዝቢ ኤርትራ ብልጫታት ኣለዎ ክንብል ከለና እንታይ ማለትና እዩ? እንታይ እዩ ብልጫትና? ብልጫታት ሓደ በቲ ታሪክ ዝመፀ ዝተቐስቁ ከተማን ገጠርን ብዙሕ ዘይፈላለየሉ፣ ምስኡ ሓዊስካ ወፃኢ ዝነብር ህዝቢ እውን ብዙሕ ዘይፈላለየሉ ታሪክ እዩ ዘለና። ኣብ ኣፍሪካ ክሳብ ሎም ዘሸግሮም ዘለዋ መብዛሕትኦም ሃገራት ክሳብ እቲ መግዛእቲ ዝነበረሉ ግዜ ገጠር ኣዝዩ ገጠር ኮይኑ ከተማ ድማ እቲ መግዛእቲ ዘፍቀደሉ ከም በዓል እንግሊዝ፣ ፈረንሳ ዘፍቀድሎም ሓደ ሓደ ነገራት ጥራይ ዝነበሮ መግዛእቲ እዩ። እቲ ፍልልይ፣ እቲ ጋግ ኣብ መንጎ ገጠርን ከተማን ኣዝዩ ዓብዪ ስለ ዝኾነ እቲ ናይ ምዕባለ ኣካይዳ ኩሉ ሻዕ ካብ ከተማ ጥራይ ክብገስ ዝግደድ እዩ። ስለዚ ምስዓብ ይኹን ነቲ ዝተጀመረ ነገር ናይ ምኻድ ዓቕሙ ኣዝዩ ዘሸግሮም ኩነታት እዩ ዘሎ ኣብ ኣፍሪካ። ካብ ቀደም ገሊኡ ገሊኡ መሊሱ ገሊኡ ድማ ክሳብ ሎሚ ይጎቶ እዩ። መግዛእቲ ጥልያን ካብ መግዛእቲ እንግሊዝን ፈረንሳን ዝፍለየሉ ሓደ ናይ ጥልያን ኣብ ኤርትራ ምስ መፁ ኣብኡ ክነብሩ እዮም ዝመፁ ሰባት ይበዝሑ። ኣብ ክንዲ ነቲ መግዛእቲ ጥራይ ዘካይዱ ወታደራት ጥራይ ዝልእኽ ጥልያን እቶም ኣብ ጥልያን ቦታ ዝሰኣንዎም ወይ ከም ገለ ዘይደልይዎም ሰባት ኪዱልና ኢሎም ናብ ኤርትራ፣ ናብ ሶማል፣ ናብ ሊብያ ሰዲዶሞም ንሓዋሩ ከም ዘይምለሱ ማለት እዩ። ኣብ ዓድና ሲቺልያ ዝበሃል ወይ ናይ ደቡብ ጥልያን ብሓፈሽኡ ካላብሪያ፣ ሲቺልያ ዝመፁ እዮም ዝበዝሑ ዘለዉ። ካብ ሰሜን ዝመፁ ኣይኮኑን። እወ ሲቺልያኖ ይበሃል ኣባና ሕጂ ጥልያን ማለት እዩ። ምክንያቱ እሱ እዩ ቋንቋ እውን ኣብ ኤርትራ ዝነበረ ናይ ጥልያን ቋንቋ ዝዛረቡ ሰባት ካብ ጥልያን ሰሚዕኩም ዝዛረቡ ሰባት እንተሰሚዕኩም ኤርትራውያን ናይ ደቡብ ዳያሌክት ወይ ኣዘራርባ እዩ ዝዛረቡ። እቲ ቀንዲ ካብ ሮማ ንላዕሊ ዘሎ በዓል ሚላኖ፣ በዓል ቶሪኖ፣ በዓል ገለ ዝበሃል እቲ ምዕቡል ዝነበረ ካብኡ ኣይመፁን ነይሮም። እዚ ምክንያት እዚ እንታይ እዩ? እቲ ካብ ጥልያን ዝመፀ ህዝቢ ኣብ ኤርትራ ብጀካ እቲ ኣብ ትሕቲ ነቲ መግዛእቲ ምግልጋል ዕድል እውን ዘይርከብ ዕድል ኣብ ጥልያን ዘይረኽቦ ዕድል ዝረኸበ ኣብ ኤርትራ ድማ ዝሰፈረ እዩ። ኣብኡ ወሊዱ ተዛሚዱ ነንሕድሕዱን ምስ ኤርትራውያንን እንዳበለ ሃብቲ ገይሩ ኮፍ ዝበለ እዩ። እዚ እንታይ ብልጫ ሂብዎ ንህዝቢ ኤርትራ? እቲ ጥልያን ከም ሃገሩ ገይሩ ስለ ዝሓዞ ኣብ ትሕቲ ጥልያን ኮይንካ ናይ ምስራሕ ናይ ምቕሳም ኣገባብ እዚ ዕድል ረኺቡ ኣሎ። ብፍላይ ገጠር ኣብ ሕርሻ ኣብ ገለ ቦታታት ኣብ ኩሉ ተዘርጊሖም ስለ ዝነበሩ ጥልያን እቲ ገጠር ብቐሊሉ ናይ ከተማ ወይ ከዓ ናይ ምዕባለ ኣፋፍኖት ነይርዎ። እዚ ንዓና ኖርማል መስለና ወይ ንቡር መስለና፣ ኣብ ካልእ ዓዲ ምስ ከድኩም እዚ ኣይኮነን። ናይ በዓል እንግሊዝ መግዛእቲ ግን እቲ ዝገዝእ ኣካል ወታደሩ ፖሊሱ ጥራይ ኮፍ ዝብል፣ ዝኾነ ይኹን ህይወቶም ኣብቲ እንግሊዝ ወይ ኣብ ፈረንሳ ጥራይ እዩ። ስለዚ ምስ ከዱ ንሳቶም ብጀካቶም ኣብ ምምሕዳር ዝነበሩ ሰባት ኣብቲ ገጠር ዝኾነ ይኹን ናይ ኤውሮጳ ጽልዋ ኣይነበሮም። እዚ ቀዳማይ ብልጫ እዩ። ፈቲና ዝገበርናዮ ዘይኮነስ ግን ብታሪክ ዝረኸብናዮ እዩ። እዚ ከተማን ገጠርን ድሓር ድማ ስደት ምስ ተጀመረ ብፍላይ ካብ 67 68 ሃይለ ስላሴ ዓድታት ከልድል ምስ ጀመረ ብነፋሪትን ብገለን ዝተሰደደ ህዝቢ ብፍላይ ህዝቢ መታሕት ኣብ ስደት ምስ ከደ እቲ ስደት ዝኸደ ድማ ካብ ሃገሩ ከይተፈለየ ኣብኣ ኮፍ ኢሉ ልክዕ ኣብ ኤርትራ ዘሎ ኮይኑ ይሰርሕ ኣሎ። እዚ ንፈልጦ ማለት እዩ። ንሕና እውን ከምኡ ኣለና። እዚ እውን ሳልሳይ ድማ ዲሜንሽን ወይ ሳልሳይ ጨንፈር ወሲኹሉ ነቲ ናይ ህዝቢ ኤርትራ ሓድነት ገጠር ከተማ ወፃኢ እዚ ብምሉኡ እኩብ ናይ ሓሳብ፣ ናይ ገንዘብ፣ ናይ ሞያ፣ ናይ ክእለት ወዘተ ሓድነት ፈጢሩ እሞ ውሑዳት ድማ ስለ ዝኾንና እዚ ክንዛረብ ከለና 2 ሚልዮን ገለ ህዝቢ ነይሩ ክኸውን ኣለዎ። ብድሕሪ 3 ሚልዮን በፂሕና በሃል ሎሚ 4 ሚልዮን በፂሕና ንኸውን። እዚ ኩሉ ኣብ ውሽጢ ውሑዳት ህዝቢ ስለ ዝኾነ እቲ ፍልጠት ብቐሊሉ ኣብ ኩልና እዚ ቀዳማይ እዩ። ነቲ ናይ ኤርትራ ናይ ቃልሲ ውሕልነት ዘራጉዶ ብልጫታትና። እቲ ካልኣይ እዚ ሓድሕድካ ምፍላጥ ዝበሃል ኣብ ካልእ ሃገር ብሰንኪ መጓዓዝያ ብሰንኪ ካልእ ነገር ንነዊሕ ዓመታት ኣብ ኣፍሪካ ህዝቢ ነንሕድሕዱ ኣይራኸብን እዩ። ኣብ ዓድኻ ተወሊድካ ኣብ ዓድኻ ትዓቢ ትውድእ ምስ ካልእ ህዝቢ ምትሕውዋስ ኣይነበሮን ብተዛማዲ። ኣብ ኤርትራ ንሕና ከም ልሙድ ንወስዶ እምበር ፍሉይ ነገር እዩ። እዚ ናይ ገድሊ ናይ 61 ሓደ ካብኡ ዝሓዋወሰ ንሱ እዩ። ምኽንያቱ ኣብቲ ገድሊ ካብ ኩሉ ቦታ ኣብ ኩለን ውድባት ይመፅእ እዩ። ኣብ ሓደ ቦታ ዝተሓፅረ ቃልሲ ኣይነበረን። እሱ ጥራይ ዘይኮነስ እቲ ገድልታት እውን እቲ ውድባት እውን ኣብ ኩሉ ኤርትራ ይዘውር ነይሩ። ንኩሉ ዓድታት ድማ ፀልዩ እዩ። እዚ ብሄራት ሃይማኖታት ነንሕድሕዶም መዓልቲ መዓልቲ ከም ዝተሓላለፉ ከምዚ ናይ ዕዳጋ ፅርግያ ገይርዎም። ሎሚ ሓደ ህዝቢ ንካልእ ዘይፈልጥ የለን። ኣብኡ ጥራይ ጠጠው ግን ኣይበለን። ተመሪሑ ሓዋዊሱ ምዃኑ ጥራይ ኣይኮነን። ብድሕሪኡ ድማ እዚ ድሕሪ ናፅነት ዝመፀ ናይ ሃገራዊ ኣገልግሎት ሓደ ንሕና ዘይመደብናዮ ፅልዋ ገዲፉ እዩ። ሃገራዊ ኣገልግሎት ንኩሉ ህዝቢ ኣብ ሓደ ዕድመ ዘሎ ህዝቢ ከም ዝፋለጥ ገይርዎ። ብዙርያታት እዮም ዝፋለጡ። ሕጂ መንእሰያት ንስኻትኩም ስለ ዘለኹም ሕጂ ንዓኹም ክነግረኩም ኣይኮንኩን መብዛሕትኩም። እወ እዚ ደኣ ኣብ ወዲ ኣሃዱ እዩ፣ ኣብ ክስቶ ነይሩ፣ ሓዉ ከምዚ ኣብ ኣሃዱና ነይሩ፣ ስድርኦም ከምዚ ደቂ ኣሃዱና እዮም እዚኦም፣ ኣቦ ወዲ ኣሃዱና ዝነበረ እዩ ገለ ናይ ምባል ከም ሓደ ልሙድ ዝውሰድ ንህዝቢ ብምሉኡ ሓዋዊሱ እዩ። ሎሚ ዘይፋለጥ ሰብ የለን። That's why እሱ ስለ ዝኾነ ድማ ኢና እዚ ሓደ ብልጫ ኮይኑ። ኣነ ብዝሓለፈ ወርሒ ኣብ ኣሜሪካ ከይደ። ኣብኡ ክኸይድ ከለኹ ኣብ ትሽዓተ ከተማታት ዘይረ፣ ኣብ ኩለን ከተማታት ዝረኸብክዎ ኣቀባብላ ብዘይፈልጡኒ ሰባት እዩ። ሓደ ካብ ቀደም ዝፈልጠኒ ወይ ብዝምድና ይኹን ወይ ብካልእ ዕርክነት ወይ ብገለ ዝፈልጠኒ ሰብ ኣይነበረን። በቲ ሕጂ ኣብ ቃልሲ ንገብሮ ሰብ ካብ ኤርፖርት ብዕምባባ ተቐቢሎም፣ መደቀሲ ኣቢሎም፣ ኣብ ኩሉ ቦታ ድማ ልክዕ ከም ንፋለጥ ጌርና ንዕልልን ንብልን። መብዛሕትኦም ንኣሽቱ እዮም። ናተይ ዕድመ እውን ነይሮም። እዚ ካበይ መፂኡ? ዋላ ንስኻትኩም እውን ኣብዚ ሕጂ ነንሕድሕድኩም ክትራኸቡ ከለኹም ገለ ገለ ዘይፋለጡ ሰባት እዮም። እቲ ምትእምማን ካበይ መፂኡ? እዚ ኩሉ ምትሕውዋስ እንተመፂና ካብዚ ዋላ ብሽም ኣይትፋለጥ ኣሎ ዘራኽበካ ሓደ ጉዳይ። እዚ ሕጂ ነቶም ኣብ ናይ ህግደፍ ፀግዒ ዘለዉ እውን ዝውስኽ እዩ። ንፈልጦም ኢና፣ ንሳቶም ድማ ፈልጡና እዮም። ገሊኦም ኣሕዋትና እዮም፣ ኣዝማድና እዮም። ኩሉ ሰብ ይፋለጥ እዩ። ኣብቲ ዝሰርሖ ስራሕ ሓደ ኣበይ ኣሎ፣ ሓደ ኣበይ ኣሎ፣ ኩሉ ይፋለጥ። እዚ ብልጫ እዩ። ምኽንያቱ ኣብ ሃገር ኣብ መንግስቲ ደረጃ ክትበፅሕ ከለኻ፣ ሃገር ክተመሓድር ከለኻ እምነት የድሊ፣ ትራስት የድሊ፣ ምትእምማን የድሊ። እቲ ምትእምማን ዝመፅእ መንግስትን ህዝብን ሓደ ምኽንያት ትፋለጥ እንተኾንካ፣ ዶብካ ትፋለጥ እንተኾንካ። ሕጂ ዝፀሓፍ ዘሎ መፅሓፍቲ ብምሉእ መፅናዕትታት እንተሪእኩሞ፣ እቶም ኣብ ምብትታን ገጾም ዝኸዱ ሃገራት እቲ ቀንዲ ጠንቂ እቲ መንግስቲ ካብቲ ህዝቢ እንዳተፈለየ ክኸይድ ከሎ፣ ነቲ ህዝቢ ዘይሓሊ እንዳኾነ ኣብ ዝኸደሉ ግዜ፣ እቲ መንግስቲ ሕጊ መፅእ፣ እቲ ህዝቢ ግን ናቱ ሕጊ ይገብር። እቲ ብልሽውና መፅእ፣ እቲ ካልእ ነገር መፅእ፣ ዝኾነ ድኽነቱን መንግስቲ ስለ ዘይፈትሓልካ ባዕልኻ ክትፈትሖ ካልእ ክትኸይድ፣ ምርፃም ኣብ መንጎ ህዝብን መንግስትን ድማ ኣብ መንጎ ህዝቢ እውን ነንሕድሕዶም ክመፅእ ግድን እዩ ይበሃል። ንሕና እዚ ምብትታን ሃገር ክመፀና ሕጂ ንፈርሖ ኣለና። ሓደ ብልጫና ግን ንሕና ብቐሊሉ ናብ ምትእምማን ክንመፅእ ንኽእል ህዝቢ ኢና። መደባትና ሰሪዕና ክንከይድ ንኽእል ህዝቢ ኢና። ከምቲ ኣብዚ ዝጠቐስኩልኩም 76 ዓመት ዝተኻየደ ታሪክ ንፈልጦ ማለት እዩ። ካብ 41 ክሳብ ሎሚ እዚ ዝተፈላለዩ ውድባት ኩሉ በዚሑ ሲበኣስ ኣሎ ነንሕድሕዱ ገለ ዝበሃል፣ እወ ኣብቲ ኣርእስቲ ሒዝናዮ ዘለና ንበኣስ ኣለና፣ ገለ ግዜ እውን ኢድ ንደራበ ገለ ንብል። ተረኣኻዮ ግን ተመሊስካ ከም ህዝቢ መጠን ብሃገርካ ኢኻ ትግደስ ዘለኻ ማለት እዩ። እዚ እዩ ትፍታሕ ኣይኮነን። እዚ እስኻ እባ እስኻ እባ እናተባሃልካ ትኸይድ ምዃኑ ኣይደቀስካን ኣይገደፍካዮን። ግደፎ በጃ ናይ ሃገርና ኩነታት ኢልካ ትርስዖ ኣይኮነን። እዚ ሓደ ብልጫ ነው። ምእካቡ ጥራይ እዩ ዘድሊ። ምትእምማን ካብዚአን ጉዳያት ጥራይ ኣይኮነን ዝመፅእ ወይ ካብዚ ጥራይ ኣይኮነን ብልጫና ረኺብናዮ። ከም ህዝቢ መጠን ኣብ ትሕቲ ሓደ ስልጣን ወይ መንግስቲ ናይ ምምሕዳር ታሪክ ኣለና። ህዝቢ ኤርትራ ሕራይ በሃላይ እዩ። ንዝቐጥቀጦ ሕራይ ኢሉ ስቕ ኢሉ ዘብል ሰነፍ ህዝቢ እዩ ዝበሃል ኣዘራርባ ይስማዕ እዩ። እዋ እቲ ተሲእኻ ነቲ ኣብ ዝኾነ ግዜ ብካራን ብኩናትን ብገለን ምትሕርራግ ኣብ ዝኾነ ግዜ ማለት እዩ ባህሪ ዘለዎ ህዝቢ ኣይተዓወተን። ስቕ ኢሉ ዝተቐጥቀጠ እውን ኣይተዓወተን። ብውሕልነት ነቲ ዝዕምፅፆ ወይ ዝዕምፆ ዘሎ ዝወደበ ግን ተዓዊቱ እዩ። ህዝቢ ኤርትራ ድማ ሓደ ካብቶም ከምዚ ዝገብሩ ህዝቢ እዩ። ንሕና ከም መናብርትና ኣይኮንና ንወስዶ። ዝኾነ ይኹን ነገር ተተቃዊምካ ጥራይ ምኻድ፣ እቲ ዝደለኻዮ ኣብ ዘይትረኽበሉ ግዜ ጥራይ ኢና ንትስእ። ምእማን ወይ ከዓ መንግስቲ ወይ ስልጣን ምቕባል ካብ ቅድም ዝነበረ እዩ። ነዚ ሎሚ ዘሎ ናይ ኢሳያስ ስርዓት ጥራይ ኣይኮነን። እዚ ማለት እንታይ እዩ? ሓደ መገዲ ከትሕዘካ እዩ ዝበልካዮ መንግስቲ ትእዘዞ። ካብኡ ምልጋስ ምስ ጅምር ድማ ኣንጻሩ ትትስእ እዩ። እዚ ፈቲና ዲና ጌርናዮ ኣይኮነን፣ ታሪክና እዩ። ካብ መግዛእቲ ኢትዮጵያ ቅድሚኡ ዝነበረ ካብ ጥልያን ጀሚሩ ዝመፀ እዩ። እዚ ከፅርፈካ ክእል ወይም ከም ውሕልነት ከቁፅረልካ ክእል። ግን ሓደ ነገር ዘሎ ዝኣመኖ ነኺሱ ከም ዝኸይድ እዩ። ንኣብነት ውድባት ናይ ቃልሲ እሱ እዩ ነይሩ ሓይለን። ሎሚ ንሕመየሉ ሰብ ዝሕመየሉ ዘሎ ስቕ ኢልካ ነቲ ውድብ ተኸቲልካ ምኻድ ከም ሓደ ኣሉታ ተቆፂሩ ኣሎ ሎሚ። እወ ከም ኣሉታ እዩ። ምክንያቱ ክግበር ዝነበሮ ኣይገበርናን። ግን ከዓ እቲ ህዝቢ ይኾነኒ ንዝበሎ ውድብ ብዲስፕሊን ሕራይ ኢሉ ምኻዱ ውፅኢት የምፅእ እዩ። እሱ ስለ ዝኾነ እዩ ድማ ሕጂ ካብዚ ሕጂ ይኾነና ኢልና ብፀሎትናን ብምህለላን ዝመፀ መንግስቲ ወይ ስርዓት ኢሳያስ ህዝቢ ዋላ እንዳረኣየ ገለ ነገር እዚስ ክዕምፀኒ ኢሉ ቀልጢፉ ኣብ ምጥርጣር ኣየእትዎን። ባህሪኡ ኣይኮነን ካብ ቀደም ዝኣመኖ እዩ ዘምፅኦ እዩ። መንግስቲ ዝበሎ ኣብ ምግባር ድማ ከይድ ነይሩ። እዚ መንግስቲ ምስ ጠለሞ ድማ ክለዓል ይጅምር ኣሎ። ሕጂ ሎሚ ውድባዊ ቃልሲ ኣብ ሓደ ብውሕልነት ዛዚምና ኣብ ሓደ ንሕና ንደልዮ መንግስቲ እንድሕር ኣብፂሕናዮ፣ እዚ ህዝቢ እዚ ልዕሊ ዝኾነ ይኹን ሃገር ነቲ ዘምፅኦ መንግስቲ ሕራይ ኢሉ ዕድል ዝህብ እዩ። ከምኡ እዩ ተሳኢኑ ዘሎ ኣብ መብዛሕትኡ ሃገራት ሳልሳይ ዓለም። ይመፅእ ሓደ መሊሱ ንዕኡ ዝቃወም ብገለ ነገር ይለዓል። ምኽንያቱ ሓድሕድ ምትእምማን ኣይነበረን። ንሓደ ተኣዚዝካ ምኻድ ዝበሃል ኣይነበረን። ሎሚ እዚ መንግስትና ኣይኮነን፣ ንሕና ናትና ክንውድብ ኣለና ኢልና ንፍትኖ ዘለና ኣብነት እዩ። ምስ ኮነ ድማ ህዝቢ ኤርትራ ከምዚ ተላዒሉ ዘሎ ለውጢ ንዘምፀአ ሓይሊ፣ ለውጢ ንዘምፀአ፣ ብለውጢ ንዝመፀ መንግስቱ ባዕሉ ንዝሓረዮ ወከልቱ ንዝሃቦ መንግስቲ ፅቡቅ ገይሩ ክእዘዝ እዩ፣ ክኽተሎ እዩ፣ ክከታተሎ እዩ፣ በቲ ተመክሮኡ ድማ ክቆፃፀሮ እዩ። ግን ሓድሕዱ ዝፈታተን ወይ ብዝኾነ ነገር ናይ ምትህልላኽ ታሪኽ ኣይነበሮን። ተኣዚዙ ዝኸይድ ዝነበረ እዩ። ናይ ተጋድሎ ሓርነት ኤርትራ ተጋደልቲ ብህዝባዊ ግንባር ተሃሪሞም፣ ብህዝባዊ ግንባር ተገፊዖም ምስ ወፁ፣ ኣንፃር ህዝባዊ ግንባር፣ ህዝባዊ ግንባር ዝዕንቅፍ ነገር ኣይገበሩን። ኣብቲ ባህሪ ናይ ተጋደልቲ ከምኡ ኣይነበረን። ናይ ደቂ ኤርትራ ከምኡ የለን። እንታይ ደኣ በቲ ዝኽእልዎ ተቃውሞ ጥራይ ብምግባር፣ ጉድ ናይቲ ስርዓት ንምቅላዕ ኣብ ህዝቢ ብምፍታን ጥራይ ይካየድ። እንታይ እዮም ኣብሊፆም ዝርእይዎ ዝነበሩ እንተኢልካ፣ ነቲ ህዝባዊ ግንባሮም ዝዓጠቐሉ፣ ንሳቶም እውን ዝዓጠቕሉ እቲ ናፅነት፣ ሓርነት፣ ራህዋን ህዝቢ እዩ። ምስ ህዝቦም ድማ ነቲ ናፅነት ተረኪቦም። ታሪኽ ይተንተን፣ መን ዝገይሩሎ ግፍዒ፣ እንታይ ይገበር ይብሉ ኣለዉ ክሳብ ሎሚ። ግን ብህዝባዊ ግንባር ኣይትመፅእን እያ ናፅነት ኢሎም ኣንፃር ህዝባዊ ግንባር ግን ኣይተስኡን። ሕጂ እዚ ውሕልነት ናይ ህዝቢ ኤርትራ እዩ ዘርእየና። ንበሎ ኣይንበሎ፣ ኣብ ሙሉእ ዓለም ድማ ዘመስግነና ዘሎ ዝነበረ እሱ እዩ። ከም ሎሚ ከይኮነ ከሎ ኣብ ናፅነት፣ ድሕሪ ናፅነት ዝዝረ ዝነበረ ብወፃእተኛታት ኣብ ኩሉ ቦታ ከም ህዝቢ ኤርትራ ውሕልነት ኣይተራእየን እዩ። ኣብ ኣተሓሕዛ ግርጭት ኣብ መንጎ እዚ እዩ እቲ ብልጫና። ባሕቲ መስከረም ክትዝክር ትብል። ንሎሚ ድማ ክነሽርፎ ንኽእል፣ ክንሸጦ ንኽእል፣ ክንጥቀመሉ ንኽእል ሃብቲ እዚ እዩ። ናፅነት እታ ዓርቢ 25 ጉንበት ክትመፅእ ከላ 91፣ 125,000 ዝቁፀሩ ወይ ዝበፅሑ ሰራዊት ኢትዮጵያ ኣብ ኤርትራ ነይሩ ይበሃል፣ ነይሮም ይበሃል። እዚኦም ኣበይ ከይዶም? ከመይ ተፋንዮም? እንታይ ኮይኑ ደኣ ህዝቢ ኤርትራ ንዝሓርድዎ ዝነበሩ ዘይሓረደ? ነቶም ደቆም ብስልኪ ገይሮም ዝሓንቁ ዝነበሩ፣ ነቶም ኣፋኝ ዝበሃሉ ፅልኡ እንታይ ኮይኑ ነቲኦም ሰብ እዚኦም ማይ እንዳሃበ ኣፋንይዎም ኢልካ፣ እቲ ውሕልነትን እቲ ውርዙይነትን ናይ ህዝቢ እዩ። ምኽንያቱ ህዝቢ ሰላም ዝደልን እታ ዝደልያ ሓርነት ዝደልን ህዝቢ እዩ። እቲ ትራስት ዝበሃል፣ እቲ እምነት፣ እቲ ምኽባር ነቲ ሰላም ወይ ነቲ ከባቢኻ ዋላ ነቲ ሰራዊት ኢትዮጵያ እዩ ዘርጊሕሉ ኢዱ። ማይ እንዳሰሓበ ድማ መገዲ ፀሪጉ ተሪሉ እዩ ወፂኡ እቲ ሰራዊት ንዓዱ። መገዲ እንዳመርሖ እዩ ወፂኡ። ኣብ ካልእ ሃገር ኣፍሪቃ እንተዝኸውን ነይሩ ወይ ከዓ ኣብ ንሪኦ፣ ክሳብ ሎሚ ንሪኦ ኣለና ሕጂ ኣብ ዜና፣ ኣብ በዓል ባንግላዴሽ፣ ኣብ በዓል በርማ፣ ሚያማር ንሪኦ ዘለና እዩ። ምትሕርራድ እዩ ዘሎ። ኣብ ሩዋንዳ ርኢናዮ፣ ምትሕርራድ እዩ ዘሎ። ምኽንያቱ ኣሎ ምትእምማን ኣይመፀን ኣብቲ ህዝቢ። ተፈላልዩ እዩ ዝነብር ዝነበረ። ዶብ እዩ ዘለዎ እምበር ኣብቲ ውሽጡ ኣይተኣማመንን ኣሎ። ስለዚ ዕድል ክረክብ ከሎ ብሃይማኖት ድዩ ብገለ ድዩ ብገለ ይለዓል። እቲ ምኽንያት ኣየገድስን እዩ፣ ፍልልይ ኣለዎ። ንሕና ግን ከምቲ ዝበልኩ ኣፀራርብኡ ንሕና ዘምፃእናዮ ኣይኮነን፣ ንሕና ዝፀዓርናሉ ኣይኮነን። ታሪኽናስ ኣብኡ እዩ ኣትዩ። ኣይፈተናዮን፣ ኣይከደን። ከም ህዝብና ከም በዓል ሊብያ ከም በዓል ሶማል ብ50ታት ብ60ታት ናፅነትና ክንረክብ ዝግባኣና ህዝቢ ነይሩ። ስለዚ እዚ ብልጫ እዚ ሕጂ እውን ምሳና ኣሎ። ሰሚርካ ናይ ምኻድ፣ ተዘራሪብካ ናይ ምኻድ ንኽእል ኢና። እዚ ንኣሽቱ ኣይተሰማማዕናን ከምዚ ተቋሪቖም ዝበሃል እዚ ግደፎ። እዚ ከምዚ ናይ ሰኑይ ሰሉስ ነገር እዩ። ናይ ሙሉእ ዓመት ናይ ዓሰርተታት ናይ 20 ዓመታት ክትሓስብ ከለካ ግን ንሕና ነንሕድሕድና ንኸይድ ኢና። እዚ ሕጊ እንዳባ ዝበሃል ወዘተ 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 ኩሉ ነዚ ዘራጉድ እዩ። ኣብኡ ብዙሕ ኣየስክረኩም። ካልእ ህዝብና ነውርታት ኣለዎ፣ ኣብዚ ዝተፀረየ ማለት እዩ። ነውርታቱ ድማ እንታይ እዩ? ንዓዲ ኣይተቐይምን ኢኻ ንዘለኻያ ዓዲ። ዓዲ ፎእ እንተኢልዎ ፎእ እዩ ዝበሃል ሓደ ስራሕ። እዚ እውን ኣብቲ ሓድነትና ዓቢ ተራ ተፃዊቱ እዩ። ንኣብነት ኮማንድስ ዝበሃሉ ኢትዮጵያ ዘሰልጠነቶም ብእስራኤል ብካልእ ዝሰልጠኑ ኮማንዶ ንህዝቢ ንሰውራ ኤርትራ ክቆፅዩ ዝኽእሉ ሓይሊ እዮም ነይሮም። እንተ ደኣ ብግቡእ ዝሰርሑ ነይሮም። ኣዝዮም እዞም ኤሊት ፎርስ ዝበሃሉ ኣዝዮም ብርቱዓት ዕላማ ዘለዎም ደቂ ሃገር እዮም ነይሮም። ዓመት ግን ኣይፀንሑን፣ 2 ዓመት ኣይፀንሑን። ኮማንድስ ብዓዶም ክኹነኑ ጀሚሮም። ኣታ ወዲ ክስቶ ግደፍ እባ፣ ምስ ህዝብኻ ኣይትበኣስ፣ ንዓ ግደፍ፣ ፅባሕ ንደቅኻ ኣይትግደፍ ይበሃል ነይሩ ማለት እዩ። ቀስ እንዳበለ እቲ ሰብ እቲ ኮማንዶ ናብቲ ማእከላይ መርገፂ ክወስድ ጀሚሩ። ቀስ ኢሉ ድማ ወታደር ብወታደሮም ምስ ኣሕዋትና ሕሸና ኢሎም ድማ ኣብ ሰውራ ኤርትራ ኣትዮም ተፀንቢሮም ተሰዊኦም። ኮማንዶ ታሪክ የብሎም ናብ ኤርትራ። ምክንያቱ ካብ ወዲ ሃገር ዝመፁ። እዚ ሕጂ ነውሪ ኣብ ሃገርና ብሃይማኖትካ ሃይማኖት መራሕ ሃይማኖት ፎቕ ብለካ፣ ዓድኻ ፎቕ ብለካ። ሎሚ ፎቕ ብሎም ኣሎ ነዞም ብስለያ ዝሰርሑ፣ ምስ ኢሳያስ ዝሰርሑ ዘለዉ፣ ዓዲ ዘጥፍኡ ዘለዉ ፎቕ ኢልዎም ኣሎ። ሎሚ ከም ቀደም ግን ኣይኮነን፣ ፀቢብ ኣይኮነን ሃገር። ወዲ ክስቶ ኣበይ ኣሎ እንተተባሂሉ ጠፊኡ ኣብ ካልእ ዓዲ ክኸይድ ስለ ዝኽእል ቁሩብ መሕብኢ ረኪቦም ኣለዉ። እዚ ግን ሓደ ጥምረትና ዘምፅእ እዩ። ሓድሕድ ኲናት ጠጠው ዘበለ ህዝቢ እዩ ኣብ መንጎ ህዝባዊ ግንባርን ተጋድሎ ሓርነት። እዚ ፎቕ እዚ ነውሪ እዩ ምባል ብዓዲ ብሽማግለ ገይሮም ነቶም ወዲ ክስቶ ንዓስቲ ወዲ ክስቶ ንዓስቲ እንዳበሉ እዮም ነቶም ናይ ሰውራ ሓለፍቲ ኮፍ በሉ ዝበልዎም። እዚ እውን ሕጂ እውን እሱ እዩ ዝኸይድ ዘሎ። ንሕና መገዲ እንድሕር ፀሪግና እቲ ነውርታት ናይ ሃገርና ነዚ ስርዓት እዚ ክድርብዮ እዩ፣ ደርብይዎ ኣሎ። እዚ እቲ ሓድነት እምበኣር ካብ 61 ዝጀመረ፣ ካብ ቀይሕ ዝጀመረ ሓድነት ማለት እዩ። ኣብ ኤርትራ ብሉፅ ዝገብሮ ፍንፉን ኣካል ናይ ሕብረተሰብ የለን። ኣብ ብዙሕ ሃገራት ኣፍሪካ ፍንፉናት ኣለዉ። ዓሌቶም ብዓሌቶም ፍንፉናት እዮም። ናትና እውን ብታሪክ ቀደም እዞም ኣንጥረኛታት ዝበሃሉ ጠቢብ ገለ፣ እዞም ብኢዶም ዝሰርሑ ገለ ገለ፣ ከምዚ ካይላ ዝሰርሕ ገለ፣ ቡዳ በሃል ገለ በሃል ከምዚ ዓይነት ነይሩ። ጠፊኡ ንሱ። እንተሎ እውን ዝሰሓቆን ዓው ኢሉ ዘይዝረበሉን እዩ። እቲ ነውሪ እንታይ እዩ ሕጂ? እዚ ማለት እንታይ ነውሪ ማለት ኣይኮንኩን። እዚ ዘይምህላው ምኽንያት ንምንታይ እዩ ኣይኮነን ዝገልጸኩም ዘሎ ወይ ዝዛረበኩም ዘሎ። ጠፊኡ እዩ። እዚ ባዕሉ ናይ ፍልልይ ምልክት ምኾነ ነይሩ። ናይ ጭቆና ምልክት ምኾነ። ህዝቢ ኤርትራ እምበኣር ከም ሓደ ኮይኑ ክሰርሕ ዘኽእሎ ብልጫታት እዩ። እዚ ዕቁብ፣ ማሕበር ምትሕግጋዝ ዝበሃል ባህሊ፣ እዚ ባዕሉ ናይ ሓድነት ባህሊ እዩ። ናይ ፍታሕ ባህሊ እዩ። ዕቁብ ዝኣቱ ሰብ ቀደም ብደቂ ገዛውቲ ኢኻ ትኸዱ። ምኽንያቱ ኣስላም ክርስትያን ዋላ ወዲ ክሶ ወዲ እዚ ኣውራጃ ወዲ እዚ ኣውራጃ ኣይትበሃልን ኢኻ። ኩሉ ኣብቲ ገዛውቲ ዘሎ ማሕበር ምትሕግጋዝ እዩ። ኩሉ ይኣትዎ፣ ዕቁብ ይግበር። እዚ እውን ኣብቲ ታሪክ ብልጫታት ዝነበረ መርኣያ ናይቲ ህዝቢ ኤርትራ ተማኺሩ ክሰርሕ ከም ዝኽእል እዩ። ኣኽብሮት ንካልኦት ሃይማኖታት ካብ ቀደም ዝጸንሐ እዩ። ኣብ ኤርትራ ብተዛማዲ ብሓይሊ ዝተጠቕዐ ሃይማኖት ኣይነበረን ክሳብ ስርዓት ኢሳያስ ዝጅምር። ብተዛማዲ ካብቶም ካልኦት ክልተ ዓበይቲ ሃይማኖታት ዝተጠቕዐ ናይ ከኒሻ ሃይማኖት እዩ ነይሩ። ከኒሻ ግን ኣመጻጽኦም ብጸዓዱ ስለ ዝነበረ፣ ብሽወደናውያን ስለ ዝነበረ፣ ጋሻ እዩ ነይሩ እቲ ሃይማኖት ናይ ምስልምና፣ ናይ ኦርቶዶክስ። ከኒሻ ክርስትና እዩ ተጠቒዑ ንግዚኡ። ድሕሪኡ ግን ተሓዊሱ። ኣንጻሩ ዝተለዓለ ደም ወይ ብረት ወይ ከዓ ምንጻል፣ ብምእሳር፣ ምስጓግ ሃልዩ ኣይፈልጥን። ይነብር ነይሩ ህዝቢ። እቲ ተሓዊሱ ድማ ምስ ህዝቡ እንሆ ካብቲ ሓደ ሃይማኖታት ኮይኑ። ብተዛማዲ ብጥልያን ዝመጸ ግን ብሓይሊ ስለ ዝመጸ ኮቶሊክ ካብ ቀደሙ ሰሪቱ ዋላ ሓንቲ ከይተፈንፈነ ዝኸደ ሃይማኖት እዩ። እንታይ ንምባል እየ እዚ ኩሉ ዘምጽኣልኩም ዘለኹ? ኣብ ካልእ ሃገራት ከመይ ነይሩ እንተኢልኩም፣ ክሳብ ሎሚ ሓደ ሃይማኖት ኣንጻር ካልእ ዝለዓለሉ ዘሎ ምኽንያት ነንሕድሕዶም ተለማሚዶም ስለ ዘይፈልጡ። ሎሚ ዝተለዓለ ኣይኮነን። ክርስትያን ሃይማኖት ተባሂሎም ኣብ ኒጀርያ፣ ኣብ ገለ፣ ኣብ ባንግላዴሽ፣ ኣብ ፓኪስታን ዝተሓራረዱ ዘለዉ፣ ቦምባታት ዘቐምጡሎም ዘለዉ። ምኽንያቱ ዘተኣማምን ባህሊ ኣይነበሮምን፣ ነንሕድሕዶም ኣይፋለጡን እዮም። እቲ ሃይማኖት ኣይኮነን ዘበኣስ ዘሎ። እቲ ሃይማኖት ጠንቂ እዩ፣ ጠንቂ ኣይኮነን። እቲ ሃይማኖት ምኽንያት እዩ። ሓደ ነቶም ኣንጻር ዝጸልኦም ከብል ከሎ ብሽም ሃይማኖት ገይሩ ከጥቅዖም እዩ። እዞም እኮ ደቂ ክርስቶ እዮም ኢሉ የረሳስን ማለት እዩ። መራሕቲ ሃይማኖት ድማ የረሳስንዎም፣ ኣብኡ ይኣትዉ። ስለዚ እዚ ኩሉ ኣብ ኤርትራ ሃይማኖት ናይ ከኒሻ ሃይማኖት ዝበሃል ጠቒሰልኩም ኣለኹ። ዋላ እዚ ሎሚ ጴንጤ ዝበሃል ቀደም እዩ ኣትዩ። ቀደም ንሕና ቆልዑ ከለናስ ዋች ታወር ዝበሃል ነይሩ፣ እዚ ፌዝ ሚሽን ዝበሃል ነይሩ። ኣትዮም ቤተክርስትያኖም ኣለዎም፣ ቤቶም ገዝኦም ኣለዎም፣ ኣመንቶም ነይሩ። ጀሆቫ ነይሩ፣ ባሃይ ነይሩ፣ ጴንጤቆስተ ኣሎ፣ ኣድቬንቲስት ብፍላይ ነይሩ። እዚ ኩሉ ሃይማኖታት ኣብ ኤርትራ ኖርማል ይሰርሕ ነይሩ። ሰብ ከማን ኣበይ ኣሎ ከማን ኣይብሎን። እቶም ሰብ ኣብኡ ዘለዉ ተሓዊሶም፣ ኣይ፣ እዚ ባሃይ እንድዩ፣ እንዳ ክስቶ እንድዮም ይበሃል ነይሩ። እዚ ኩሉ ዝመጽእ ዘሎ ሓይሊ እዩ። ካበይ ዝመጸ ሓይሊ እዩ? ካብቲ ዝጠቐስኩልኩም ናይ 76 ዓመታት ታሪኽ እዩ። ሰብ ብሓደ ምንባር እዩ ለሚዱ። ኣነ ብዕድል ኣብ ሆላንድ እየ ዘለኹ። ሆላንድ ከምዚ ናይ ኤርትራ ዓይነት ታሪኽ እዩ ዘለዎ። ካብ ቀደሞም ዝተጠቕዑ ህዝቢ እዮም። ኣንጻር ማይን ኣንጻር ውሒጅን ክቃለሱ ዝነብሩ እዮም። ስለዚ ምስ ጎረቤትካ ተሓዋዊስካ ተሰማሚዕካ ምኻድ እያ ታሪኾም። ዋላ ተዘውፅዎ መንግስቲ ዝበሃል ናቶም ነተን ማይ ዘመሓድሩ እዮም ነይሮም። ካብ 300፣ 400 ዓመት ዝጀመረ። ሎም እውን ከምኣ እዮም ዝኸዱ ዘለዉ። ታሪኾም እዩ ከምኡ ዝብል። ናይ በዓል እንግሊዝ፣ ናይ በዓል ፈረንሳ፣ ናይ በዓል ኣሜሪካ፣ ናይ በዓል ገለ ግን ታሪኽ ናይ ሓይሊ እዩ፣ ናይ መግዛእቲ እዩ፣ ናይ በሎ፣ ናይ በዓል ጀርመን ታሪኽ እሱ እዩ። ይፈልዮም እዩ ማለት እዩ። ንሕና ድማ ኣብ ኣፍሪቃ ዝፈልየና ታሪኽ። እምበኣረይ ሎሚ ዝጽበየና ዘሎ ብድሆ ነዚ ኩሉ ክንገጥሞ ዝኽእል ብልጫታትና ምብርባር እዩ። መሊስካ ምስሓል፣ ምውልዋል ነቲ ብልጫታትና እዩ። ኣብታ ካልኣይቲ ነጥቢ ዝጠቐስኩልኩም መስለኒ፣ ካልኣይቲ እየ። ሃንደስቱን ኣተግበርቱን ናይ ቃልሲ ናይ 76 ዓመት ጽቡቑ፣ ናይ ናጽነት ጽቡቑ ሃንደስቱ ኣተግበርቱን ህዝቢ እዩ። እዚ ክበሃል ስለ ዘለዎ ኣይኮንኩን ዝብሎ ዘለኹ፣ ገሊጸልኩም ኣለኹ። ኣብ ቃልሲ ናጽነት ንናጽነት ዝተሳተፈ እንተጸብጺብካዮስ 400,000 ሰብ ምስ ስድርኡ ኣለና ክንብል ንኽእል። እዚ ብናተይ ስቕ ኢለ ዝውርውረልኩም ዘለኹ ዝኣተዉ ተጋደልቲ ደሚርካ፣ ናይ ተጋድሎ ሓርነት ኤርትራ ብምሉእ ዝተቃለሱ ደሚርካ፣ ስዉኣትና ደሚርካ፣ ሓፋሽ ውድባትና ኣብ ምሉእ ዓለም ዝነበሩ ናይቲ ከይበልካ፣ ኣብ ውሽጢ ከተማ ዝነበሩ፣ ኣብ ኣዲስ ኣበባን ኣብ ግብፅን ዝነበሩ ምስ ስድርኦም ሓዊስካ እንተኸይድካ፣ ምሉእ ህዝቢ ኤርትራ እዩ ተፅዕኑ። ገጠር እንተወሲድካ፣ ኣብ ዓዲ ዝነበረ ኣወዳድባ፣ ማሕበር ሰራሕተኛ፣ ማሕበር ሓረስቶት፣ ማሕበር ደቂ ኣንስትዮ፣ ኩሉ ኢዱ ዝደርበየ ነዚ ውድብ ይኹን ነቲ ብዘየገድስ፣ እዚ ኩሉ እዩ ውሕልነት ኣምፂኡ። ሃንደስቱ ንሕና ኢና። ሓደ መፂኡ እዚ ውድብ እዚ እዩ ከምዚ ገይርዎ ዝብል የለን። እዚኣ ክትሓቅዋ ተድልየኩም ኣብነታት ክህበኩም። ምኽንያቱ ሓደ ሓደ ግዜ ህዝባዊ ግንባር እዩ ገይርዎ ወይ ህዝባዊ ግንባር ክገብሮ ኣይክእልን፣ ተጋድሎ ሓርነት ኤርትራ እያ ገይራቶ እዚ ውሕልነት እዚ። ህዝባዊ ግንባር እዩ ሓያል ውድብ ኩሉ ሃንዲስዎ ንብል ነርና። እዋ፣ ህዝባዊ ግንባር ዝበሃል በይኑ ባጀት ዘለዎ እሞ ንኩሉ እንዳዋፈረ እንካ እንካ እዚ ግበር ዝበለ ውድብ ኣይኮነን። ኣነ ዝፈልጦ ተጋዳላይ ህዝቢ ንሓንቲ ፕሮብሌም ንምፍታሕ ባዕሉ እዩ ሃንዲስዎ። ምናልባት ኣብ ወታደራዊ መደባት ወፂኡ ኲናት ገለ ክካየድ ከሎ ዝግበር ምቅርራብ ብዙሕ ኣይፈልጦን። መን ይገብሮ? ውሑዳት ሰባት ይገብርዎ ነይሮም ክኾኑ ይኽእሉ እዮም። ምኽንያቱ ስትራቴጂ ኣብ ሙሉእ ዓለም ከምኡ እዩ ዝግበር። ወታደራት ናይ ኣሜሪካ፣ ወታደራት ናይ ጀርመን፣ ናይ ሆላንድ፣ ናይ ገለ፣ ናይ ዝኾነ ቦታ እቶም ጀነራላት፣ እቶም ውሑዳት ይገብርዎ ይኾኑ። ኣብቲ ቁጠባዊ፣ ማሕበራዊ፣ ካልእ ምዕባለ ብህዝባዊ ግንባር ዝተገብረ ግን ናይ ህዝቢ እዩ፣ ናይ ኣባላቱ፣ ናይ ሓፋሽ ውድባቱ እዩ። ናቱ ኣይኮነን። ናይ ኢሳያስ ኣይኮነን፣ ናይ ፖለቲካዊ ቤት ጽሕፈት ኣይኮነን፣ ናይ ማእከላይ ሽማግሌ ክኸውን ኣይክእልን። ስለምንታይ? ኔርናዮ። ትምህዝ ኢኻ፣ ባዕልኻ ኢኻ ትምህዝ። ንእሽቶ ኣብነት ክህበኩም። ክፍሊ ታዕሊም ምስ ኣተና፣ ኣነ 76 እየ ኣትየ። እቲ ቀዳማይ ዝጽግመና ዝነበረ ነገር እዚ ቁልፊ እዩ። ነቲ ስሬኻስ መትሓዚ ቁልፊ። ቁልፍስ የለን፣ ካበይ ተምጽኦ? ሕጂ ገሊኡ ገመድ ይጥቀም፣ ገሊኡ ገለ ይጥቀም። ክዳን ድማ ቅያር ስለ ዘይብልካ ቀልጢፉ ኣብ ምብታኹ ኣብ ገለ ስለ ዝኸይድ ቁልፍስ ግድን የድልየካ። ኣብቲ ቁልፊ ምግባር ዝምህዙ ኣብኡ ከለዉ ተጀሚሩ ውሽጢ ውሽጢ። መን እዮም እዚኦም እንተኢልካ መደበር ዝነበሩ፣ ካብ መደበር ዝመፁ ዓይነት እዮም። እሞ ነዛ ክሻ ፍሒሶም ገለ ካብቲ ታኒካታት ዝርከብ ዝነበረ፣ ኣብ ታኒካታት ተደርብዩ ንረክብ ነርና። ንሕና ኣይነበረናን ታኒካ፣ ግን ደርጊ ዝገደፎ ገለ ዝገደፎ ነይሩ ኣብቲ ዝመረተ። ንዕኡ ዓፂፎም በቲኾም ብክስታይ ብእምኒ ቆሪፆም ነቲ ታኒካ፣ ነቲ ክስታይ፣ ነቲ ዝቆረፅዎ ዝፈሓስዎን ክሻ ብኡ ኣጣቢቖም ቁልፊ ሰሪሖም ምስራሕ ተጀሚሩ። ሽዑ እንዳ ጋንታ ሰለስተ ሓደ ወዲ ኣሎ ከምኡ ዝገብር፣ ባጃኻ እባ ገለ ግበር፣ ገለ ገለ ክብል ካብ ጋሽ፣ ካብ ክሻ ምስራሕ ጀሚርና፣ ካብ ዘይጠቅም ነገር። እዚ ራሕባ ዝበሃል ትፈልጥዎ ትኾኑ፣ እዚ እንታይ ኢኻ ትብሎ፣ ድስቲ ናይ ህዝባዊ ግንባር ካብ ታኒካታት እዩ ዝስራሕ ነይሩ። ኣብቲ ውሽጢ መስርሕ እዩ ዝስራሕ ነይሩ። ታኒካ ናይ ቢንስ ወይ ናይ ገለ ነገር እንተመፂኡ ንዕኡ ቆሪፅካ ተቐምጦ። ኣብኡ ከለና ድስቲ ትሰርሓሉ። እዚ ብንኣሽቱ እየ ዝብለካ። መጨረሻ ፋብሪካ ኮይኑ፣ ራሕባ ዝበሃል ክፍሊ ተሰሪሑ። ፋብሪካ ማለት እዩ መስለኒ ራሕባ። ካብኡ ድስቲ ብግቡእ እንዳተቐጥቀጠ ዝሰርሑ ካብ ኩሉ ኣሃዱታት ተኣርዮም ደቂ መደበር እዮም ነይሮም። መን እዮም እዚኦም? እዚኦም ዝተምሃሩ ድዮም? እዚ ግበሩ ተባሂሎም ዝተወደቡ ድዮም? ኣይኮነን። ንሳቶም ዝገበርዎ እዮም። ባዕሎም ዝገበርዎ እዮም። እዚ ንእሽተይ ነገር እየ ዝጠቕሰልኩም ዘለኹ። ከምኡ እቲ መጎጎ ከመይ ነይሩ እንተኢልኩም፣ ካብ እምኒ ባዕልና ኢና ንፀርቦ ነይርና። ዝኾነ ይኹን ኣብቲ እንታይ ካብ ህዝቢ ዝብገስ ነይሩ። እዚ ግን ቀሊሉ ኮይኑ ብዙሕ ግዜ ዝዝረብ ኣብ ሕክምና፣ ኣብ ፋርማሲ፣ ኣብ ህንፃ ምስራሕ፣ ኣብ ፅርግያ ምግባር፣ ኣብ ምዕዳል ነዳዲ፣ ኣብ ምዕዳል እኽሊ፣ ኣብ መኽዘናት ምስራሕ ቶሚን ዝበሃል፣ እዚ ኩሉ ተጋደልቲ ባዕሎም ምስ ህዝቦም ኮይኖም ሓደ ነቲ ሓደ እንዳወሰኸ ይምዕብል ነይሩ። ስዋ ባዕላ ከምኣ እያ ጀሚራ፣ ክስሕቐኩም ምናልባት። ስዋስ ከምኡ እዩ ጀሚሩ። ንሕና ብ76 77 ስዋ ክንገብር ኣብ ሜዳ ኣይነበረን፣ መስርሒ እውን ኣይነበረን። ገሊኦም ግን እዚኣ በቕሊ እኮ ከምዚኣ ገለ ገለ ክበሃል ስዋ ምስራሕ ከምዚ ኖርማል ኮይኑ፣ ሓደ በዚ ዝነበረ ክስታይ ይፈልጥ ይበሃል፣ ሓደ ገለ በሃል፣ ሓደ በሃል። ኣሉታዊ ነገራቱ ገዲፍካ ምምሃዝ እዩ ነይሩ እቲ ስራሕ። መፅሓፍ ባዕልኻ ኢኻ ትሰርሖ፣ እቲ ጥራዝ ወረቐት ተዋሂቡካ ኣይኮነን። ካብ ገለ መኽደኒ ናይ ታኒካ እንዳቐደድካ ባዕልኻ ትሰፍዮ። ካብዚ ግን ዝበቆለ ኣካላት ዝወፀ ብምሉእ ተረኪብካ ምናልባት ዓበይቲ ኣስማት ክትረኽቡ ኢኹም። ከም በዓል ኢድሪስ ዓዋተ ተባሂሎም ክዝረበሎም ዘለዎ ኣብቲ ቅየርኦም ናቶም ኤርትራውያን ኣለዉ። ኣብዚ ሕጂ ብፍሉይ ዝጠቕሶ ኣብ ህዝባዊ ግንባር ስለ ዝነበርኩ፣ እሱ ኣብ ህዝባዊ ግንባር ስለ ዝነበረ ዝጠቕሶ ሰብ እዩ። ኣብ ተጋድሎ ሓርነት ዝነበሩ፣ ካልእ ዝነበሩ ድማ እቶም ቅያ ዝሰርሑ ዝነበሩ ይዘክርዎም። ሚካኤል ፍስሃየ ዝተባሃለ ፍሉይ ፍሉጥ ኢንጂነር ነይሩ፣ ወይ ከዓ ፍሉጥ ናይ ሜካኒክ ሰብ ነይሩ። ድሕሪ ናፅነት ብዘይተፈለጠ ምኽንያት ተቐቲሉ በቲ ስርዓት። ሚካኤል ካብቶም ታንክ እንዳኸደት ከላ ዝዕሪ ዝነበረ፣ ፀላኢ ዝገደፋ፣ ናይ ታንክ ሞተር ናብ ማኪና ዝገብር፣ እዚ ንኤርትራ ጥራይ ዘበለ ዘይኮነ፣ ኣብ ጥልያን ምስ መፀ ዘይትተርፍ ኢሎም በዓል ፊያት ዝልምንዎ ዝነበሩ ሓደ ሻድሻይ ክፍሊ ጥራይ በፂሑ ዝነበረ ሰብ እዩ። ግን ናይ ሜካኒክ ናይ ዝኾነ ይኹን ቅያታት ብምሉኡ ብሽሙ ይፅዋዕ። ምኽንያቱ እሱ ዝወደቦ ነገር እዚ ኢለ ክውፅኣልኩም ኣይክእልን። ኣብ ጥልያን ምንባረይ ድማ ኣብዚ ቅድሚ ናፅነት ን10 ዓመት ንኩሎም ዝመሃዙ ሰባት ክዝክሮም ይኽእል እዩ። በዓል ባንዴራችን፣ በዓል ባህልቢ፣ በዓል ተስፋ ሃብተልኡል ናይ ህንፃ እንታይ ክገዝኡ መፁ ነይሮም ኣብኡ እንተኢልካ ነናእሽቱ ነገራት ክገዝኡ መፂኦም፣ ካብኡ ግን ገጣጢሞም ኣብ ሜዳ ገለ ዝሰርሑ ነይሮም። እዚ ኩሉ ዝጠቕሰልኩም እንታይ እዩ? እዚኦም ሎሚ እውን ኣለዉ፣ ከምኦም ዓይነት መሊኦም ኣለዉ። ብዓለም ዝተደነቁ ሰባት እዮም እዞም ዝነግረኩም ዘለኹ። ኣብቲ ናቶም ቦታስ ዝፈልጥዎም ዝነበሩ ከምኡ የለን ኢሎም ዘብልዎም ሰባት እዮም ዝጠቕሰልኩም ዘለኹ። ኣብ ተጋድሎ ሓርነት እውን ነይሮም። እዚ ብምሉእ ዝጀመረ ነገር ሕክምና ቀዳማይ ተባሂሉ ኣብ ዓለም ዝጥቀስ ዝነበረ ብዘይ ገለ ኣይኮነን። ቀዳማይ ተባሂሉስ ኣብ ዝነውሐ ሕክምና ኣብ ሙሉእ ዓለም ይበሃል ነይሩ። ምኽንያቱ ትሕቲ ምድሪ ተፋሒሩ ኪሎ ሜትራት ክኸይድ ነይሩ ነፋሪት ከይረኽቡ። ኣብ ውሽጡ ግን እንተኣቲኹም እቶም ሓካይም ንዕኡ ተማሂሮም ኣይኮኑን መፂኦም ነቲ ነገር ከምኡ ክገብሩ። ግን እቶም ሓካይም ጥራይ ዘይኮኑስ ኣብ ሕክምና ገለ ዝነበሮም ነቲ ናይ ሕክምና ብድሆ ዝነበሮም ባዕሎም እዮም ዝፈትሕዎ ነይሮም። ህዝባዊ ግንባር መሪሕነት መፂኦም ኮፍ ኢሎም በሉ እዚ ግበሩ እንኩ ገንዘብ እሞ እዚኣ ግበሩ ተባሂሎም ኣይኮኑን፣ ባዕሎም እዮም። ሓደ ነገር ከሸግሮም ከሎ ከምዚኣ ጌርና ንፈትሓ ይብሉ፣ ንገለ ነገር ክመፅኦም ከሎ ከምዚኣ ይብሉ። ካብ ወፃኢ ዝመፁ ዝነበሩ ሓካይም ኣብ ገለ ሰሚዐ ነይረ፣ ኣብዚ ክምህሩ መፁ ነይሮም ነቶም ምስ ጨነቆም እቶም ኣብ ሜዳ ዘለዉ ዝብል ሓደ ግዜ ኣብዚ ገለ ዘረባ ሰሚዐ ገሪሙኒ። ምኽንያቱ እቶም ብደገ ዝመፁ ዝነበሩ ክመሃሩን ክምህሩን እዮም ዝመፁ ነይሮም። ክመሃሩ ምኽንያቱ ከምዚ ዓይነት ሕክምና ሪኦም ኣይፈልጡን እዮም። ሓደ ሰብ ኣብ ሕክምና ይብፃሕ እምበር ክድሕን እዩ። ከብዶም ሓቂፎም ዝመፁ ተጋደልቲ ነይሮም። ማለት ወፂኡ መዓንጥኦም ሲ ብኢዶም ሒዞም ዝመፁ ነይሮም። እዚኦም ሰብ ኮይኖም ናፅነት ዘርከቡ ኣለዉ። ምኽንያቱ ኣብ ሕክምና ብፃሕ እምበር ኩሉ ነገር እዩ ማለት እዩ። ሕክምና ግን ማእከላይ ጥራይ ኣይኮነን። ካብታ ኲናት ትካየደላ ጀሚራ ክሳብ ማእከላይ ሕክምና ይውደብ ነይሩ። ነዚ ዝውድቡ ዝነበሩ ካብ ኣጋር ሓኪም ጀሚርካ ክሳብ ዝለዓለ። እዚ ኩሉ ናይ ህዝቢ እዩ። ሕጂ ናይ ህዝባዊ ግንባር ስለ ዝኾነ፣ ህዝባዊ ግንባር ካበይ ስቕ ኢሉ ነይሩ ክበሃል ንነብስና ኢና ንፀርፍ፣ ነቶም ኣንፃር ህግደፍ ዘለና ንዓና ኢና ንፀርፍ ዘለና። ምክንያቱ ናትካ ናይ ህዝቢ ኤርትራ ክእለት፣ ኣይ ክእለት ኣይነበረናን ግደፎ ኣይትብልን ኢኻ። ንሕና ዝገበርናዮ እሱ ስለ ዝጥቀመሉ ዘሎ እሱ እዚ ስርዓት እዚ ንሕና ከምዚ ጌርና ስለ ዝበለስ ናትና ኣይኮነን ክንብል ዲና? ናይ ሓደ ሰብ ኣይኮነን፣ ናይ ህዝቢ። እዚ ድማ ኣባና ኣሎ። ድሕሪ ናፅነት ይምፃእ። ብዙሕ ሰብ ድሕሪ ናፅነት ክሰምዕ ከማን ኣይደልን። እንታይ ፅቡቅ ከም ተገበረ። እዚ እውን መቐፀልታ ናይቲ ቅድሚ ናፅነት ዝነበረ እኳ ደኣስ ተዓፃፂፉ። ኣብኡ እሞ መፂኦም፣ ካልኦት እውን መፂኦም፣ ናይ ተጋሩ ሓርነት እውን መፂኦም፣ ናይ ፀዓዱ መፂኦም፣ ናይ ገለ መፂኡ፣ ኩሉ ናይ ህዝቢ ኤርትራ ሓይሊ ክሳብ ኣብዘን ቀዳሞት 7 8 ዓመታት ናይ ናፅነት፣ ክሳብ እዛ ኩናት ትለዓል ናይ 98፣ ብምስክርነት ናይ ወፃእተኛታት እንተኸድኩሞ ብምሉኡ ዘገርም ዘደንቕ ተባሂሉ ኤርትራውያን እንታይ እዮም እዞም ህዝቢ እዚኦም ዘብል እዩ። እቲ ግፍዒ ናይቲ ኩሉ ሻዕ ንትንትኖ፣ እቲ ስርዓት ዝገብሮ ዝነበረ ኢሳያስ ንዕኡ ዝመስሉን ነዚ ኩሉ ንምፍራስ እንታይ እንታይ ይጥቀሙ ነይሮም፣ መን ይኣስሩ ነይሮም፣ መን ይቀትሉ ነይሮም ኣይኮንኩን ዝቃወም ዘሎ። እቲ ናትና ዝኾነ ሓይሊ ግን ተራእዩ። ሎሚ ኤርትራ ክንፈጥር እንተኮይና ከይልና ክንጅምር ወይ ክንመሳኸል፣ በዓል ክስቶ እኳ ኣብዚ በፂሖም ኢልና ንመሳኸለሉ ኣይኮነን። እቲ ኣነ ዝፈልጦ ክጠቅስ፣ ኤሪትሪያን ሚራክልስ እዩ። ካብ ወፃኢ ንውሽጢ ኤርትራ ዝኣቱ ዝነበረ ገንዘብ ናይ ውልቃውያን ማለት እዩ፣ ኣብ ሃገሮም ዘዋፍርዎ ዝነበሩ ገንዘብ ካብ 350 ክሳብ 400 ሚልዮን ዶላር ኣብ ዓመት እዩ። እዚ ዝገመተ ድማ IMF ባዕሉ እዩ። ካብቲ ዝኣቱ ዝነበረ ገንዘብ ዝተመዝገበ ማለት እዩ፣ ካብ ባዕሉ ኣብ ሂምቦል፣ ኣብ ባንክታት፣ ኣብዞም ናይ ሸርፊ ኣካላት ወሲዶም ሓደ፣ ካልኣይ ድማ ካብቲ ኣብ ጉምሩክ ዝኣቱ ዝነበረ ኣቑሑት ንብረት ዝኣቱ ዝነበረ ግምት ብምውሳድ ፍራንኮ ቫሉታ እዩ ዝበሃል፣ ብምሉእ ጀሚሮም 400 ሚልዮን። ከመይ ገይሩ ይኸውን? ገሪምዎም፣ ገሪሙና። ካብ ኲናት ሎሚ ትማሊ ዝተናገፈት ሃገር ከመይ ገይሩ እቲ ህዝቢ ኣሚኑ ገንዘቡ ካብ ደገስ ናብ ውሽጢ የእቱ? ኣብ ካልእ ዓዲ ኲናት እንድሕር ኣሎ ኮይኑ ጠጠው ኢሉ ገንዘብ ካብ ውሽጢ ናብ ደገ እዩ ዝሃድም፣ ካፒታል ፍላይት ዝበሃል። ምትእምማን የለን። ኦ ተረጋግኣና፣ ጽናዕ፣ ገንዘብካ ሓዝ እዩ ዝበሃል። ኣብቲ ኣብ ካልኣይ ወርሒ ከይመልአ ከሎ ብምሉእ እቲ ገንዘብ ናብ ስድራ ቤት ጥራይ ኣይኮነን ዝመጽእ ነይሩ። እቲ ብምሉእ ሓዋላ ዝመጽእ ዝነበረ ገንዘብ ብኩሉ ብምሉእ ዝመጽእ ዝነበረ ንትካላት ንምግባር እዩ ነይሩ። እተን ትካላት ብቀዳምነት ዓበይቲ ትካላት ዝመጻ ናይ ኮንስትራክሽን ወይ ናይ ህንጻ ትካላት እየን። ካብ ኣዲስ ኣበባ ብፍላይ ዝነበሩ ዓበይቲ ክመጹ ጀሚሮም። ሕጂ ኣስማቶም ኩሎም ጠፊኡኒ፣ ከብሎ እየ፣ ትፈልጥዎም እንተለኩም ኣምጽዎም። እቶም ኩባንያታት በዓል ሰምሃር ዝበሃሉ፣ በዓል ገለ ዝበሃላ ካምፓኒስ ክመጻ ጀሚረን። እዚአን ትዝክሩ እንተኾንኩም ኣብ ቀዳማይ ዓመት ጥራይ እዘን ሎሚ ኣብ ቲራቮሎ ዘሎ ናይ ጀርመን ኤምባሲ ዘለዎ ህንፃ ሰብ ኣብ ውሽጢ ዓመትን ፈረቓን ገለ እዩ ተወዲኡ። ኣብ 93 94 ተወዲኡ ኣሎ። እሱ ፊቱ ዘሎ ናይ ኣልፋ ቢልዲንግ፣ እዚ እንዳ ሽዳ ዘሎ ህንፃ ስፔስ 2000፣ ኣብኡ ኣብ ቁሸት ዝተጀመራ ናይ ኣሜሪካ ባ ናይ ገለባ ዝበሃላ ፕሮጀክት፣ እዚ ኩሉ ብውልቀ ሰብ እዩ ተጀሚሩ። ብገንዘቡ እዩ ተሰሪሑ። ብገንዘብ ህዝባዊ ግንባር ኣይኮነን፣ ብገንዘብ እዚ ስርዓት እዚ ኣይኮነን። ህዝቢ ዘምፅኦ ገንዘብ እዩ ባዕሉ ኣምፂኡ ሰሪሖም። ድሮ ተኻርዩ ተሸይጡ ድማ እቲ ብምሉእ ኣፓርትመንት ገለ። መን ኣሎ ኣብ ቀዳማይ ካልኣይ ዓመት ክንድዚ ህንፃ ክስራሕ? ምቐፀለ ድማ ሕርሻታት ተጀሚሩ፣ ዓበይቲ በዓል ሂድኮ ዝበሃላ፣ በዓል ኣቑርደት ሆቴል፣ በዓል መንደፈራታት ዝነበረ ሆቴላት፣ ድባርዋ ምስ ስዊሚንግ ፑል ናቱ፣ እዚ ኩሉ ኣብተን ቀዳሞት 4 ዓመት እየ ዝብለኩም ዘለኹ። ከመይ ገይሩ እዩ ሕጂ ህዝቢ ኤርትራ ደገ ዘሎ ብምሉእ ገንዘቡ ናብ ኤርትራ ዘምፅእ ዘሎ እንተኢልካ ሓይልና እዚ እዩ። ንሕና ተንቀሳቐስቲ ህዝቢ ኢና ኢለኩም ኣለኹ። ነንሕድሕድና ንፋለጥ ህዝቢ፣ ከተማን ገጠርን ዘይረኣየ። ስለዚ ንኩሉ ዕድላት ኣብ ውሽጢ ሃገር ዘሎ ዝርኢ እዩ። በይኖም ድማ ኣይኮኑን መፂኦም። ወፃእተኛታት ምስኦም ሽርካታት እንዳሓዙ እዮም። ፋብሪካ ቀለም፣ ፋብሪካ ክዳን፣ ፋብሪካ ባተሪ። እቲ ዝዓበየ ካብቶም ዝዓበዩ ኣውፈርቲ ሓደ እሞ ብውልቂ ድማ ከም ዓርከይ ቅድሚ ናፅነቱ ዝፈልጦ ናይ መልኣከ ናይ ኣስቤኮ እዩ። እሱ ዳርጋ ምስ ሓንቲ ናይ ጥልያን ፋብሪካ ዝሰርሕ ዝነበረ ናይ እንታይ ኢኻ ትብሎ ኣስፋልት፣ እንታይ ኢኻ ትብሎ ኣስፋልት ሰሪሓ ተንፅፍ ማሽን ትሰርሕ ካምፓኒ ናታ ኢንጂነር እዩ መልኣከ። ናፅነት 91፣ እሱ 91 ኣቑሑቱ ሒዙስ ኣትዩ ኣሎ። ኣስፋልት ክትሰርሕ ገንዘብካ ነዚ ክንደይ ገንዘብ ትረኽበሉ ዘለካ 10,000 ዶላር፣ 15,000፣ 20,000 ዶላር ኣብ ወርሒ እዩ ዝረኽበሉ ነቲ ስራሕ። ኣብ ሙሉእ ዓለም እንዳዞረ እዩ ማሽነሪ ዝተክል ነታ ትካል ናይ ጥልያን። ነዚ ገዲፍካስ ገና ተፀበ ዝብልዎ ነይሮም። ተፀበ፣ ቀስ ኢልካ ረኣዮ፣ ድሓር ትኣትዎ። ኣስፋልት መን ክገዝኣልካ እዩ? ሎሚ ባኒ፣ ድኳን፣ ባራት እዩ ዝሰርሕ፣ ገለ እዩ ዝብልዎ ነይሮም። ኖ፣ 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 ድሓን ኣብኡ ፀንሕ ገለ ኢሉ መፂኡ። ኣስቤኮ ኣብ ደገ እዩ ዝድቅስ ነይሩ። ኣብዚ እንታይ ኢኻ ትብላ ኮንቴነር ኣምፂኡ ኣብኣ እዩ ዝድቅስ ነይሩ። ክሳብ ተኺሉ ነቲ ናይ ኣስፋልት መስርሒ ዝስራሕ ክረክብ ማለት እዩ። ክሳብ 2098 ድማ ከምቲ ትፈልጦ ሰሪሑ ማለት እዩ። ደሓር ገንዘብ ተኣማሚኑ ኣምፂኡ ማለት እዩ። እዚ ኩሉ ሚልዮናት ናዋት ደሓር ዝኾኖ ታሪክ ኣይኮነን ዘገድሰና። ከምዚኦም ዓይነት ነይሩ። ብዙሓት እዮም። እዞም ክጠቅሰልኩም በዓል ናቕፋ ኮርፖሬሽን ነይሩ። ከምኡታት ብዙሕ እዩ። ንሕና ሓደ ናይ ሸውዓተ ተጋደልቲ ኮይና ሓንቲ ናይ ህፃናት መዋእለ ህፃናት ክንሰርሕ ኢልና ተሰማሚዕና ብውልቅና። ደቂ ኣንስትዮ እየን መብዛሕትአን። ሰለስተ ካብአን ደቂ ኣንስትዮ፣ ንሕና ድማ ኣርባዕቴና ድማ ደቂ ተባዕትዮ ኮይና ሓንቲ ማሕበር፣ ማሕበር ተስፋ ትበሃል ጌርና፣ ኣብይ ትበሃል ቤት ትምህርቲ ናይ ቆልዑ ክንገብር እስከ ገለ ኣዋፂና። እዘን ተጋደልቲ ደቀን ዝውዕላሉ እንተጌርናለን፣ እሳተን ክሰርሓ ዕድላት ድማ እዘን ተጋደልቲ ሜዳ ዝመፃ ከይተርፈን ብምባል ዝተጀመረ ፕሮጀክት እዩ። ነዚ ፕሮጀክት እዚ ደፊርና እስከ በጃኹም ሓግዙና ኢልና በብናትና ንብዙሓት ትካላትን ሰባትን ኣብ ውሽጢ ደብዳቤታት ክነብፅሕ ጀሚርና። እቲ ሓገዝ ግን ኣብቲ እንዳሓገዙና ናይ ድራር ምሸት ክነዳሉ፣ ዓብዪ ናይ ድራር ምሸት ክነዳሉ ኢልና ኣፍቂድና፣ ማለት ናይ ኣብ ምምሕዳር ከተማ ሽዑ ግዜ ከፊልካ ክትገብሮ ትኽእል ነርካ፣ እቲ ክፉት እዩ ነይሩ። ኣፍቂድና ኣብኡ ክንገብሮ ኢልና ብዙሕ ገንዘብ ዝክፈሎ ነይሩ። እባ ደሓን ዋላ ንክፈሎ ኢልና ምስ ገበርና ብሓንቲ ምሸት ጥራይ ካብቶም ትካላት፣ ሰብ ትካላት 1 ሚልዮን ናቕፋ ተዋፂኡ ወይ ብር ነይሩ ሽዑ። 1 ሚልዮን ኣብኡ ከሎ ዝተፀሓፈ እዩ ዝብለኩም ዘለኹ። ኣነ ነይረ ሓንቲ ናይ ሒሳብ ሓላፊ። ገንዘብ ድማ ሓንቲ ቤት ትምህርቲ ሰሪሕና ኣብኣ ከለና ኣብቲ ራድዮ ማሪና ውሽጢ ዝነበረ ኣፍሪስና ባዕልና ቤት ትምህርቲ ጌርና 400 ተምሃሮ ንግሆ፣ 400 ተምሃሮ ምሸት ንምህረሉ ጌርና፣ ዝውዕሉሉ ገዛ ጌርና። ንካልኣይ ድማ ሰሪሕና። ንካልኣይ ድማ ክነዋፅእ ጀሚርና። ድሮ እቲ ተተኩሱ እቲ ዝዋፃእ ዝነበረ ገንዘብ። እዚ ህዝባዊ ግንባር ዝኣተዎ ወይ ብመንግስቲ ዝመፀ ኣይኮነን። በቶም ውልቀ ሰባት ዝተገበረ እዩ። ነዚ ዝሓገዙ ድማ ናይ ህዝባዊ ግንባር ኣይኮኑ፣ ናይ ሓደ ኣይኮኑ፣ ህዝቢ እዩ። ባዕሉ እቶም ዝበልኩኹም። ኣይፀንሐትን እዚኣ። ነዛ ሓይሊ ምስ ረኣየ ናይ ፀጥታ ሓላፊ ወዲ ካሳ፣ በቃ እዚ ኣይትበሉ፣ እዚ ኣይትበሉ፣ ዕፀዋ፣ ገንዘብኩም ሚኒስትሪ ፋይናንስ ኣረክቡ ተባሂሉ። ተዓፅያ እታ ኣጊ፣ እታ ተስፋ ትበሃል። መን ይመሃር? ክበሃር ነይርዋ እንተልካ ኩሉ ናይ ደቂ ሓለፍቲ ገለ ኩሎም ዋላ ደቂ ተጋደልቲ ኣብዚኣ እዮም ዝውዕሉ ነይሮም። እቶም ቆልዑ ካብ ኤውሮጳን ካብ ገለን ዝመፅኦም ኣቑሑ ገይሮም ምዕቡል ዝኾነ መዋእለ ህፃናት ገይሮም። እዚ ዘምፅኣልኩም ነቲ ትራጀዲ ናይቲ ወይ ነቲ ዘሕዝን መዳይ ናይቲ ጨቋኒ ዓማፂ ስርዓት ንምግላፅ ኣይኮንኩን፣ ሓይሊ ከም ዘለና ንምግላፅ። ኣንዊሐልኩም ኣለኹ። ብዙሕ ነገር ስለ ዝነበረ ፋብሪካ ሽዳ፣ ፋብሪካ ሞዴስ፣ ናይ እኽሊ፣ ናይ ፋብሪካ፣ ቤት ትምህርቲ ሰውራ፣ 20 30 ሽሕ ዘሰልጠነ፣ ሎሚ ኣብ ሙሉእ ዓለም ዘለዉ ብሙዚቃ፣ ብሲምፎኒ፣ ብዝተፈላለየ ብቅብኣ ዝፍለጡ፣ ናይ ንግዲ ወፃኢ ነይሩ፣ ናይ ባንኪንግ ነይሩ፣ ናይ ገለ ነይሩ። ብዙሕ ኣብነታት ኣሎ። ምናልባት ኣብ ሕቶታት ድማ ገለ ክገልፆ እየ። እዚ ኩሉ መደምደምትኡ ግን ብልጫታትና ንጠቀመሉ። ሕጂ ድማ እዚ እዩ። ካልኣይ 61፣ ሳልሳይ 61 እዩ። ሕጂ እውን ብውሕልነት ክንዛዝሞ ንኽእል ኢና። ህዝቢ ዓለም ዝድነቐሉን ህዝብና ዝሕበነሉን ክንገብር ዝጎድለና ነገር የለን። እቲ መደብ እውን ብውሽጢ ውሽጢ ተዳልዩ ኣሎ። ማለትሲ ካብ ኩሉ ቦታ ኣይደቀሰን ህዝቢ። መደባት ነዚ ንምትግባር ሓደ ንሓደ እንዳሓገዘ ክብፃሕ ዝኽእል መድረኽ በፂሕና ኣለና። እዚ ወደሓንኩም፣ የቐንየለይ። ኣድኪመኩም ከይኸውን ቁሩብ ስምዒት ሒዙኒ ነዊሕ ተዛሪበ። የቐንየለይ። ማይክሮፎን ንገዛ። ታንክ ዩ፣ ታንክ ዩ ኣቦና ክቡር ዳፍላ። ስማዕ ኣለኹ ዶ ገዛ? ስማዕ ኣለኹ። ኮምፒውተረይ ኣብያትኒ ጸኒሓ፣ ኣትወጽእ ኣትወጽእ ጸኒሓ። ኣይተሓዙለይ ኮምፒውተር ከም ገለ ካብ ትማሊ ተዓየትን። ታንክ ዩ ጋሻና። ናብ ሕቶ ክንሰጋገር፣ ጽሙቕ ብዝበለ፣ ምስ ሙሉእ ተመኩሮታቱ፣ ኣብ መንጎ መንጎ ብሕቶን መልስን ጌርና ክንምልኦ፣ ንጋሻና ታንክ ዩ፣ ደጊመ እውን ታንክ ዩ። ኣብ ሕቶ ዘለኩም ሕጂ ኢድኩም ከተልዕሉ ትኽእሉ ኢኹም ክቡራት ኣሕዋት። ሕቶ ዘለኩም፣ ኣብዚ ዝጸንሐ፣ ኣብ ገለ ገለ ቁሩብ መመላእታ ዘድልዮ ዝጎደሎ እንተሎ ወይ ዘይተረዳኣና፣ ኤግዛክትሊ፣ ሕቶ ዘለዎ፣ ኦኬ፣ እስከ ክንጅምር ኢና ደሓን፣ ብኣድሚናት ክንጅምር ኢና። ንሰማማዕ ኣለኻ፣ ኣይ ቲንክ ተዘይተጋግየ። ኦኬ። እወ፣ ክቕጽል እዩ ቁሩብ፣ ግን ኣብ መንጎ መንጎ ብሕቶ ከዓ ክስታይ ክንገብሮ። ንሰማማዕ፣ ማይክ ንዓኻ። ኦኬ፣ ሄሎ፣ ሄሎ፣ ስማዕ ኣለኹ ዶ? ስማዕ ኣለኹ ዶ ገዛና? ስማዕ ኣለኹ ዶ? ሓደ ሓደ እስከ ግበር፣ ሓደ ሓደ ጽሕፍ ጽሕፍ ኣብሉ። ደቂስኩም ኢኹም ምስለኒ እቱም ሰባት። መጀመርያ፣ ጋሻና ኣቶ ክብሮም ዳፍላ፣ መጀመርያ እንኳዕ ደሓን መጻኻ። መቸም ከም ወትሩ ኩሉ ግዜ መመጺኻ ኣስተምህሮ ካብ ምሃብ ድሕር ደይ ትብል ሰብኣይ፣ ደይ ትሕለል ሓያል ተቓላሳይ፣ ካብ ነዊሕ ኣትሒዝካ ስጋዕ ሕጂ እውን ገና ከይተሓለልካ ትቃለስ ዘለኻ ምዃንካ ብጣዕሚ ከመስግነካ ፈቱ ኣቶ ክብሮም ዳፍላ። ኣነ ግን ቀጺለ እንታይ እየ ክብል ዝደሊ፣ ኣቶ ክብሮም፣ መጀመርያ እዚ ምኽንያት ናይ ሎማዓንቲ እቲ ብምኽንያት መስከረም 1 ምጅማር ብረታዊ ቃልስና እንድዩ። ሕጂ እቲ ዝተኻየደ ቃልሲ ማለት መቐጸልታ ናይቲ ዝሓለፈ ፖለቲካዊ ቃልሲ ምዃኑ ንኩልና ርዱእ እንድዩ። ዋላ እቲ ዝተኻየደ ብረታዊ ቃልሲ ሕጂ ኣብኡ ብዙሕ እንታይ ኢኻ ትብሎ ንገብረሉ ዘሎ ኣይመስለንን። ማለትሲ፣ ኣብ ቃልሲ ውረድ ደይብ ዘሎ እንድዩ። ገለ ገለ ጉድለታት ነይሩ ክኸውን እዩ እቲ ቃልሲ፣ ሓደ ሓደ ነገራት ኣብቲ መሪሕነት። ግን መወዳእትኡ እቲ ዕላማ ናይቲ ቃልሲ እውን ንነጻነት ስለ ዝነበረ፣ እቲ ነጻነት እውን መጺኡ። ሕጂ እቲ ዝዓበየ ጸገም ኮይኑና ዘሎ፣ ዘይፍታሕ ግድል ኮይኑ ዘሎ ኣብዚ ቃልስና ግን እዚ ሕጂ ዘለዎ ኣካይዳ ናይ ስርዓት እዩ ማለት እዩ። ሕጂ ኣካይዳ ናይ ስርዓት እዚ ሲ ከም ዝበልካዮ እዩ። ብፍላይ ኣብቲ ናይ ቁጠባዊ ትሕዝቶ ናይታ ሃገር ካብ ግዜ ናብ ግዜ እንዳንቆልቆለ እንዳንቆልቆለ ተሓታትነት እውን ብዘይብሉ መንገዲ ዝኸይድ ዘሎ ስርዓት እዩ ተኻትሎ። ዋላ ባጀት ናይ ኤርትራ ከማንሲ ትሕዝትኡ እንታይ እዩ፣ እንታይ ዓይነት ባጀት ኣለዎ፣ ዋላ ኩሉ ነገሩ ንክትፈልጦ፣ ምክንያቱ ፀብፃብ ዝገብር ስርዓት እውን ኣይኮነን እዚ ስርዓት እዚ። እንታይ ዓቕምታት ኣለዎ፣ እንታይ ትሕዝቶ ኣለዎ፣ ገለዚ ብዙሕ ትፈልጦ ነገር የለን ነው። ካልእ እውን እንታይ ገለገለ ትሰምዖ ኣሎ ሕጂ ኣብዚ ቀረባ ግዜ ገለገለ ዝወፀ እንታይ ካ ትብሎ ከማሲ ስጋዕ ብዙሕ ዘይተኣደነ ገንዘብ ሲ ኣብ ደገ የቐምጥ ከም ዘሎ ኢሳያስ ኢኻ ትሰምዕ። ብዝተፈላለየ ስማት እንዳገበረ ገለ እንዳገበረ ሕጂ መወዳእትኡ ዋላ እሱ ጥራይ ዘይኮነ ከማን ዋላ እቲ ሃገር ከማን ሕጂ ነቲ ወደብ ዓሰብ ይኹን ገለ ነቶም ሃገራት ዕረባ ህቦም ኣሎ፣ ነቶም በዓል ስዑድያ፣ ንበዓል ኢማራት፣ ንበዓል ገለታት ካብኡ ተተበጊሰን እውን ምስ የመን እዚ ዘይበሃል ህውከት እዩ ዝገድፈና ዘሎ ሰብኣይ እዚ ማለት እዩ። ስለዚ ነዚ ኩሉ ነገራት እዚ ኣረኣይኻ ኣብታ ሃገር ፅባሕ ንኮሲ ዘይሓዊ በሰላ እዩ ገዲፍላ ዝኸይድ ዘሎ ነው። ሕጅስ ከመይ ክትዓራረ ትኽእል ዶ? ዋላ እቲ ገንዘብ ኣብ ደገ ዘቐምጦ ዘሎ ዋላ ንኤርትራ ንክምለስ ዕድላት ኣሎ ዶ? ምክንያቱ እዚ ኩሉ ስያት ናይ ወርቂ ስጋብ ክንደይ 600 ገለን ሚልዮን ዶላር ሕጅስ ብሽሙ ዝተቐመጠ ኣሎ ደገ እዩ ዝበሃል ዘሎ ነው። እታ ሃገር ከዓ ሓንቲ ትሕዝቶ የብላን። ዋላ ኣብቲ ዝሓለፈ ግዜ ከማንሲ ኤርትራ ናይ ገንዘብ ዕዳ ኣለዋ ገለ ኢሉ ነይሩ ቅድሚ ሕጂ። በቲ ዝሰማዕናዮ ብርሃነ ብርሀ ገለ ናይ ሚኒስትሪ ፋይናንስ ሓላፊ ዝነበረ ንሕና ንፈልጦ፣ እዛ ሃገር ትፈልጦ ብመንግስቲ ደረጃ ንሕና ዕዳ የብልናን። ናይ ህግደፍ ዕዳ ተኮይኑ ባዕልኩም ትገብርዎ ከዓ እምበር ናይ እዛ ሃገርስ ዕዳ የብላን ገለ እዩ። ብድሕሪኡ በዚ ሓደ ክልተ ተሰሓቦ ከማን ስጋዕ ካብ ስልጣን ኣውሪድዎ ነይሩ መስለኒ ብርሃነ ብርሀ፣ ብርሃነ ብርሀ ይመስለኒ እንተደጋጊ። ሕጅስ እዚ ኩሉ ኣጠቃሊልካ ክትሪኦ ከለካ ዕንወት ናይታ ሃገር ከመይ ይኸውን? ቁሩብ ምስቲ ስኻ ኩሉ ኣፍልጦም ናይ ቁጠባን ገለን ዘለካሲ እንታይ ይኸውን? ዋላ እቲ ገንዘብ ከ ፅባሕ ንግሆ ንክምለስ ከ ዕድላት ኣሎ ዶ? ስለዚ ኣብኡታት እየ ቁሩብ ክፈልጥ ዝደሊ። ምክንያቱ ብጣዕሚ ኣሸጋሪ ናይቲ ብምሉእ ናይ ወርቂ ሽያጥ ብሎ ናይ ገለ በሎ ገለስ ኩሉ ብሽሙ እዩ ዘሎ። እታ ገንዘብ እታ ዓድስ ዋላ ሓንቲ ገንዘብ ዘለዋ የለን። ዋላ ካብ ትሕዝቶ ናይቲ ሃገር ከዓ ብምሉእ እቲ ገንዘብ ከዓ ብጀካ ሓጎስ ክሻ ንሱ ካልእ ዝፈልጦ የለን ነው። ሕጅስ ኣብዚታት ኣቲኻ ቁሩብ እንታይ ይኸውን ተስፋ ናይቲ ሃገር ፅባሕ ንግሆ? እዚኣቶም ነበርቲ ክኾኑ ይክእሉን እዮም። ፅባሕ ንግሆ እቲ ዕድመ እውን ኣሎ። ኢሳያስ ምኻዱ ይተርፎን እሞ እዚታት ቁሩብ ኣብ ግምት ኣቲኻ ንእሽተይ መብርሂ ተትበና እሞ ማይክ ናባኻ ኣቶ ክብሮም። Thank you። እዚ ሕፅር ኣቢለ ክምልሸልካ፣ ምክንያቱ እንታይ እሞ ሓድሽ ነገር ኮይኑ፣ እዚ ኩሉ ትብሎ ዘለካ እንታይ እሞ ሓድሽ ኮይኑ፣ ብዓብዩ ካብ ገንዘብ ንላዕሊ ብዙሕ ነገር እንዲ ዘጥፍእ ዘሎ ማለት ቀይዲ በተኽ ንበሎ፣ ዘይሕጋዊ በሎ፣ ኩሉ ክተሰክሞ ትኽእል ስርዓት እዩ። እዚስ መርትዖ ዘድልዮ ነገር ኣይኮነን። ሰብ ኣሲርካ 20 30 ዓመት ኣብ ትሕቲ ምድሪ ኣቲኻ ምስ ስድርኡ ፈሊኻ ስድርኡ ንሱን ኣሲርካ ገለ ዝኸይድ ስርዓት፣ ንኩሉ ሕጊ ዝረገፀ ስርዓት፣ ሃገራዊ ኣገልግሎት ከም ባርያ ከም ጊላ ቆፂሩ ዘስርሕ፣ እዚ ኩሉ ህዝቢ ኣብ ባሕሪ እንዳሞተ እዚ ኩሉ ወሲድካ እዚ ዝበልካዮ ድማ ይገብሮ። እንታይ ደኣ ዋላ እንዲ ዋላ እኮ ዝኾነ ነገር ሕግስ የለን። በቃ ክትኣምኖ ከማንሲ ምሽክንክን ዘይብል ስርዓት እዩ። ንበል ሕጂ ናይ ሲንጋፖር ሓላፊ ዝነበረ ወይ ፕሬዚዳንት ዝነበረ እቲ ህቡብ ናቶም 30 ዓመት ገለ እዩ ዝገዚእዎ፣ 30 ገለ ዓመት። ግን ፅቡቅ ክገብረልኩም ኣለኹ እሞ ካልእ ሰብ ይምፃእ ኣይትበሉ ዓይነት ይብሎም ነይሩ ክኸውን ይኽእል። እሶም ድማ ፅቡቅ ክገብር ስለ ዝነበረ ሸለል ኢሎሞ ክኸውን ይኽእል እዩ ነቲ ምልኪ ናቱ። እዚ ግን ብኩሉ ነገር ፀይቂ ጥራይ ብፍላጥ ዝገብር እዩ፣ ዋላ ዝፍትን እውን ኣይኮነን። እዚ ገብር ኣለኹ እሞ ደሓን እዩ ገለ ዝብል ኣይኮነን። ከምቲ ዝበልካዮ እዩ ካልእ እውን ኣሎ። እንታይ እዩ ሕጂ ዝግበር ብዛዕባ እዚ ንዝበልካዮ ግን እዚ ነገር እዚ ብናተይ ፍልጠት ብዙሕ ነገር ክነመልሰልካ ኣይክእልን እዩ። ምክንያቱ ከም ሰበይ ዝፈልጦ ነገር እዩ ዝነግረካ። ኣብዚ ብዙሕ ተመክሮ የብልና። ናይ ሕጊ ሰባት ብዛዕባ ገንዘብ ምምላስ ንሳቶም ክዛረቡ ይኽእሉ። ብዝመስለኒ ኣነ ነዚ ተቐሪብሉ ክኸውን ይኽእል እዩ ኢሳያስ። ነዚ ገንዘቡ እሱ እንተኸይዱስ ገንዘቡ ከመይ ገይሩ ገቢትዎ ይተርፍ ዝብል። ምክንያቱ ብበዓል መገዲ ቀጠርን መገዲ ቻይናን ገለ ኣቢሉ ይኸውን ኣጠፋፊእዎ ዘሎ ማለት ጎልብቦምሉ ክኾኑ ይኽእሉ እዮም። ስለዚ ኣብዚ ብዙሕ መልሲ ክበካ ኣይክእልን እየ። ብዙሕ ቃልሲ የድልዮ እዩ ብድሕሪኡ ማለት እዩ። እዚ ካብ ኩሉ ዝጠቐስካዮ እቲ ምስ የመንን ምስ ካልኦት ሃገራትን ገዲፉልና ዝኸይድ ዘሎ ቅርሕንቲ እዩ። እሱ እውን ሓደ ዓቢ ነገር እዩ። ኣካል ናይቲ ዝወርደና ዘሎ ክሳራታት ስለ ዝኾነ እሱ እውን ምስኡ ገይረ ክሪኦ። ስለዚ ኣብቲ ናይ ገንዘብ ሕቶ ዝጠፍእ ዘሎ ክሳብ ንሕና ተኸላኺልና ሕጂ ገለ ክንገብር ዘይከኣልና ከምኡ እዩ ክቕፅል። ሓደ ካብቲ ንውድቦ ውጥን ናይዚ ለውጢ ንምምፃእ ንገብሮ ውጥን ግን ነዚ ከጠቓልል ኣለዎ። ንክሲ ናይቲ ገንዘብ ኣሰሩ ክፍለጥ ክሲ ነቕርበሉ፣ ብሕጊ ንከታተለሉ ባጀት ኣውፂና፣ ኣገባብ ኣውፂና ክንሰርሕ ሓደ ካብቲ መደባት እዩ ክኸውን ድማ ኣለዎ። ኣብ እንግሊዝ ሓደ ክስታይ ገይሮም ኣለዉ። ኣብኡ ዘለዉ ምስ ገለ ወፃእተኛታት ኮይኖም ፎከስ ዝበሃል ገይሮም ኣለዉ። ሓንቲ ማሕበር፣ እዛ ማሕበር እዚኣ ነዞም ናይ ወርቂ ይከታተሉ፣ ናይ ወርቂ ኩባንያታት ማለት እዩ፣ ከስዎም ኣለዉ፣ ይከታተሉ ኣለዉ። ሕጂ ብኡ ጌርካ ክትኣትዎ ትኽእል ኢኻ። ንሳቶም እዚ ገንዘብ እዚ ናበይ ከም ዝኸይድ ከይፈለጡ ንሓደ ሰብ እዮም ዝህብዎ ዘለዉ ዝብል ሕጋዊ መገዲ ክነትሕዞ ኣለና ባህላ እያ። ኖ፣ ንሕና እሞ ምስ መንግስቲ ተሰማሚዕና ኣለና እሞ መንግስቲ ድላዩ ክገብር ናትና ስራሕ ኣይኮነን ከም ዘይብሉ፣ ንሓደ ፀብፃብ ዘይብሉ፣ ምስ ህዝቡ ድማ ንህዝቡ ፀብፃብ፣ ንዓለም ፀብፃብ ዘይቀርብ ስርዓት ትህብዎ ዘለኹም ገንዘብ ንሓደ ማፍያ ኢኹም ትህቡ ዘለኹም፣ ስለዚ ጠጠው ኣብልዎ ክበሃሉ፣ ንሳቶም እውን ብረብሕኦም ክተሓዙ፣ እዚ ስርዓት ምስ ከደ ንስኻትኩም ክትሕተቱ ጥራይ ዘይኮነስ ካብቲ ሃገር እውን ክትስጎጉ ኢኹም ክትብሎም ከለኻ ምናልባት ምስ ረብሓ ናቶም ኣተኣሳሲሮም ክሓቱ ይኽእሉ ይኾኑ። ካብዚ ሓሊፈ ግን ብዙሕ ክዛረብ ኣይክእልን እየ። እዚ ናይ ሎሚ ኣርእስቲ ድማ ኣብቲ ክስታይ እንተኾነ ፅቡቅ እዩ። ኣብቲ በብኣርእስቱ ክንሕዞ ማለት እየ። ሎሚ ምክንያት ባሕቲ መስከረም ክንዛረብ ከለና ኣገዳስነቱ ከምቲ 61 ዝተጀመረ እሞ ዝተዓወተ፣ ዋላ ግዜ ወሲዱ ዝተዓወተ፣ እዚ ንለውጢ ንገብሮ ዘለና፣ ንፍትሒ ንገብሮ ዘለና ቃልሲ ድማ ክዕወት ዓቕሚ ኣለና። ብራቮ ጥራይ። እዚ ናይ ኒሕ ሕቶ ኣይኮነን፣ ወይ ናይ ሓቦ ዘረባ፣ ናይ ሞራል ንምሃብ ኣይኮንኩን ዝዛረብ ዘለኹ። ብጭቡጥሲ ኣሎ። ገንዘብ ኣለና፣ ብዙሕ ኣለና፣ እዞም ኣብ ወፃኢ ዘለና እንታይ ብልጫታትና ንኣብነት ሕጂ ገንዘብ ኣለና፣ ብዝሒ ኣለና፣ ክእለት ሞያታት ኣለና። ከምኡ እውን ብዛዕባ ኤርትራ ዝግደስ ኒሕ ኣለና። ኣይደቀስናን። እዚ ኣርባዕቲኡ ጌርና ለውጢ ክነምፅእ ንኽእል ኢና። ንወድቦ፣ ብኸመይ ንወድቦ ድማ ክጨንቐና የብሉን። ንፍትን፣ ንገብሮ፣ ንፍትን፣ ክንዕወት ኢና። ኣብኡ እንተደሃብና ፅቡቅ መስለኒ። ኦኬ፣ ንገዛ፣ ማይክሮፎን ንገዛ። ኦኬ፣ ሕድሪ ኣለኻ ዶ? ሕድሪ ኣለኻ ዶ? ሕድሪ ኣለኻ ዶ? ኦ፣ ፅናሕ፣ ፅናሕ፣ ሬድ ከኣለልካ፣ ሶሪ። ሬድ ኣለልካ ኣለኹ። ሕጂ እስከ ሕድሪ ሓዛ እታ ማይክሮፎን። ሕድሪ ሓዛ እስከ ሕጂ። ኦኬ፣ መፂኻ ኣለኻ ሕጂ። ትስማዕ ዘለኹ ክቡራት ኣሕዋት? እወ፣ እወ፣ ትስማዕ ኣለኻ ሕጂ፣ ቀፅል። ኧረ፣ ቀንየለይ። መጀመርያ ክቡር ሓው ክፍሎም ታፍላ፣ እንኳዕ ደሓን መጻእካ። እዚ ዝሃብካና ኣብ ልብና ሕድሮ ናይ ብሓቂ ዘጸናንዕን ዘሐጉስን ገሊጽካልና። ተስፋ ንገብር ድማ ኩልና ነዚ ተረዲእና ኣብቲ ንደልዮ ዕላማ ክንበጽሕ። ናተይ ሕቶ ኣብቲ ከይድካዮ ዝነበርካ፣ ኣብቲ ገሽካዮ ዝነበርካ ከመይ ተጓኒፉካ፣ እንታይ እንታይ ጽቡቕ ርኢኻ፣ ገምጋም ዶ ናቱ ገለ ምሃብካና ይብል። ሰያታ ሕቶይ የቐንየለይ። ኣብቲ ናይ ኣሜሪካ ማለትካ ይመስለኒ። እወ። እዚኣ እውን ንካልእ መዓልቲ ክገብራ ምደለኹ፣ ምክንያቱ ዓቢ ኣርእስቲ እዩ። ግን እቲ ናይ ኣሜሪካ መገሻ ካብ ትጽቢተይ ንላዕሊ ነይሩ። ኣነ ዝኸድኩሉ ምክንያት እዚ ሕጂ ክንዛረበሉ ዝጸናሕና ዓይነት ዘረባ እዩ። እንታይ እዩ? ናይ ውጥን ትግባረ ዘዳለኽዎ ንህዝቢ ንምቕራብ እዩ። እቲ ውጥን ትግባረ ዝብሎ ዘለኹ ሕጂ ኣክሽን ፕላን ማለት እዩ ብእንግሊዝ። እዚ ካብዚ ዘለናዮ መድረኽ ኣውፂኡ ናብቲ ዝብፃሕ ከብፅሕ ዝኽእል ብዓቕመይ ከም ሓደ ኣብዚ ጉዕዞ ዝነበርኩ ኤርትራዊ ከቕርቦ ዝደለኹ እዩ። እዚ ኣሎ ከም ኣማራፂ ዝብል እዩ። ምኽንያቱ ኣነ ዕድል ኮይኑ፣ ብዕድል ናተይ እምበር ብክስታይ ናይ መንፋዓት ናተይ ኣይኮነን። እንታይ እሞ ውፃእ መዓት እዩ ዝበሃል፣ ዋላስ ኣብያት ዓይነት ሰብ እየ ማለት እዩ። ምኽንያቱ ኣብ ብዙሕ ቦታታት ተሳቲፈ፣ ግን ብህይወተይ ድማ ብደሓን ኣብ ወፃኢ ኣለኹ፣ ምስ ጥዕናይ ኣለኹ። ስለዚ ነቲ ተመክሮይን ነቲ ገለን ዝገልፅ መፅናዕቲ ኣብ ምግባር 4-5 ዓመታት ክየ ድሕሪኡ እስከ እዚኣ ሓሳብ ኣላ ኢለ ኣቕሪበሎም። ብሓቂ ዝብለኩም ዘለኹ ከምዚ ኣይተፀበኹን፣ ከለዓለሙን ኣይኮንኩን ዝብል ዘለኹ። ብምሉእ ኣቓልቦኦም እቶም ኣብ ኩሉ ቦታ ዝተቐበሉ ወይ ዝገበርዎ፣ እሱ ጥራይ ዘይኮነስ ኣብቲ ኣኼባ ክርከቡ ዘይከኣሉ ብዙሓት ነይሮም። ስለ ዘይፈለጡ እውን ክኾኑ ይኽእሉ እዮም ኣገዳስነቱ። ድሓር ግን ተደዋዊሎም ምስ ፈለጡ እንዳደወሉ፣ ኣብ ጎኒ ናይቲ መደብካ ኣለና፣ እንታይ ንሕግዝ ወይ ከዓ እንታይ ኣሎ ገለ ዝብሉ ብዙሓት እዮም። ካብ ኩሉ እቶም ወደብቲ እውን ዝገረሞም ነገር እንተልዩ፣ ብዙሕ ግዜ ዘይቅልቀሉ ሰባት እውን መፂኦም ወይ ከዓ እንታይ ክንገብር ክብሉ ተራእዮም። ስለዚ እቲ ገምጋም ኣፀቢቑ ፅቡቕ ነይሩ፣ ክብረት ዘለዎ እዩ። ብዝተፈላለየ ሞራል ኣስኒቖም እዮም ኣቢሎም። ኣብ ትሽዓተ ከተማታት እየ ዘይረ፣ ኣብ ኩሉ ሓደ ዓይነት እዩ ነይሩ። ክብሪ ጥራይ ዘይኮነስ እቲ ተገዳስነት ወዘተ። ስለዚ ፅቡቕ ነይሩ እየ ክብለካ ዝኽእል። ዘወድሓንካ። ኦኬ፣ ኦሊቭ ብሉ ኣለኻ ዶ? ጽናሕ እሞ ሬድ ከኣልየልካ፣ ሬድ፣ ኦኬ፣ ሬድ የብልካን። ኦሊቭ ብሉ ኣለኻ ዶ? ኦሊቭ ብሉ ኣለኻ ዶ? ኣለኹ፣ ኣለኹ፣ ኣለኹ። ኦኬ፣ ኦኬ። ስማዕ ዶ? እንታይ ስማዕ ዶ? እዋ፣ እዋ፣ ስማዕ ኣለኻ። ክትጎይ ኢኻ መፂኻ፣ ክትጎይ ኢኻ ፀኒሕካ ምስለኒ ኦሊቭ ብሉ፣ ኤክሰርሳይዝ ኢኻ ትገብር ዘለኻ። ኦኬ፣ ሓራይ። ሰላም፣ ሰላም ንኹልኹም። ንጋሻና ኸዓ ክብሮም ነቲ ኣበርክቶኻ ከመስግነካ ደሊ። መጀመርያ፣ ቀጽሎ እየ ክብሎ ዝደሊ። እቲ ካልኣይ ከዓ እቲ ዘቕረብካዮ መልእኽቲ ብጣዕሚ ንምሕያልና ዝሕግዝ እዩ። ዝተፈላለየ፣ ዝተፈልየ ኩርናዕ ጌርካ ኣምፂእኻዮ፣ ፈትየዮ ከዓ ፅቡቕ እዩ። ምኽንያቱ ይከኣል እዩ ናብ ዝብል እዩ ዝወስደኒ ማለት እዩ። ከምኡ ዓይነት መልእኽቲ ኣሕሊፍካ የቐንየልና ከዓ። ናተይ ክስታይሲ ኣብዚ ሕጂ ዘሎ ባይታ እቲ ከምቲ ዝበልካዮ እቲ ፍንጭል ክውንነት ናይ ደንበ ተቃውሞ ናብ ንለውጢ ንክሰርሕ ዝሕግዘና ርእይቶታት ገለ ሃይላይት እንተትገብረልና ፅቡቕ ክብለካ ኢለ እንተተኻኢሉ። And thank you. እንታይ፣ ባዕሉ ስጡም እዩ ዘሎ እቲ ደንበ ተቃውሞ። ንሕና ንሪኦ ዘለና እቲ ጨናፍር ኢና፣ እቲ ገረብ ኣይኮና ንርኢ ዘለና ክበሃል ይኽእል እዩ። እቲ ፓርቲታት፣ ውድባት፣ ሓሳባት ኣሽንኳይዶ ከምዚ ናህና ዝኾነ ይኹን ካርታ ትምርሓሉ ካርታ ወይ ኮምፓስ ብሶላ ዘይብልካ ኣብ ዝኾነ ዝደልደለ ሃገር እውን ነንሕድሕዱ ዘይሰማማዕ ሓሳባት እንዳቀረበ ምጥንናይ ልሙድ እዩ ኣብ ፖለቲካ። እሞ ሃገር ኣብ ትቕይረሉ ግዜ። ስለዚ እቲ ቀንዲ ዓንዲ ግን ኣብ ሓደ፣ እዚ ስርዓት ከልግስ ኣለዎ ዝብል መትከል ኣለና ኩልና፣ ኩሉ ሰብ። እዚ እዩ ድማ እቲ ክትርእይዎ ዘለኩም። እቲ ዓንዲ እዚ እዩ። እዚ ኣብ ከባቢ እዚ ዓንዲ ኢና ንኹድድ ዘለና ኩልና። እዚ ስርዓት ክኸይድ ኣለዎ፣ ኣይወላውልን ኣሎ ኩሉ ሰብ። ዋላ ምልዛብ ነዚ ስርዓት ዝብል ከማን ቦታ የብሉን ኣብዚ ደንበ ተቃውሞ ከም ዝረኣኹ። ካብዚ ዝበለጸ መርኣያ ናይ ሓድነትን ናይ መትከልን የለን። እዚ ከመይ ገይሩ ኣብ መዓልታዊ ስራሕ ይኣቱ ግን እንታይ እሞ ሓድሽ ኮይኑ ንሕና ሓሚቕና ኣይኮናን ዋላ ገለ ኣይኮነን። ሓደ ተመክሮ የለን። እዚኣ ተቐበልዋ፣ ንቀበላ እዚኣ። ተመክሮ ናይ ፖለቲካ ኣብ ከምዚ ዘለናዮ መድረኽ ክካየድና ዝኽእል ሃልዩ ኣይፈልጥን እዩ። ሎሚ ኢና ንመሃር ዘለና ኩልና። ሓደ ብየማን ዝጸንሐ፣ ሓደ ብጸጋም፣ ሓደ ብሰሜን፣ ሓደ ብደቡብ፣ ብገለ ብገለ ኣብቲ ቃልሲ ማለት እየ ዝጸናሕና ኢና። ንእሽተይ ዓቢ መዓት ፍልልይ ዘለና። ናይ ምሁር ዘይምሁር ኣሎ፣ ናይ ተጋዳላይ ዘይተጋዳላይ ኣሎ፣ ናይ ኣገልግሎት ኣሎ፣ ናይ ፍልልይ ናይ ውሽጥን ደገን ዘሎ ኣሎ፣ ወዘተ ብዙሕ እዩ ዘሎ። እዚ ብምሉኡ ናብ ሓደ ለውጢ ክነምጽእ ክንፍትን ከለና ግድን እቲ ሓሳባትና ክንጋጮ። ግን ከምቲ ዝበልኩኹም ዜርና ዜርና ድማ ኩልና ዋላ ንበኣስ ኢድ ንደራበ መሊስካ ድማ ካብታ መኣዲ ካብታ ዓንዲ ድማ ዝረሓቐ የለን። ዝረሓቐ ሰብ የለን። ግደፎም በጃኻ እኒኦ በለዎ በቃ ድሕሪ ሕጂ እዚኦም እስኪ ይዓብልልዎ ገዲፍናሎም ኣለና ኢሉ ዝደቀሰ ኣይትርእን ኢኻ። ይምለስ ድማ በቲ ሓደ ድማ ናይ ሓባር ነገር ድማ ክህሉ ከሎ ከምዚ ሰላማዊ ሰልፊ ናይ ጀኔቫ ኣብ ኤሮጳ ማለት እዩ ብድድ ይብል ሰብ። ሓደ ነገር እስከ ዑደት ይገብር ኣሎ ሓደ ውድብ ዝተባሃለ ወይ ሓደ ሰብ ከምዚ ናተይ ምስ ተባሃለ ድማ ይመጽእ ሰብ። እዚ ዘርእየካ ነገር ምስ ፍልልያትካ ነዛ ፍታሕ ምምጻእ ውራይና ጌርናያ ምዃንና እዩ ዘርእየካ። ካብዚ ዝበለጸ ብልጫስ የለን። ነብስና ኣይነትሕቶ ማለት እዩ። እዚኣ እያ። ሶ ኣለና ኣብቲ ክስታይ። ሕጂ ተሪፋ ዘላ ኣብዚኣ እውን እታ ሕቶ ጽቡቕ ጌርኩም ክትሪእዋ ደሊ። እቲ ፍልልይ ኣምጺኡልና ዘሎ ሓደ መደብ ስራሕ ደቂቕ ዝኾነ ስለ ዘየውጻእና እዩ ኩልና። ምኽንያቱ ሓደ ስርዓት ክትድርቢ ኢኻ ትፍትን ዘለኻ። መንግስቲ ዝኣክል እሞ ዝሰረተ ኣብ ነዊሕ ሰራውር ዘለዎ ስርዓት ክተውድቕ እንተኾንካ ግድን ንዕኡ ዝበቅዕ መደባት ክተውፅእ ኣለካ። ጭርሖ ኣይኣክል እዩ። ፕሮግራም ከማን ኣይኣክል እዩ። ፕሮግራም ዝበሃል ኣብ ብዙሓት ውድባት ኣብ ዌብሳይቶም ዝዝርግሕዎ እዩ። ጽቡቕ እዩ፣ መጀመሪ እዩ። እንታይ እንታይ ትጽቢት ከም ዘሎ ደቂቕ ግን ስትራቴጂ የድልየካ። ኲናት ክትኣቱ እንተኾንካ፣ ኣብዛ ቦታ እዚኣ ኣሎ ጸላኢ፣ ክንከይድ ኢና፣ ክንሃርሞ ኢና ኢልካ ኣይትብገስን ኢኻ መስለኒ። ደቂቕ ናቱ መጽናዕቲ፣ ናትካ መጽናዕቲ፣ ናይ ናቱ ኩነታት ዘለዎ ናይ ጸላኢኻ ፈሊጥካ፣ ብደቂቕ ፈሊጥካ፣ ኩሉ እንተታት እዚ እንተኾነ፣ እንተኾነ ዝብል ኩሉ ፈሊጥካ፣ ናትካ ሓይሊ ድማ ማዕሪኡ ይገጥም ድዩ ኣይገጥምን ኢልካ ወዲብካ፣ ሽዑ ትጅምር ነቲ ኲናት። ንዝኾነት ነገር ክትገጥማ ከም ትኽእል ጌርካ ክትኸይድ፣ እዚ እዩ ዘዕውተካ። ስትራተጂ እዩ። ኣብ ናይ ቢዝነስ ዓለም እውን እዚ እዩ ዝሰርሕ። ብጸቢብ እዮም ዝወዳደሩ እዞም ዓበይቲ። ሓንቲ ናይ ማኪና ሰራሒት ፋብሪካ ንሓንቲ ምስ ካልእ መወዳድርታ ከመይ ጌራ ትስዕሮም? ኣይፎን ምስ ሳምሱንግ ከመይ ጌሮም ዝሰዓዓሩ? ካልእ ካልእ። ስትራተጂ እዩ እቲ ዝሰርሕ። ንሕና ሕጂ ኣብዚ ደንበ ተቃውሞ ሕምቀት ኣይኮነን በፂሕናዮ ኣለና። ሕጂ ዝተመክሮ እሱ እዩ ዝሕተት ካባና ክንብል ኣለና። ሕጂ ኣብኡ ንእቶ እንታይ ዘይገበርናዮ እንታይ ኮይኑ ገለ ኢልና ነቲ ዝሓለፈ ኣይኮናን ክንብል። ንኣብነት ኣብዚ ቃልሲ እዚ ዘብፅሐ መን እዩ? ኣብዛ ሕጂ ዘለናያ መድረክ ዘብፅሐ መን እዩ እንተኢልካ ደንበ ተቃውሞ ባዕሉ እዩ። ምክንያቱ እቶም ተባዓት ሰለስተ ኣርባዕተ ሰባት ኮይኖም ሰላማዊ ሰልፊ ዝጀመሩ ኣብ ነፍሲ ወከፍ ኤምባሲ ናይ መንግስቲ ኢሳያስ እንዳኸዱ ማይ ከይበሉ፣ ቁሪ ከይበሉ፣ በረድ ከይበሉ ዝቃወሙ ዝነበሩ ዝጀመርዎ ኢና ኣቲናዮ ባዕላና። ንሳቶም ክቃወሙ ከለዉ ኣነ ገና ምስቲ ስርዓት ኣብ ኣስመራ ኣለኹ። እሶም ዝጀመርዎ ግን ኣትየዮ። እዚ እዩ እምበኣር እቲ መስርሕ ማለት እዩ። እቶም ቆልዓ ምዕባይ እዩ። ኣብ ዘይግዜኡስ ኣይመፅእን እዩ። ቆልዓ ተወሊዱስ ጉየ ክትብሎ ኣይትኽእልን ኢኻ። ክሓልፍ ኣሎ። ሕጂ ንሓልፎ ኣለና። ግን እቲ ንሓልፎ ዘለና ሕጂ መድረኹ እንታይ እዩ ክንብል ኣለና። እታ መድረኽ ደቂቕ መደብ ኣዳሊኻ ናይ ምኻድ እዩ። ኣክሽን ፕላን ብገንዘብ፣ ብግዜ፣ ዘድልዮ ሓይሊ ሰብ ዝተዘርዘረ፣ ኣብ ሰሌዳ ግዜ ዝተዘርግሐ፣ ባጀቱ ፍሉጥ፣ እዚ እዩ ካብዚ ዘለናዮ ነዚ ስርዓት ከውድቖ ዝኽእል ክንብል ኣለና። እዚ እዩ ድማ እቲ ኣብ ቅድሜና ተገቲሩ ዘሎ ጎቦ። ክንድይቦ ድማ ጀሚርና። ክንድይቦ ድማ ይፈልጥ ድማ እቲ ስርዓት ክንድይቦ ምዃኑ ይፈልጥ እዩ። ሓይሊ ናይዚ ደገ ዘሎ ህዝቢ ነፃ ዘሎ ማለት እዩ። እቲ ውሽጢ ዘሎ ሓሚቑ ኣይኮነን። እቲ ውሽጢ ዘሎ ዕድላቱ ተኣሲሩ። እዚ ሓይሊ ናይዚ ደገ ዘሎ እንተተበራቢሩ እንታይ ክገብር ከም ዝኽእል ኢሳያስ፣ ክሻ፣ ቻርሊ፣ የማነ እዚኦም ሃንደስቲ ናቱ እዮም፣ ይፈልጡ እዮም። ኣብዛ ናይ ሆላንድ ዝሰንበዱላ ምኽንያት እታ መርኣያ ስለ ዝነበረት እያ። በዘይሓሰብዎ ስለ ዝገጠሙና እዮም። መን ገጢምዎ? ህዝቢ። ኣብ ሓንቲ ከተማ፣ ኣብ ሓንቲ ሃገር፣ ኣብ ሆላንድ ዘሎ ህዝቢ እዩ ገጢምዎ። ፈልጥ እዩ ማለት እዩ። ከምኡ ዓይነት ሓደጋ ክመፅኦ ከም ዝኽእል። ሕጂ ንሕና ሸለል ኢልና ሕጂ ኣብ መሳርሒና ብደቂቕ ኣዋዲድና ክንብገስ ኣለና። ነዚ ዝበቅዕ ድማ እንታይ ንግበር? ኣንተ ወይ ዝበልኩኹም ሪቡቲንግ፣ ሪቡት ብትግርኛ ቃል ክትምህዙለይ ተስፋ እገብር። መሊስካ ዳግመ ወዲብካ ምትሳእ ማለት እዩ። ነቲ ሓይልኻ ዳግመ ምውድዳብ እዩ ዘድልዩ ዘሎ። እሱ ድማ ተጀሚሩ ኣሎ፣ ተጀማሚሩ ኣሎ። ኩሉ ሰብ ኣብኡ እዩ ዝሓስብ ዘሎ። ኣነ ካብኦም ሓደ እየ ማለት እዩ። ከምኡ ዘይንገብር እየ ዝብል ዘለኹ። ስለዚ እሱ ኣብ ጽሑፍ ወሪዱ እዚ ንግበር ንበሃሃለሉ መድረኽ በጺሕና ኣለና ክብለካ እየ ዝኽእል። ሓታታይ ኦሊቭ ብሉ። ኣሜለይ። ኦኬ፣ ሓቅነት ኣለኻ ዶ? ጽናዕ እሞ ሬድ ኣለካ። ኦኬ፣ ሓቅነት ኣለኻ ዲኻ? ሓቅነት ኣለኹ፣ ኣለኹ። ኣራይ፣ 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 ናባኻ ማይክ። ኣራይ። መጀመርታ ከመይ ኢልኩም ንክቡር ኣያና ከዓ ከመይ ኢልካ እዩ ትህበና ዘለኻ ኣስተምህሮ የቐንየልና እንዳበልና ንዓና ከዓ ኣብ ልብና የሕድሮ። እታ ክሓታ ደልየ ዘለኹ ኣነ ነዚ ስርዓት ንምቕያር ብዙሕ ኢና ንዛረብ፣ ምስ መን ኢና ክንዋጋእ፣ ግንባር ዘለዎ ኣሕዋትና ኢና ከመይ ኢና ክንገብር፣ ኣብ ጣውላ ኢና ክንፈትሖ፣ ብዝርርብ እዩ ዝበሃል ብዙሕ ኣሎ። ካብ ተመክሮኻ እዚ ከም ዝበልካዮ ጎቦ ዝኾነ ስርዓት ብውግእ ግና ክእለ ኢልካ ትግምትስ ከም ስነ ሓሳብ ወይስ ከምዚ ብሰላማዊ ሰልፍን ብኻልእ ሃገራት ዝተሓወሶ ብፀቕጥታት ድዩ ወይ ብእገዳታት ድዩ ከመይ ምዃና እዚኣስ ቁሩብ ወስ ክትብለና እታ ሕቶይ እዚኣ እያ። ማይክ ፍሪ ታሕቲ ኮይነ ክሰምዕ። ኦኬ፣ እንታይ ኢኻ ትብል? ምናልባት ብሓደ ቃል ዝግለጽ ኣይኮነን እዚ ዝበልካዮ። እቲ ተዳልዎ ደቂቕ መደብ እዩ ዝነግረካ እንታይ ክትጥቀም ከም ትኽእል። ሕጂ እስኻ ንኣብነት ሓደ ህንፃ ክልተ ደርቢ ዘለዎ ላዕልን ታሕትን ዘለዎ ክሰርሕ እየ ኢልካ እንተጀሚርካ እስከ እንታይ እንታይ የድሊ ኢልካ በዓል ሞያ ማለት እዩ ኮፍ ኢሉ ክፅሕፍ ከሎ እቲ ዘድልየካ ነገር ኣብኡ ባዕሉ ይነግረካ። ክልተ ወይ ሰለስተ ደርቢ እንተኮይኑ እቲ ዓንዲ ድልዱል ክኸውን ኣለዎ ብለካ ከምኡ እዩ እቲ መሰረት። እቲ ዝኣተዎ ሓፂን ሕጂ ኣብ ክንዲ ናይ 10 ረጉዱ ናይ 30 ረጉዱ እዩ ኮይኑ ይብለካ ኸውን። ሕጂ እቲ መደብካ እቲ ዝሓሰብካዮ ከመይ ጌርካ ትኸይድ ክትፅሕፍ ከለካ ኢኻ ትፈልጦ። ንሕና እውን እዚ ስርዓት ክለግስ ኣለዎ ኢና ንብል ዘለና። እንታይ እንታይ እዩ ዘልግሶ እንተኢልካ ነቲ ድኽመታቱ ነቲ ሓይሊ ባ ናቱ ጠጠው ኣቢልዎ ዘሎ ሓይሊ ክተፍርሶ ክትክእል ኣለካ። እሱ እዩ። ካልእ ዝፈልጥ ሰብ እንተሎ ድማ ይንገረኒ፣ ምክንያቱ ካብዚ ወፃኢ ኣይሰማዕኹን። ሓደ ነገር ጠጠው ኢሉ ዘሎ ሓይሊ ስለ ዘለዎ እዩ። ፅባሕ ከይድ ኢልና ኣውፅእ ኣውፅእ ዘይነብሎ ማለት እዩ። ነዚ ስራሕ ሓደ ነገር ሲ ኣሎ ኣጊቱና ዘሎ ሓይሊ ኣለዎ። እዚ ሓይሊ እዚ ካበይ መፅኡ ከመይ መፅኡ ኣይኮነን ቀንዲ፣ እንታይ እዩ እቲ ሓይሊ? ነዘን ሓይሊ ኣለሊና ኣለና ብወገነይ። ነዚ ኣክሽን ፕላን ኢለ ከውፅእ ከለኹ ወይ ክዛረብ ከለኹ እቲ ሓይሊ ገሊፀ ኣለኹ። እዚ ሓይሊ እዚ ምግላፅ ድማ ሎሚ ዝወፀ ዝዛረበሉ ኣይኮነን። ኣብዚ እውን ብዙሕ ግዜ ኣብ ዝቀረብኩሉ ተዛሪበ ኣለኹ። ሽዱሽተ መሓውራት ወይ ዓንድታት ኣለዎ እቲ ስርዓት ኢለ ኣለኹ። እዚ ብራድዮ ኤሬና እውን ሰሚ ሰሚ ኣብ ዘቕርቦ መደባት ዳርጋ 3 ዓመት ኣለኒ ዝገልፆ እዩ። ህዝቢ ኤርትራ እውን ዝገልፀሉ እዩ። እዘን ሽዱሽተ መሓውራት ዝበልክዎን ሓደ ሓደ ግዜ ኣርባዕተ ገይረየን ነይረ፣ ሕጂ ድማ ሽዱሽተ ብለን ኣለኹ። እዚአን መሓውራት እዚአን ኣለሊኻ እዚአን እየን እንተተባሂሉ እሞ እዚ ነዚ ንውድብ ወይ ዝውድቡ ዝኾነ ኣብ ዘተ ዝኣቱ ደንበ ተቃውሞ ኩሉ ክፉት ክኸውን ኣሎ። እዚ እውን ሓይሊ እዩ። እዚ እውን ጠጠው ኣቢልዎ ዘሎ እዩ። ብዛዕባ እዚ እውን ንሕሰብ ኢልና ንወስኸሉ ነጉድለሉ። ምስ ወሰንካ ግን ሽዱሽተ ድየን ኣርባዕተ ሰለስተ ድየን 10 ኣየገድስን እዩ። እዚአን እየን ሓይሊ ናይዚ ስርዓት በብሓደ ምስበረን ክትብል ኣለካ ማለት እዩ። ሽዑ እቲ ዕላማኻ ምስባር ነዘን ዓንድታት ምስባር ነዘን መሓውራት ናይዚ ስርዓት ይኸውን። እዘን መሓውራት እዚኣን ምስባራት ትጅምረሉ ግዜ እንታይ የድልየካ ሽዑ ኢኻ ትፈልጥ። ብኩናት ዲኻ ትኣትዎ? ብጎነፅ ብሰላማዊ መገዲ ማለት ብዘይጎነፃዊ ግን ብዘይጎነፃዊ መገዲ ዲኻ ትኣትዎ? ብኩናት እንተኮይኑ ብኸመይ ካበይ? ብዘይጎነፃዊ እንተኮይኑ ድማ ከመይ ካበይ እንታይ የድልዮ እንታይ ምግባር የድሊ ኢልካ ንነፍሲ ወከፉ መደብ ዝርዝር ተውፅኣሉ ዘድሊ ነገር። እዚ እዩ እቲ መቋረፂ መገዲ ዘይብሉ ሾርትካት ዝበሃል የብሉን። እዚ ከይሓዝካ እዚ ከይወረቕካ ክውረቕ ድማ ኣለዎ። ኣብ ወረቐት ክሰፍር ኣለዎ። ቃል ኪዳን ሲ ክህልወካ ኣለዎ። 100 ገፅ 150 ገፅ ክፀሓፍ ኣለዎ። ኩሉ ነገር ብግዜን ብሰብን ተዘርዚሩ ኮፍ ምስ በለ ሽዑ እዚ ሒዝና ክንዕወት ንኽእል ኢና። ስለዚ ሕጂ ኣብኡ ከለኹ ብወታደራዊ ክኸውን ክብለካ ኣይክእልን እዩ። ብዘይወታደራዊ ዝኸውን ክብለካ ኣይክእልን እዩ። ቀዳማይ ነገር ንወታደራዊ ዝፈልጡ ክኢላታት ነቲ ወታደራዊ ክገልፅዎ እዮም። ንዘይወታደራዊ ዘይፈልጡ ድማ ነቲ ዘይወታደራዊ ክገልፅዎ እዮም። እቶም ተቃለስቲ ከማኻ እቶም እንታይ እባ ሃቡና እባ ዝብሉ ሓደ ነገር ሃቡና እሞ ክንቃለስ በጃኹም ዝብሉ ዘለዉ ብምልኦም እዚኣ እያ ፅብቕቲ ኢሎም ክምርቕዋ እዮም። ምክንያቱ ባዕሎም ዝኣትዎ ስለ ዝኾነ ሽዑ ሽዑ ትፍለጥ እዩ። እቲ ናይ 61 ብረታዊ ቃልሲ ምጅማር ልክዕ ከም ኣክሽን ፕላን ውሰድ። ግደፍዎ በቃ እዚ ካልእ ነገር ሰላማዊ ሰልፊ ገለ ገለ ትብሎ ግደፎ፣ ሕጂ ብረት ተጀሚሩ ኣሎ ተባሂሉ ንበል። ሽዑ ግዜ በቃ ጀሚሮም ኣለዉ ገሊኦም። ኣበይ ኣብ ከምዚ ቦታ ካን እወ ከላስ ኣነ በጃኻ ኣብኣ ክኸይድ እየ ምባል ተጀሚሩ ማለት እዩ። ነዚ ዘዛርብ የብልናን። እዚ ምስ ጦር ምስ ገለ ገለ ኣብዚ ምስ ሃይለ ስላሴ ክንላመን ኣይኮናን ኢሎም ምውራድ ጀሚሮም ማለት እዩ። ካብ ደገ ምምፃእ ጀሚሮም፣ ተምሃሮ ክሕወሱ ጀሚሮም። ገሊኦም ድማ ኣነ ኣብኡ ኣይከይድን እየ ግን እንታይ ክህቦም ክብል ጀሚሩ። ሓፋሽ ውድብ ዝበሃል ተጀሚሩ፣ ናይ ከተማ ምስጢር ተጀሚሩ። እቲ ፕላን ግን ኣብ ሜዳ እዩ ማለት፣ ሓደ ፕላን እዩ ናይ 61 ማለት እኮ እዩ። ኣብኡ ምፅንባዕ ተጀሚሩ፣ ኣሲልዎ ኣብኡ ድማ ተመሓይሹ። እቲ ተጀሚሩ ክበሃል ንጀምር ዶ ኣይኮነን ተባሂሉ። ሕጂ በዓል ኢድሪስ ዓዋተ ይኹኑ ካልኦት ብፆቱ ንጀምር ዶ እስኪ ንማኸር ኣይኮኑን ኢሎም። ካብኡ ሓሊፎም ጀሚርና ኣለና ኣለና ኣብዚ ቦታ ኣለና ኢሎም፣ ተወዲኡ። ኣብኡ ምስ ከድካ ማይካ፣ መግብኻ፣ ክዳንካ፣ ጥይትካ ኩሉ ቅሩብ እዩ። እንታይ ከም ትገብር፣ ክንደይ ግዜ ከም ዝወስድ፣ ካበይ ይመፅእ እቲ ገንዘብ፣ ኩሉ ተቐሪቡሎ። ምፃእ እዩ ተባሂሉ እምበር እስከ ኣማኽረና ኣይተባሃለ። ተቐሪቡሎ ማለት እዩ። መን ቀሪብዎ? እቶም ዘፅንዑ፣ በቲ ግዜ እቲ ዝነበረ ዘፅንዑ ማለት እዩ። ኣፅኒዖሞ እኮ እዮም። በቃ ንግበር ጥራይ እዩ። ሕጂ ሎሚ እውን ካብኡ ኣይፍለን። ብዙሕ ተዘሪቡሉ ተፈቲኑ በዚ በቲ ምሽ ኣይሓመቕናን። ሕጂ በሉ። ስለዚ ኣብዚኣ ብሰላም ዶ ብኩናት እንተበልኩኻ ቁንጭል ኣቢለ ክዛረብ ስለ ዝኾንኩ ልክዕ ኣይኮነን። ናተይ ርእይቶ ጥራይ ኢኻ ትሰምዕ። እሱ ድማ እንደገና እዚኣ ኸ እዚኣ ኸ ክንበሃሃል ኢና፣ ካብቲ ኣርእስትና ክግፋሓልና እዩ። ኣብዚ ዝኸድክዎ ሰሚናር ግን እቲ ዝበዝሕ ሰብ ዝሓተቶን ዝመለሽኩሉን እዚ ሕቶ እዩ ነይሩ። ግን ምስቲ ኣቕሪበዮ ዝነበርኩ ተዛማዲ ዘረባ ዝኸይድ ስለ ዝኾነ መልሱ ንኩሉ ሰብ ንፁር ክኾነሉ ይኽእል ነይሩ። ይሰማማዕ ኣይሰማማዕ ብዘይገድስ፣ ምክንያቱ ኣብቲ ኣቕሪበዮ ዝነበርኩ ኣብቲ ስትራቴጂ ገሊፀዮ ኣሎ። ከምዚ ይኹን ዶ ከምዚ ዝብል እሞ ሕጂ ግን ነዚ ብጫፉ ንኣትዎ ዘለና ነገር ብኩናት ድዩ ሰላም ክብል ኣይክእልን እየ። እቲ ኣነ ግን ሓንቲ ዝብለካ ኣብቲ ዝርዝራቱ ብዙሕ ኣይንጨነቕ፣ ግን ዝርዝራት ይቕረብ እሞ ንቐፅል ዝብል ጭርሖ ወይ ክህልወና ኣለዎ። ንኩሉ ንኣምኖ ውድብ ይኹን ንኣምኖ ሰብ እስኪ ዝርዝር ዘለዎ መቃለሲ ሓሳብ ይምፃእ ንበል። ክንዲ ምዝርራብ ጥራይ ሕጂ ይፅሓፍ። እዚ ክብለካ ዝኽእል ነገር። ሶሪ። ኦኬ፣ ኤነርጂ ኣለካ ዶ ክቡር ሓው? ንዓመረትካ ኣሌልካ። ኦኬ፣ ሓዛ እያ ናይ ኤነርጂ ሕጂ። ኦኬ፣ ቅድም ሰላም ክብሮም። ጽቡቕ እዩ ነይሩ ሎሚ ምሸት ዝተዋህበ መግለጺ። እቲ ሕቶይ እንታይ እዩ? እቲ ቅድም ቅድም እቲ ኣክሽን ፕላን ኣውፂእካዮ ዘለኻ ከም ፕላን መጠን ናብ ኩላህና ክበፅሕ እሞ ኣንቢብና እቲ ርእይቶና ክንገልፀሉ፣ ኣብኡ እውን ክንሓተካ ካልእ መዓልቲ ብሰፊሑ ክንዛረበሉ እየ ዝዕድም። ግን ክበፅሓና ኣለዎ እቲ ፕላን። ጥራይ ምግላፅ ዘይኮነስ በፂሑ እኳ እዩ፣ እንተበፂሑ እኳ ኢኻ ክትመራመረሉ ትኽእል እሞ ብኸመይ ክበፅሕ ከም ዝኽእል ወይ ከዓ ኣበይ ክንረኽቦ ከም ንኽእል ሓብረና። ባዕልና ኸይድና ክንደልዮ ማለት እዩ። ካልኣይ እንታይ እዩ እቲ ናተይ ሕቶ እንታይ እዩ? ክንዛረብ እንከለና መብዛሕትኡ ተባዕታዊ ዘረባ ኢና ንዛረብ። ብውድባት ብገለ በተን ዘለዋ ከምዚ ኢና ንዛረብ። ብዛዕባ ህዝቢ ክንዛረብ ከለና ሓደ ኣካል ናይ ህዝብና እንተዘይበዚሐን ደቂ ኣንስትዮ ኣለዋ። ኣብዚ ፕላን ኣክሽን ኢልካዮ ዘለኻ ወይ ኣብዚ መፃኢ ቃልስታትና ብኸመይ ዓይነት ኣበየናይ ቦታ እየን ዝቕመጣ ደቂ ኣንስትዮ ዝብል እቲ ሕቶ እዩ። ብዙሕ እዋናት ኢና ንርስዕ፣ ተባዕታዊ ዘረባ ጥራይ ኢና ንዛረብ ማለት እየ። የቐንየለይ። እዚኣ እንታይ እያ መስለካ? ደቂ ኣንስትዮ እቲ ኣለዋ እኮ ምሳና፣ ህዝቢ ክንብል ከለና ንሳተን ኣለዋ። ኣይትፍለያና፣ ኣይትፍለዩና እኮ እየን ዝብላ ንሳተን። እስኪ ንደቂ ኣንስትዮ ድማ እንታይ ነዳልወለን እንተኢልካ፣ እምቧ መን ኮይንካ እስኻ ተዳልወለይ እኮ እዮም ዝብላኻ። ኣካል ናይቲ መደብካ እቲ ድሕር ዕድላት ተሳኢንዎ ዘሎ ደቂ ኣንስትዮ፣ ወይ ከዓ ንሳተን ጥራይ ዘይኮናስ ዕድል ስኢኑ ዘሎ ክፋል ሕብረተሰብ ከዓ ክትዝክር ኣለካ። ኣብዚ ሎሚ ግን ንሳተን ግቡአን እዩ፣ ምሳና እየን ዘለዋ ኣለዋ። ንሳተን እየን መፂአን ክዛረባ ከይዛረባ ብፍሉይ ንዐአን ፃውዒት ምግባር ነቲ ተረአን ምትሓት ኮይኑ ስለ ዝስማዓኒ ብዙሕ ብዛዕባአን ዘይዛረብ። እቲ ቋንቋና ንክልቲኡ እንዳገበርካ ክትከይድ ከለኻ እዩ ዝጥዕም። ንስኻ ንስኺ ንስኻ ንስኺ እንዳበልካ ንኩሉ ነገር ክትገልፅ ስለ ዘይትኽእል እቲ ቋንቋ ከም ልሙድ ንስኻ ወይ ገለ ንብል ኢና። ናይ ደቂ ኣንስትዮ ተራ ግን ከምዚ ምሳና ዘሎ ተራ እዩ። ብለበዋ ዝኸይድ ኣይኮነን። ኣለዋ ኣለዋ። ንኣብነት ደቂ ኣንስትዮ ዝተባብዓሉ ነገር ይገበር ክበሃል ከሎ ተሲአን ዝተቃወማ ኣለዋ። ስለምንታይ ኢኹም ደቂ ኣንስትዮ ይተባብዓ ትብሉ ዘለኹም? ግቡአን እንድዩ። ልክዕ ከም ሓደ ወዲ ተባዕታይ እየን ነዚ ጉዳይ እዚ ቋሕ ክብላሉ ዘለዋ ኢለን ይምልሻልካ እየን። ኣብዚ ጉዳይ እዚ ኣብዚ ኣክሽን ፕላን ጉዳይ ደቂ ኣንስትዮ ኢልካ ሕጂ ዓብዪ መደብ የብሉ። ብጀካ ንዝኾነ ይኹን ሰብ ኣብዚ መስርሕ ክኣቱ ንጉስጓስ ንዝተፈላለዩ ኣመፃፅኣ ብሄራት ዘለዎም፣ ዝተፈላለዩ ሃይማኖታት ኣመፃፅኣ እምነታት ዘለዎም፣ ዝተፈላለዩ ፆታታት ገለ ትብል ኢኻ። ግን ብፍላይ ንደቂ ኣንስትዮ ዘዳለኽዎ ነገር የለን። ኣብቲ ሓሳባት ምሳይ ኮይነን ዘካፍላኒ ዘተባብዓኒ ዝወስኸሉ ዘጉድለሉ ዝብላ ግን ብዙሓት ደቂ ኣንስትዮ ኣለዋ፣ ነይረንን ኣለዋ። ስለዚ ብፍላይ ንደቂ ኣንስትዮ ዝገበርክዎ መደብ የለን። እቲ ዘየድሊ ኮይኑ ዘይኮነስ እሳተን ባዕለን ኣለውኦ እሞ እዋኑ ምስ ኣኸለ ድማ ብዛዕባኡ ክገብራ እየን ዝብል ግምት ኣለኒ። መደባት ምውዳብ ኣብ ዝጅምረሉ ግን ምናልባት ንደቂ ኣንስትዮ ብፍሉይ ድማ እዚ ኣርእስቲ የገድስ እዩ ወይ እዚ ነገር ይገበር እዩ እንተተባሂሉ ከም ማንም ሕቶ መንእሰይ ንደቂ ኣንስትዮ ገለ እንዳበልካ ዝወፅእ መደባት ከም ዝህሉ ግን ከም ርዱእ ወስዶ። ኦኬ፣ እሞ እታ ሕቶ ሕጂ ከማን ናባይ መፅያ ኣላ። እዋ ኣነስ እንታይ እያ ክብል ደልየ መሲልካ፣ ሓንቲ ወይ እኳ ንሳ እውን ክሓታ ኢለሲ ረሲዐያ ነይረ ብለካ። እንታይ ኣሎ መሲልካ፣ እዚ ሕጂ ንኸዶ ዘለና ኣብዚ ናይ ደንበ ደለይቲ ፍትሒ ሲ ብዙሕ ነገር ተፈላሊ ዘረባታት ኢኻ ትሰምዕ ነው። ምክንያቱ እታ ሕቶና ሓንቲ ኣብ ኤርትራ ሓደ ምልኪ ኣለና ንኩልና ካብ ዓድና ደሰጋገና ምልኪ ነው። ሕጊ ዘይክተል፣ ሕጊ ናይ ምንታይ ከም ትብሎ ከማን ኣይትፈልጦን ኢኻ። ሕጊ ናይ ሽፍታ ከይትብሎ እውን ሽፍታ እውን ሕጊ ኣለዎ ነው። እዚ ግን ሕጊ ዘይክተል ሓደ እንታይ ኢኻ ትብሎ ውልቀ መላኺ ኣለና። ሕጂ ናይ ኩልና ሕቶ ሓደ ውልቀ መላኺ ኣሊኻ ኤርትራ ዓዲ ግዝኣተ ሕግን ዓዲ ዲሞክራስን ንክትከውን እዩ እቲ ቃልሲ ናይ ኩልና ማለት እዩ። እቲ ሕጊ እንድሕር ኣሎ ንኩልና መሰል ናይ ብሄር፣ መሰል ናይ ሃይማኖት፣ መሰል ናይ ገለ፣ መሰል ሰራሕተኛ ናይ ኩሉ ክሕለወልና ስለ ዝኾነ ኣብኡ እንታይ ኢኻ ትብሎ ክትግበር ይከኣል እዩ፣ ጸገም ዘለዎ ኣይኮነን። ሕጂ ግን ኣብዚ ንኸዶ ዘለና ቃልሲ፣ እቲ ቃልሲ ብዙሕ ነገር ዕንቅፋታት ኣለዎ። ሓደ ካብኡ ሕጂ እንታይ ዝረኣየካ መሲልካ ኣቶ ክብሮም፣ እዚ ሕቶ ሓደ ዓይነት ሕቶ እንዳሃለወና ክንሱ ሲ ሸፋቱ ድብሉ ይመፁ። ሕጂ ንሰምዖም ኣለና፣ ሩም ከፊትካ፣ ገዛ ከፊትካ፣ ሰውራ ኤርትራ ክጅመር ኣይነበሮን፣ እዚ ሰውራ ሽፍትነት ይብሉኻ። ሕጂ በዚ ምኽንያት ከዓ በዚ ናይ ምጅማር ብረታዊ ቃልሲ ቃልስና ሓደ መስከረም ከዓ ነዚ ኣነፃፂርካስ እንታይ ክትብሎም ትኽእል? ስለምንታይ እዮም ኣብ ከምዚ ዓይነት ወዲቖም? ስለምንታይ ሰውራ ኤርትራስ ናይ ብሓቂ ንሽፍታ ወይ ከዓ ክጅመር ኣይነበሮን ዘብል ጉዳይ ድዩ ናይ ቃልሲ ኤርትራ? ወይ ዋጋ ዕዳጋ ክትገብረሉ ትኽእል ድዩ? ስለምንታይ እዮም ኣብ ከምዚ ዓይነት ጉዳይ ዝኣትዉ ዘለዎም? ምስኣ ቀፅል ኣቢልካ ግን እዚ ስቕ ኢልካ ዝመፅእ ጉዳይ ንዓይ ኣይመስለንን። ምናልባት ከምዚ ኣነ ተዛሪበዮ ወይ ሓደ ተዛሪቦ ስቕ ኢልካ ሆሆ ኢልካ ትኸዶ ጉዳይ ኣይኮነን። እዚ ሓደ ሃንዳሲ ወይ ከዓ ብድሕሪት ደፋኢ ሓይሊ ኣለዎ፣ ዓቢ ሓይሊ ኣለዎ። እምበር ማንም ሰብ ተዛሪብዎ ጥራይ ስእልካ ዝኸይድ ጉዳይ ኣይኮነን። ሕጅስ ነዚ ኣነፃፂርካ እንታይ ክትብለና ትኽእል እዚ ጉዳይ እዚ? ከመይ ኢኻ ክትሪኦ እዚ ምጅማር 1 መስከረም ኣተኣሳሲርካ? ኣነሳ እታ ሕቶይ እሞ ማይክ ናባኻ ኣትሎ። እወ፣ ግን መጀመርያ ነቲ ስርዓት ገሊፅካዮ፣ መግለፂ ስኢነሉ ኢልካ ማለት ሕጊ ዘይፈልጥ ኩሉ። እወ፣ እሱ ሓንቲ እውን እታ ቀዳመይቲ ሕቶ ንሳ እያ። እዚ ስርዓት እዚ ስርዓት እዩ። እዚ ሲስተም እዩ፣ ባይ ዘ ወይ። ስርዓት ማለት እኮ ንገለ ነገር ክገብር ኢሉ ዝቆመ ነገር ማለት እዩ። ንዓኻ ይሰማምዓካ ንኸውን፣ ግን እሱ ንነፍሱ ወይ ኣዝማዱ ገለ ከም ዝሰማማዕ ገይሩ ክውድቦ ይኽእል እዩ። ውልቀ መላኽስ ከምኡ እዩ ዝገብር። ይውድቦ እሞ እቲ ውልቀ መላኺ ዝሓዞ ዝደለዮ ነገር ክገብር ከም ዝኽእል እዩ ዝገብሮ ዘሎ። እዚ ስርዓት ድማ ከምኡ እዩ ዝገብር ዘሎ። ነቲ ምስ ህዝቢ ዘራኽቦ፣ ህዝቢ ዝፈልጦ ሕግታት ረጊፁ ናቱ ሕጊ ገይሩ ይኸይድ ኣሎ። ስለዚ ብዛዕባኡ ብዙሕ ኣይንጨነቕ። እንታይ ማለት እየ? እዝስ ኣሎ ኣብ ኢድና። ሕጂ እዚ ፅቡቕ ስርዓት እዩ ዝበለና ስለ ዘየለ፣ ብዛዕባኡ ክትዕ መፅእ ስለ ዘየሎ፣ ንዕኡ ክንገልፅ ግዜ ኣይነጥፍእ። እዝስ እቲ ዝኸፍአ መርገም ኣብ ታሪኽ ኤርትራ እዩ። ካብ ውሽጥኻ ዝበቆለ ንዓኻ ዝመስል ኣጋጢሙና ኣይፈልጥን። ስለዚ እዚ ከም ፀላኢ በቃ ኣብ ባኮ ኣቲና ኣሎ ንበል። እዚ መግለፂ ናቱ ኣየገድስን እዩ። ይገብር እዩ ዘሎ። ፅባሕ ገለ ነገር እንተገበረ ሓድሽ ነገር ከም ዜና ኢና ንፈልጦ እምበር ኣይገርመናን እዩ። ዘይገበሮ ነገር የለን ኢለኩም ኣለኹ። ዘይገበሮ ነገርስ የለን። እቲ ጭካኔታት ብምሉእ ኣርእይዎ ኣሎ። ስለዚ እሱ ንግደፍ። ኣብታ ገለ ሰባት ዝብልዎ መርገፂ ወሲዶም ዘለዉ ብዛዕባ እዚ ሰውራ ኤርትራ ዝበልካዮ ዝተፈላለየ ዝገለፅካዮ ግን መርገፂኦም እዩ። ስለምንታይ ክንድዚ ዘዛርብ ነገር ኣሎ? መርገፂ ክወስድ ይኽእል እኮ ሓደ ሰብ። እዚ ሰውራስ ከምዚ ክኸውን ኣይነበሮን እንተኢሉካስ ኣይትቀየሞ። ስለምንታይ ትቀየም? ናታቶም መርገፂ እሱ እዩ፣ መርትዖ ይህልዎም ክኸውን ናቶም። እዚ ግን ኣብ ሓደ ውሳኔ ናይ ህዝቢ እንተበፂሑ ወይ ከምኡ ዝብሉ በዝሑ ወይ ኣንፃሩ ክበዝሑ ይኽእሉ እዮም። ክልቲኡስ ይኽይድ እዩ ክትብል ትኽእል ኢኻ ማለት እዩ። እዚ ኣብዚ ወፃኢ ብፍላይ ዘለና ስለምንታይ እዩ መርገፂ ዝወስድ ሰብ ብዛዕባኡ ብዙሕ ክስታይ ዝገብረና? ምናልባት ነታ ድሕሪኣ ዝመፀት ሕቶኻ እያ ክንድዚ ምናልባት ተሻቐለካ ዘላ ወይ ነቶም ከምኡ ዝብሉ ዝቃወሙ ዘለዉ ዘሻቕሎም ዘሎ። ብድሕሪት እዚኦም መሳርሒ ናይ ካልእ ኣንፃርና ዝተሰአ እዩ ዝብል። እዚ እውን ከምዚ ቆልዓ ክድቅስ ኢልካ ሸይጣን መፂኡካ ወይ ዝብኢ መፂኡካ ኢልካ ምፍርራሕ ዓይነት ኣይንውሰዶ። እንድሕር ብድሕሪኦም ሰብ ኣሎ ነዚ ዝደፍኦ ክፍለጥ እዩ። ድሕር ዘየሎ ድማ መርገፂኦም እዩ፣ ናይ ኤርትራውያን መርገፂ እዩ፣ ናይ ዜጋታት መርገፂ እዩ። እንታይ ዘፍርሕ ኣለና? ፅባሕ ንግሆ ነዚ ስርዓት እዚ ምስ ኣለና እኮ ኢሳያስ ነይሩ እቲ ዝበለፀ መራሒ ኢሎም ማሕበር ክገብሩ ይኽእሉ ይኾኑ ገሊኦም። ስለዚ ምንቅስቃስ ምምላስ ኣተሓሳስባ ወይ ከዓ ስነ ሓሳብ ኢሳያስ ዝብል ማሕበር ክኸውን ይኸውን መሰሉ እዩ። እሱ ኣይኮነን ዘዛርበና ዘሎ። እዚኦም ኣረኣእያኦም ብኸምዚ ብኸምዚ ኣፍርሶ ኣለኹ ኢኻ ክትብል ዘለካ እንድሕር ኣንፃሮም ኮይንካ። እሶም ድማ ነቲ ናትና፣ ነቲ ናትካ ከምዚ እዩ፣ ክቡር እዩ፣ 61 ምጅማር ብረታዊ ቃልሲ ንዝብሉ ድማ ዘቕርብዎ ድማ ንሳቶም እውን እዚኦም መርገፂኦም ከምኡ እዩ ክብሉ ከኽብሩኻ ኣለዎም። እዚ እንድሕር ዘይንውሕጥ ኮይና ነቲ ዓቢ ነገር ኣይተበልና። እቲ ክፈላልየና ይፍትን ኣሎ ትብሎ ዘለካ እኮ ከይበለካ፣ ከይፈላለዮ ከሎ ፈላልዩና እኮ ማለት እዩ። እዚኦም ኣንፃር ኮይንካ ኣለካ ማለት እዩ፣ ኣንፃር ኮይንና ኣለና ማለት እዩ። በዚ ዘለና፣ በዚ ተለ ዝገርመካ ኣብቲ ናቶም ሩም ኣብ ዝኸድኩሉ ግዜ እውን እዚ ሕቶ ብናቶም ወገን ቀሪቡለይ እዩ። ከመይ ጌርካ ነዚ ዓማፂ ስርዓት ዘምፀአ ከመይ ገይሩ ሰውራ እዩ ንብሎ ወይ ገድሊ እዩ ንብሎ ዝብል ክትዕ ኣቕሪቦምለይ እዮም። እዛ መልሲ ሂበዮም። ናተይ መርገፂ ኣይተፈተኒ፣ ምክንያቱ ኣነ ናተይ ኣለኒ፣ ኣብዚ ዝሕተተሉ ክመፅእ እየ። እቲ ከምኡ ኢሉ ዘቕረበ ግን ፀላኢኻ ኣይኮነን፣ ኣካል ናትካ ለውጢ ከምፅእ ዝኽእል ኣካል እዩ ክንብል ኣለና ኢለ። ንዓኹም እውን ከምኡ እየ ዝብለኩም ዘሎ። ኩልና ኣብዚ ዘለና ክሳብ እዚ ስርዓት ክወድቕ ኣለዎ ንብል ኮይና ኣካል ናይቲ ምንቅስቃስ ኢና። ኖ፣ ኣሎ ብድሕሪት ንዕኦም ዝደፍእ ዘሎ እንተተባሂሉ ድማ ይውፃእ፣ ይውፃእ። ክንፈርሖስ የብልናን ብማዕዶ። እዚ እዩ መፈላለዪ። ኢሳያስ እንታይ ድዩ ዝብል ዘሎ? ኦ፣ እዚኦም ምስ CIA ኣለዎም ይብለካ። ኦ፣ እዚኦም እኮ ወያነ እዩ ዝልእኾም ዘሎ ይብል። ካብኡ ብምንታይ ተፈሊና ዳ ንሕና? ንዘይትደልዮ ሓሳብሲ ሸይጣን ተስፍረሉ ኣብ ዝባኑ ሰብ ክፈርሕ ማለት እዩ። ስለዚ እዚኦም እዚ ሰውራ ሸፋቱ እዩ ነይሩ እንተተባሂሉ መርገፂኦም እዩ። በቃ ተወዲኡ። ይኸይድ። ግን ለውጢ ክመፅእ ንቃለስ ኣለና ብሉ ካብኡ ኣለና። ተወዲኡ። እዚ እዩ። ኖ፣ ኣብዚ ለውጢ ትገብሮ ዘለኻ እዚ ክትገብር ኣይትኽእልን ኢኻ ንስኻ ኢሎም ተሓጊቶምኻ ግን ነቲ ቃልስኻ ይዓግት ስለ ዘሎ ሽዑ ክተዛርቦም ኢኻ፣ ተኣለ ክትብሎ ኢኻ ማለት እዩ። ምክንያቱ ናትካ መርገፂ ናትካ እዩ፣ ኣነ ግን ከይድ ኣለኹ ክትብሎ ኣለካ። ኖ፣ ክዕንቅፈካ እንተ ኢሉ መሳርሕትኻ ኣይኮነን ማለት፣ መቃልስትኻ ኣይኮነን። እዚኦም ግን መቃልስትኻ እዮም። እሶም እውን ይእመኑ እዮም፣ ንሕና መቃልስቶም ኢና። ሰላማዊ ሰልፊ ብሓደ ኢና ተሓታቲትና ንፈልጥ ኢና። ሰሚናር ክንግበር ከሎ ኩሉ ሰብ እዩ ዝመፅእ፣ ሕብሪ የብሉ፣ ኩሉ ሰብ ይመፅእ። ለውጢ ደሊ ኣሎ። ኣብኡ ግን ርእይቶታት ከቕርበልካ እዩ። ስለዚ እዚ ሕቶ እዚ ብዙሕ ኣይተኽብድዎ። ከም መምሃሪ እንታይ ዝበሃል እሞ ምብርባር ሓንጎል፣ ብሬንስቶርሚንግ ፅቡቕ እዩ። ኩሉ ሕቶታት ይመፅእ። ስለምንታይ ኢኻ ከምኡ ትብል ዘለኻ? እስካ ረዳእኒ እሞ በዚ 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 ምኽንያት ኣብዚ ግዜ እዚ እዚ ተገይሩ እሞ እሱ እንተኮይኑ ዳ ከምዚ ዘይከውን ንዝብል የራጉድ እዩ። ንኩሉ ወገን ክፈልጥ ይኽእል እዩ። ኣብ ባኮ ኣእቲና እንታይ ንግበሮ? ከምዚ ፒጅን ሆሊንግ እዩ ዝበሃል ብእንግሊዝ። ንሓደ ሓሳብ ካብ ሓደ ባኮ እትው ኣቢልካ በቃ እዚ እዩ ኢልካ ምጥቃን ማለት እዩ። እዚ ከምዚ እንተኢሉ እዚ ሰብ እዚ ከምዚ ማለት እዩ፣ እዚ እንተኮይኑ እዚ ማለት እዩ ዝብል ኣተሓሳስባ እዩ። እዋ፣ ግን ኣነ ሕጂ እንታይ መሲልካ ዝብለካ? ንኣብነት ሲ እንታይ ኣሎ መሲልካ? እቲ ዕላማ ንቃለሶ ዘለና ናይ ደለይቲ ፍትሒ ሲ እቲ ሕቶ ከም ዝበልኩ ሓደ ዓይነት ሕቶ እዩ ዘለና። ሕጂ ግን እዚኣቶም እቲ ዘምፅዎ ዘለዉ ሓሳብ ሕጂ ምናልባሽ ናቶም ርእይቶ እዩ ምባል ከዓ ንፀልኦን እዩ። ግን እንታይ መሲልካ? ንሕና ሕጂ ኩልና እቶም ኣብ ደገ ንቃለስ ዘለና ኣንፃር ምልኪ ኢልና ንቃለስ ዘለና ሰባት ሲ ንቃለሶ ዘለና ሓደ ፍረ ንክንረክብ ኢና ንቃለስ ዘለና። ኣይስማዕና ኣለኹም? ኣታ መን ኮን ገለ ኢሉ ዘሎ ወፂኻ ኣቶ እስከ በጃ። ሕጂ እንታይ ክብለካ ዘሎ መሲልካ ኣቶ ክብሮም? ማለት ሲ ንሕና ሓደ ሓረስታይ ኩሉ ግዜ ፅዒሩ ሓሪሱ ገለ ገይሩ መወዳእትኡ ንኸፍሪ ወይ ፍርያት ንክረክብ እዩ ዝቃለስ ወይ በቲ ዝረኽቦ እቶት እዩ ዝዓግብ ማለት እዩ መወዳእትኡ። ንሕና ግን እዚ ንኸዶ ዘለና ቃልሲ እንታይ ንኸውን ኣለና መሲልካ? ናይ ኩልና እንታይ ካ ትብሎ ኣፍልጦ ሲ ኣነ ንእሽተይ ዓቕሚ ትህልወኒ፣ ሓደ ንእሽተይ ናይ ሓፈሹ ናይ ህዝቢ ኤርትራ ዓቕሚ እንድሕር ርኢኻዮ ክብሮም እንታይ ካ ትብሎ እዩ ማለት ሲ እቲ ደረጃ ናይ ሕብረተሰብና ናይ ፖለቲካ ኣፍልጦ ኩን ናይ ካልእ ኣፍልጦ ሲ ትሑት እዩ። ንኩልኻ ብማዕረ ክትከይድ ከለኻ ጥራይ ኢኻ ኣብ ዓወት እውን ክትበፅሕ ትኽእል እምበር እዚ ስኢልካ ካብ ሰባ ዝነውሐት መሸላ ሲ ወይ ንዑፍ ንወንጭፍ ዓይነት ዝበሃል ዘረባ እዚ ፈሊጥና ተባሂልካ ንቃልሲ ዝዕንቅፍ ስኢልካ ሽፍታ እዩ እዚ ሰውራ እዚ እሞ ነቲ ሰውራ እንድሕር ሽፍታ እዩ ትብሎ ኣለኻ ኮንካ መን እዩ እቲ ሰውራ? እዚ 65,000 ሰማእታት ተኸፊልዎ ዝበሃል ዘሎ ሃገር ናይ መን ስዋኣት እዩ ንሱ? ኣቦታትና፣ ኣዴታትና፣ ኣሕዋትና፣ ገለ መለታት እዞም ኩሎም ሰንኪሎም ንቡር ዘይገበሩ ስንኩላን ዊልቸር ዝኸዱ ዘለዉ ኣብ ቃኘው ስቴሽን ሲ ሕጂ ነዚ ግምት ኣእቲኻ እንድሕር ክትቃለስ ኮንካ፣ እዚ ቃልስና ክዓቢ እንድሕር ኮይኑ፣ እዚ ሸተኽ መተኽ ዘረባታት እኮ እዩ ኣቶ ክብሮም። ስለዚ እዚ ንቃልስና ይዕንቅፈና ዶስ ዋላ ኣነስ ቁሩብ እታ ክትብሎ ንኸውን ኣለና። እዚ ንቃልሲ ክሕግዝ ዝኽእል ነገር ኣይኮነን። እዚ ንቃልሲ እዮም ዝዕንቅፉና ዘሎ። ሕጂ ዝኾነ ሰብ ኣባል ህግደፍ እንዶ ረኣዮ። ሕጂ ገለ ገለ ላንጋ ላንጋ ዝኾኑ ሰባት ወይ ዝኾነ እንታይ ክትብሉ፣ እስኻትኩም እኮ ሸፋቱ ክትብሉ ትውዕሉ እኮ እዮም። ንስኹም እኮ ባንዴራ ክትፀርፉ ትውዕሉ እኮ እዮም። ንስኹም ከምዚ ይብሉ ሓቆም እዮም። ኣነ ሕጂ ወላ ሓንቲ ንዞም ኣይሕዘሎም ሓቆም። ከምዚ እናገበርካ ድዩ ቃልሲ ክኸውን ዘለዎ? ሕጂ ሲ እቲ ናታቶም ሓሳባት ምዃኑ ደሓን ድሌቶም ይበሉ። ግን ዋላ እውን እኮ ኣብ ሕሉፍ እዮም ከዓ እኮ ዝዛረቡ ዘለዉ። ንህዝባዊ ግንባር ሽፍታ ብልዎ። ህዝባዊ ግንባር ኣሎ ዲ ሕጂ? የለን። ጀብሃ ትብል፣ ጀብሃ ኣላ ዲ ሕጂ? የለን። እዚ ደምፅዎ ዘለዉ ሓሳብ ዋላ ናይ ዝኾነ ሓሳብ ስእልካ ኣየእቱ ኣየውፍር ዘረባ ሲ እሞ ተቃለስቲ ኢና እናበሉ ከዓ ነቲ ቃልሲ ይብትንዎ እዮም ዘለዉ። ስለዚ I think ሕጂ ክስታይ ጌርካ ኣብኣ ቁሩብ ርኢ እንተተብላ ፅቡቅ ኮይና ትስማዓት ምናልባሽ። እንታይ መስለካ ኣይወሰኽካላን እኮ እታ ዝበልካያ ነገር ናቶም ርእይቶ እዩ። ዝዕንቅፈካ ነገር እንተረኺብካ እወ፣ እወ፣ ኣለኻ፣ ኣቶ ክብሮም፣ ኣለኻ። ኦኬ። እንተ ደኣ ዝዕንቅፈካ ነገር እዚ እዩ እንተኢልካ፣ ሽዑ ኣብቲ መደብካ፣ ኣብቲ ዘውፃእካዮ መደብ የማን ፀጋም ኣይትበል። መደብ ኣውፂእካ ምኻድ እያ እታ ክስታይ። ምስ ዝኾነ ዝመፀካ ነገር ክትቋየቕ እንተኾንካ ጠጠው ትብል። ምኽንያቱ እዚ ምልክት ናይ ምንታይ እዩ? ኣብቲ ቁም ነገር ክንኣቱ ኣይደፈርናን፣ ኣብቲ ጓል ነገር ግን ኣለና ማለት እዩ። ኣብቲ ንኣሽቱ ሕቶታት ኣለና ማለት እዩ። ምኽንያቱ እቲ ዓቢ ነገር ዝግበር ኣብኡስ ግዜ ኣይነጥፍእን ኣለና ማለት እዩ። ኣብ ሓሳብ ኢና ንበኣስ ዘለና። ቀደም ከምዚ ኮይኑ፣ ድሓር ከምዚ ኮይኑ፣ እዚ ከምዚ ነይሩ፣ እዚ ከምዚ ነይሩ ይብል። እሞ ጸላኢኻ እንተኾይኑ ልኢኾም ነዚኦም ተዓዊቱልካ ማለት እኮ እዩ። ሒዙካ ኣሎ እኮ ማለት እዩ። እሞ እዚኦም እዮም ዓንቂፎምኒ ክንብል ዲና? እሶም እኮ ከምዚ እንተዘይብሉ እኮ ምኸድና ነርና ክንብል ዲና? ናተይ ናይ መቃለሲ መፍትሕ ምስኦም የለን፣ ናትካ ድማ ምስኦም የለን፣ ናቶም ድማ ምሳይ የለን። ክትቃለስ እንተኾንካ ኣብታ እስኻ ዝጠዓመትካ መገዲ ምኻድ ጥራይ። ካልእ ሰብ መጺኡ ንዓ ጠጠው በል ክብለካ ከሎ ጥራይ ጸላኢኻ ዝኸውን። ዘረባ ግን ናቶም መርገጺ ገይሮም ይኸዱ ኣለዉ። ክንድኡ እውን ዝኸፍአ ነገር ኣይረኣኹን። ንሳቶም ኣንጻር እዚ ናትካ መርገጺ ወይ ከዓ ንስኻ ኣንጻር ናቶም መርገጺ ዓብዪ ምትዕንቃፋት ካብ ዘረባ ሓሊፉ የለን። ኣነ ኣብ ሰላማዊ ሰልፊ እየ ዝረኣኹ። ኣብ ሰላማዊ ሰልፊ ኩሉ ሰብ እዩ ዝመጽእ። ኣብዚ ገንዘብ ምውፃእ ኩሉ ሰብ ኣሎ። እታ ዝርካባ ዝወደብናያ ነገር እዩ ዝብለካ። ዝርካባ ዝወደብናያ ነገር ኣነ ከምዚ ስለ ዝኾንኩ ሽፍታ ዝብል ስለ ዝኾንኩ ምሳኻ ኣብዚ ኣኼባ ኣብዚ ሰላማዊ ሰልፊ ኣይመፅእን እየ ዝብል መርገፂ ዝወሰዱ ሰባት ብዙሓት ኣይረኣኹን። ወይ ከዓ ተዛዚኹ እንተኮይኖም ድማ ናቶም ጉዳይ እዩ ማለት እዩ። ውልቀ ሰብ እዮም። ብእኩብ ግን ከምኡ ዓይነት ዕንቅፋት ወይ ኣይትገብሩን ኢኹም ኣይሕንቅፉናን። ሕጂ እቲ ሕርቃን ሲ ከመይ ገይሮም እዚኦም ነዚ ኩሉ ናይ ስውኣት ይረግፁ ኣለዉ ትብል ኣፀቢቓ ትሕርቀና። እሞ ኣብኡ ስለምንታይ ንሕፀር? ንሳቶም ቅኑዕ ክኾኑ ይኽእሉ እዮም። ንስኻ ቅኑዕ ክትኮን ትኽእል ኢኻ ወይ በዚ ሓደ ወገን ዘሎ እሱ ግን ኣይኮነን። እዚ ትንፋስ ይህቦ ኣሎ ነቲ ቀንዲ ፀላኢና። ኣብዚ ክንቋየቕ ጤል ከይገዛእኻ ጤል ኣበይ ትተኣሰር ኮይና ንብል ዘለና። ሕጂ እዚ እቲ ጉዳይ እዚ እዩ ክኸውን ዘለዎ። ንሕና ኣብቲ ውዕልነት ዘድልዮ እሞ ምድላው ዘድልዮ፣ ገንዘብ ዘድልዮ፣ ሰብ ዘድልዮ ስራሕ ኣብኡ ነድህብ፣ ኣብኡ ይውፃእ ክብለካ ደልየ እምበር ናቶም መርገፂ ናተይ እዩ ኣይኮንኩን ዝብለካ፣ ወይ ከዓ ኣንፃሮም እየ ወይ ምስኦም እየ ኣይኮንኩን ዝብለካ። ምክንያቱ ኣነ መርገፂ ኣይነግረካን እየ፣ ኣየገድስን እዩ ኣብዚ ሕቶ እዚ መርገፂ ክዛረብ። እዚኦም ዓዲሞምኒ እንተዝኾኑ ነይሮም ሎሚ ኣብኦም ምሃለኹ ኣብ ክንዲ ሎሚ ኣብዚ ዝመፅእ። ኩልና ሓደ ኢና፣ ኣብ ዝኾነ እዩ ዝኸይድ። ምክንያቱ እሱ ኣይኮነን እቲ ሕጂ መምዘኒ ናይ ቃልስና። እዚ መስነፊ ፍርናሽ ይኾነና ኣሎ። በዓል ክስቶ ከምዚ ኢሎም፣ በዓል ክስቶ ከምዚ ኢሎም እንተ ኢልካ፣ እቶም ተኣሲሮም ዘለዉ ኣብ ቤት ማእሰርቲ ዝፅበዩ ዘለዉ፣ ነታ ቤት ማእሰርቲ ክትከፍተሎም ዝፅበዩ ዘለዉ ንኣሽቱ ቆልዑ ኣብ ደንከልያን ኣብ ገለን ተኣሲሮም ዘለዉ ነዚ ክድዕና ይፅበይዎን እዮም። ንሳቶም ዝደልዩ ዘለዉ ነዚ ስርዓት ኣውዲቕና ነታ ማዕፆ ከፊትና ይኣኽለኩም ተባሂልኩም ኣለኩም ክንብሎም ዝፅበዩ ዘለዉ። ኣብኣ ጥራይ ነድህብና ኢና። ኣብቲ ነዚ ስርዓት ከመይ ተብል ንህዝብና ድማ ካብዚ ከመይ ጌርና ሓራ ንገብሮ ኣብኡ ነድህብ ባህላ እዩ። እዚአን ሕቶታት ግን ከም ሰባት ንካታዓለን ንፈልጠን። ሰብ እንታይ ይብል ኣሎ ብዛዕባ ባንዴራ፣ ብዛዕባ ህዝባዊ ግንባር ምፍላጥ ፅቡቅ እዩ ጥራይ ዘይኮነስ ታሪክና እዩ ባህላ እዩ። ኦኬ፣ ታንክ ዩ። ሓይሊ መንእሰይ ኣለኻ ዶ? ሓይሊ መንእሰይ ኣለኻ ዶ ብርሃን? ታንክ ዩ፣ ታንክ ዩ። ጃንዳ ይስማዕ ኣለኹ። ክቡራት ኣሕዋት ሰላም ሰላም ደጊመ። ሰላም ከዓ ክቡር ጋሻና፣ ምስ ክቡር ምስጋና፣ ኣብዚ ገዛ ግዜኹም ኣሰዊኩም ምሳና ዘለኹም። ታንክ ዩ። ብርጌድ ተደዋዊልና ናብ ኣሜሪካ ምስ ወሰንኩም ኣምስተርዳም። ኣብቲ ኣክሽን ኦሪየንት ሓቲተኩም ነይረ። ካልእ ግዜ እውን ክስታይ ጌርኩም ክትመፁ፣ መደብ ሒዝኩም ክትመፁ ተስፋ ይገብር። ሎማዓንቲ እውን እተን ሕቶ ኣነ ከቕርበን መሪፀ ዘለኹ ካብ ኣቐድም ኣቢለን ክሕተታ ዝፀንሓ ዓንቲ ወይ ምስ በዓል ናይ በዓል ኦልድ ብሉ ካልኦት፣ ምስኡ ዝተኣሳሰር እዩ። ዓንቲ ወይ ምስቲ መግለፂ ዝሃብኩሞን ትማልን ዝነበረና እውን ኣብቲ ምብጋስ ሰውራ ኤርትራ እንታይ ይመስል ነይሩ ንዝብል ንኣብነት ብክፍልታት ጀሚሩ ሰውራ ኤርትራ ድሕሪ ክፍልታት ምጅማር ንሱ መበገሲ ደኣ እምበር፣ ነቲ ሰውራ ብከምዚ ክትቅፅሎ ስለ ዘይከኣል ናብ ጉባኤ ተኣትዩ፣ ከምኡ ኢሉ እውን ዓንተ እውን ዝገለፅኩሞ እውን እንታይ ነይሩ ኣብ ህዝባዊ ግንባር ዝቐፀለ ባህሊ፣ እቲ ውዳበታት ናይ ደርብታት፣ እቲ ውዳበታት ናይ ሓፋሽ ውድባት፣ ማሕበር ሰራሕተኛ ብተምሃሮ ብማሕበር ደቂ ኣንስትዮ፣ ብማሕበር ሓረስቶት ብካልእ እናተበለ እውን እዚ ናይ ሎካል ወይ ከዓ እቲ ግራስሩት ናይ ህዝባዊ ተሳታፍነት ኣብ ሰውራ፣ እዚ ዓይነት ተርእዮታት እውን ርኢና ነርና ውዳበታት ማለት እዩ። ሕጂ ምስዚ ናይ ቀደም ዝነበረ ተመክሮታት እቲ ከስርሓና ዝኸኣለን ከስርሓና ዘይከኣለን ከበግሰና ዝኸኣለን፣ ከቐፅለና ዘይከኣለን ካብኡ ርኢና መዚና ሕጂ ምስዚ ንሓርነታዊ ቃልሲ ዝኸይድ ዘሎ፣ ብመሰረቱ ህዝቢ ኣኪልና ህዝቢ ክሳተፈሉ ዝኽእል እቲ ቀንዲ ዕማም ናይ ስራሕ ማለት እዩ። ሕጂ እውን ተርእዮታት ኣሎ ማለት እዩ። ውዳበታት ናይ ኣውራጃ ክልል፣ ናይ ብሄራት፣ ናይ ሃይማኖታት ኩሉ ዓይነት መልክዕ ሒዙ እውን መፂኡ ኣሎ እቲ ውዳበታት። ካብቲ ናይ ቅድሚ ሕጂ ዝነበረ ኣብ ግዜ ሰውራ ዓይነት ተበግሶታት ምስዚ ሕጂ ዘሎ፣ ናብ ህዝቢ ዝቐንዐ፣ ከም ተመክሮ ናይ ቀደምን ነዚ ሕጂ የዋፅኣና እዩ ትብልዎ፣ ምስዚ ሕጂ ዘሎ ግዜ፣ ምስዚ ሕጂ ዘሎ ወለዶን ምስዚ ሕጂ ዘለና ኩነታት እውን እቲ ስርዓት ናይ ሕጅን ናይ ትማልን ካልእ ስለ ዝነበረ፣ እንታይ ፍታሕ ይኸውን ትብልዎ? ደሓን ዋላ ካብቲ ኣክሽን ኦሪየንትድ ዝኾነ ፕሮግራም ቀሪብኩሞ ዘለኹም ንእሽተይ ትንክፍ ትንክፍ ከተብልዎ ትኽእሉ ኢኹም። ምክንያቱ ብዓብዩ ነቲ ፕሮግራም ሒዝኩም ምስ መፃኹም እዛ ሕቶ እዚኣ ሜይቢ ኣድማዒ ክስታይ ክህልዋ ክእል። ግን ምስቲ ናይ ሰውራ ዝነበረን ናይ ሕጅን እንታይ ኮን ይኸውን መበገሲ እቲ ኢንቮልቭ ንክኸውን እቲ ህዝቢ ባዕሉ ኣካል ናይቲ ለውጢ ክኸውን ባዕሉ፣ ንዓ፣ ኣይ ሆፕ ተረዲእኩም እንተኾንኩም፣ ከይትነውሕ እታ ሕቶ። ታንክ ዩ። ከም ዝተረዳእኽዋ ሲ፣ እቲ ህዝብስ ከምቲ ናይ ቀደሙ ክውደብስ እንታይ የድልዮ ድያ? ኤግዛክትሊ። ከምቲ ናይ ቀደም ክውደብን ካብቲ ናይ ቀደም ዝነበረ ውዳበታት፣ ተመዝገበ። እወ፣ ምክንያቱ ዋላ ኣብ ናይ ህዝባዊ ዝተፈለየ ናይ ህዝባዊ ጨንፈራት ነይረን እንድየን፣ ግን ደሓር ተጨውየን እየን። ንሪአን ካለና ለሚሰን ኣገልገልቲ ኮይነን ናይቲ ስርዓት ብኣንፃሩ ኣብ ክንዲ ተመጎቲ ናይቲ ደርቢ ወይ ማሕበር ዝኾና ማለት እዩ። ማሕበር መንእሰይ ኣብ ክንዲ ማሕበር መንእሰይ ንመንእሰያትን ተምሃሮን ሕጂ ንሕና ግን ነዚ፣ ከመይ ክኸውን ኣለዎ ሕጂ ትብሉ? ኣትሊስት እቲ ኢንቮልቭመንት ናይቲ ሕብረተሰብ ኣብ ዲያስፖራ ዘሎ። ኦኬ፣ ፅሑፎ እዩ ዘለኹ ነቲ ሕቶ። እቲ ክንፀረለይ ዝደሊ ቀዳማይ ነገር ዝገልፆ ዝነበርኩ እዚ ናይ ሓፋሽ ውድባት፣ ናይ ማሕበር፣ ናይ ሓረስቶት ሰራሕተኛ ገለ ዝበልክዎ ንህዝባዊ ግንባር ማለት እዩ። ኩሉ እቲ ሰውራ ኤርትራ ዝበሃል ናብ ናፅነት ብከምዚ እንዳተወዳደበ ይሰርሕ ነይሩ ክብል እየ ኣምፅኤዮ። ናይ ህዝባዊ ግንባር ማለት ኣይኮነን። ናይ ተጋድሎ ሓርነት ኤርትራ ነይሩ፣ ቅድሚ ናይ ህዝባዊ ግንባር ናይ ተጋድሎ ሓርነት ኤርትራ እዩ ነይሩ። ኣብ ገለ ኣውራጃታት እቲ ዝበርትዐ ናይ ተጋድሎ ሓርነት፣ ኣብ ገለ ኣውራጃታት ዝበርትዐ ናይ ህዝባዊ ግንባር፣ ኣብ ገለ ኣውራጃታት እውን ናይ ባዕሉ ሳበ ነይሩ። እዚ ብዘየገድስ ሓደ ውድብ መንፈዓት ኣይኮነን ወይ ናይ ካልእ ኣይኮነን፣ ብፍላይ ናይ ህዝባዊ ግንባር መንፈዓት ድማ ኣይኮነን። ናይ ህዝቢ መንፈዓት እዩ ክብል ዘምፃእክዎ ኣርእስቲ ስለ ዝኾነ ይተኣረመለይ። ኣብ ዝኾነ ኣነ ናይ ህዝባዊ ግንባር ኣወዳድባ ነይሩ ክብል ኣይኮንኩን ዘምፅኦ ዘለኹ ማለት እዩ። ህዝቢ ባዕሉ ንነብሱ እንዳወደበ እዩ ኣብዚ ኣብፂሑና ክብል ይደሊ ማለት እዩ። ውድባት ይመርፅ ምዃና እንተነበረ ነቲ ናይ ህዝባዊ ግንባር ዘምፅኦ ዝነበርኩ ግን ነቲ ኣነ ዝፈልጦ ህዝቢ ዝዓመሞ ናይ ወይ ተጋደልቲ ወይ ሓፋሽ ውድባት ዝዓመምዎ ቅያታት ክገልፅ ኢለ፣ ኣብ ተጋድሎ ሓርነት ድማ ዘሎ ከምኡ ክንድኡ ኣሎ። ስለዚ እቲ ኣርእስቲ ናይ ህዝቢ ምዃኑ ተብሉለይ። ኣብዚ ሕቶኻ ፅብቕቲ እንታይ እያ? ካብቲ ቀደም ዝነበረ ኣወዳድባ ሎሚ እንታይ ዝተፈለየ ክንገብር ኣሎና ወይ ከዓ እንታይ እዩ? እሱ ብርግፅ ዝተፈለየ ክኸውን ግዜ ይፈልዮ ስለ ዝኾነ ማለት እዩ። ዝተፈላለየ መድረኽ ዝተፈላለየ ነገር ይጠልብ። ሕሰቦ ሕጂ፣ ኩሉ ሻዕ ትስሕትዋ ነገር መብዛሕትኩም እንታይ እያ? እዚ ዘለኹም ዓለም ከማን እዚ ትቕመጠሉ ዓዲ ንቕመጠሉ ዘለና ከባቢ ልክዕ ንዓና ዝመሳሰል ምዕባለ የርኢ ኣሎ። ንበል ሕጂ፣ እንግሊዝ ካብ ኤውሮጳ ሕብረት ትወፅእ ኣላ፣ ክወፅእ ኢላ ኣኺሉኒ ኢላ መስራቲት ነይራ። እቲ ግዜ እቲ ከምኡ ነይሩ፣ ድሓር ግን ካልእ መሲሉ እንዳተቀያየረ ዝኸይድ ክብለካ ይደሊ። ንሕና ኣወዳድባና ነወዳድባና ዝውስኖ እቲ ነውፅኦ መደብ እዩ። እሱ ስለ ዝኾነ እዩ ኩሉ ነገር ኣብቲ ተውፅኦ ስትራቴጂ፣ ኣብቲ ዘውፅኦ ውጥን እዩ ክኣቱ ዘሎ። እዚኣ እታ መእሰሪታ። መጀመርያ እዚ ስርዓት እዚ ከመይ ከውድቆ ኣለኒ ኢልካ ኢኻ መደብ ተውፅእ ይበሎ። እሱ ምስ ገበርካ እታ ኣወዳድባኻ ድማ ምስዚ ናይ ሎሚ ዝኸይድ ጌርካ ክትገብሮ ክትግደድ ኢኻ። ቀደም ብዛዕባ ሞባይል ቴሌፎን፣ ብዛዕባ ኢንተርኔት፣ ብዛዕባ ከምዚ ንገብሮ ዘለና ክትዛረብ ኣይትኽእልን ኢኻ፣ ኣይነበረን። ሎሚ ኣብታ ኣወዳድባኻ ነዚ ኣብ ግምት ዘእቱ ክትገብር ትኽእል ኢኻ ማለት እዩ። ሕጂ እቲ መደብና፣ መብዛሕትኩም ኣብዚ ኮሜንት ትገብሩ ኣለኹም ኣብቲ ኣክሽን ፕላን፣ ኣክሽን ፕላን ዝብል። እቲ ኣክሽን ፕላን ነቲ ዘይትፈልጥዎ ነገር ዝሓዘ ኣይኮነን፣ ጥራይ ብዝርዝር ስለ ዘቕረቦ እዩ። እንታይ እዩ? መጀመርያ ናይቲ ኣክሽን ፕላን ነዚ ስርዓት ከመይ ነውድቆ ክንብል እዩ። ምክንያቱ ምውዳቕ ነቲ ስርዓት ሲ ወሲንና ኣለና ኩልና። ማለት እዚ ስርዓት ክእለ ኣለዎ፣ ምስኡ ተዛሪብና ነምፅኦ ለውጢ የለን፣ ተወዲኡ። እዚ ምስ ኮነ እቲ ኣወዳድባ ዝበልካዮ ካብኡ ክመፅእ እዩ። እዚኣ ንግበር እንተኢልካ እባ ከምዚ እሞ ከድልየና እዩ ክንብል ኢና። ሕጂ ብዛዕባ ምውዳብ ክንዛረብ ኣይንኽእልን ኢና፣ ብጀካ ምንቃሕ ህዝቢ ክነቅሕ ኣለዎ ንብሎ። እዚ ንገብሮ ዘለና እዩ ሕጂ ኩልና ኩሉ ሻዕ ብዛዕባ ሃገርና ሂን ሚን ንበሃሎ ዘለና እሱ እዩ። ምንቃሕ ይቀፅል። ምውዳብ ክትብል ከለኻ ግን እቲ ዝውደብ ኣካል ክሓተካ እዩ። ኣበይ ኢኻ ትውድበኒ ዘለኻ? እንታይ ክትገብር ኢኻ ትደልየኒ ዘለኻ ክብለካ እዩ። ገንዘብ ኣዋፅእ፣ እወ፣ ንምንታይ እየ ዘዋፅእ ክብለካ እዩ። መደብካ ክትነግሮ ኣለካ ማለት እዩ። ካብዚኣ ዝቐለለት ነገር የላን። ኣብኣ ኢና ክነተኩር ዘለና። መጀመርያ ነቲ ዕላማ፣ ነቲ ስትራቴጂ ፅቡቕ ጌርካ ክትገልፆ ኣለካ። ብገንዘብ እንተወሲድናዮ ሕጂ ኣብነት ዝህቦ ዝነበርኩ ኣብ ኣሜሪካ እውን እሱ እዩ ነይሩ። ንዓ ኣብዛ ኩባንያ እዚኣ ሽርካ እቶ፣ ኣዋፍር ገንዘብካ ኢሎም ክመፁኻ ክእሉ እዮም ትፈልጦም ሰባት። ክንደይ ከዋፅኡ ኢኹም ትደልዩ ዘለዉ? 10,000 ዶላር። እንካ ኣይትብሎን ኢኻ። በላ ኣእትወኒ ኣይትብሎን ኢኻ። እስከ እንታይ እዩ እቲ ሓሳብ ክትብል ኣለካ። እስከ ኣረድኣኒ፣ ኣበይ ኣሎ እቲ ዝርዝራቱ? ከመይ ኢና መኽሰብ ክንከስብ? ድሓር ከ እንታይ ክንገብር ኢና ክትብል ኣለካ። ግድን እዩ። ዋላ ድኳን ትኾን ዋላ ዓቢ ነገር እንተዘይኮይኑ ሓገዝ እዩ ዝሓተካ ዘሎ ማለት እዩ። ሓገዝ። ሓግዘኒ፣ ደሓን ንስኻ ኪድ እዩ ዝብለካ። ንዓይ ሽርካ ኩን እንተኢሉካ ግን ኩላ ነገር ክትፈልጥ ኣለካ። ካብዛ ፖለቲካ ድማ ልክዕ ከምኣ እያ። ኣብ ፖለቲካ ዓለም ኢና ኣቲና ዘለና። ሓደን ክልተን የብላን እዚኣ። ሃገር ክትቅይር ትቃለስ እንድሕር ኮንካስ፣ እዚ ከምዚ ጸላኢ ክትሰጉግ፣ ካብ ናይ ወጻኢ ጸላኢ ክትሰጉግ፣ ናይ ባዕዳዊ ገዛኢ ክትሰጉግ ኣይኮነን። ሕጂ ውሽጢ ኤርትራ ዘሎ ፖለቲካ እዩ። ሓደ ውልቀ መላኺ መፂኡ ኣሎ። ውልቀ መላኺ ለጊሱ ናይ ህዝቢ ድሌት ዘለዎ ክንገብር ኢና እንተ ኢልካ፣ እምበኣር እዚኣ ንግበር፣ እዚኣ ንግበር፣ እዚኣ ንግበር ዝብል ክመፀካ ከሎ ኣብ መመደቡ ክትዛረብ ኣለካ። ሕጂ ኩልና ምስታ ቅድሚኣ ዝነበረት ሕቶ ትኸይድ ኣላ። ኩልና ኣብ ሓደ ሓሳብ፣ ኣብ ሓደ መደብ ክንሰምር ግድን ኣይኮነን። ግድን ኣይኮነን። ክኸውን ኣይክእልን እዩ። ኣበይ ዓዲ ተራእዩ ኩሉ ህዝቢ ኣብ ሓንቲ መደብ ኣትዩ ሕራይ ኢሉ ዝሰርሕ የለን። ኩሉ ኣብዛ ንደልያ ዘለና ሞደርን ኤርትራ፣ ናይ መበል 21 ክፍለ ዘመን ኤርትራ ክንሓስባ ዘለና ሓንቲ ብልፅቲ ስርዓት ትተክል ሃገር እንድሕር ክትብል ኮንካ፣ ናይ ፖለቲካ ሃገር፣ እዚ ርሑቕ ነገር ኣይኮነን። ሓድሽ ርሑቕ ነገር ኣይኮነን። ኣብ ኢድና ዘሎ እዩ። ብዛዕባኡ ግን ክንዛረብ እንተኾይና መጀመርያ ዝተፈላለያ ውድባት ክህልዋ እየን። ሕጂ፣ ካብ ሕጂ ጀሚሩ ክህልዋ ክእላ እየን። ኣረኣእያና ዝጥርንፍ ማለት እዩ። ግና ኣብ ሓደ ተራኺብና ኣለና። ኣብ ምውዳቕ ስርዓት ግን እቲኦም በዚ፣ እቲኦም በዚ፣ እቲኦም በዚ ክብሉ ከለዉ ክንዛረብ ኢና። ንስኻ ብምንታይ ትሓስቦ? ኣነ ምሳኻ ኣለኹ፣ ምስዚ ግን ኣለኹ፣ ደሓን ንስኻ ቀጽል፣ ኣነ ግን ምስዚኦም ኣለኹ ክንበሃል ክንክእል ኣለና። ሕማቕ ኣይኮነ፣ ሕምቀት ኣይኮነን። እዚ ግን ውድባት ዝፈላልዮም ነገር እንታይ ክኸውን ኣለዎ? መደባቶም ክኸውን ኣለዎ። ተውፅዎ መደባት። እዚ ሓፂር መግለፂ ወይ ፕሮግራም ማለት ኣይኮንኩ። ናይ 10 ገፅ፣ ናይ ሸውዓተ ገፅ፣ ናይ ገለ መግለፂ፣ ዝርዝራዊ ዝኾነ መደብ ክቐርብ ኣለዎ። እሞ ነዚ ዝበልካዮ እንደገና ደግሞ ከይክህሉ እየ ብዝብል እቲ ኣወዳድባና እዚ እየ ክብለካስ ኣይክእልን እየ። ምክንያቱ ምስቲ ክስታይ ዝኸይድ ስለ ዝኾነ፣ ምስቲ ነውፅኦ ኣክሽን ፕላን፣ ካብቲ ኣክሽን ፕላን ቁሩብ ወስ ኣቢለና ንዝበልካዮ ኣቢለ ኣለኹ እኮ። ሕጂ እውን እንታይ እዩ እቲ ቀዳማይ፣ እዚ ስርዓት እዚ ሽዱሽተ ዓንድታት ተሰኪሞም ኣለዉ። ኣብ ኣሜሪካ ከቕርቦ ከለዉ ኣርባዕተ ኢለ ፕላስ ቱ ድማ ድሓር ገይረሉ ነይረ። እዘን ሽዱሽተ ድማ ንነፍሲ ወከፈን፣ ነዚአን ክነውድቕ እንተኮይና ድማ ንነፍሲ ወከፉ ስታይ ጌርና ኣለና፣ መወደቢ ጌርና ኣለና። እዚ ዝኾነሉ ድማ ንነፍሲ ወከፉ ዝቀረበ መደባት ድማ መጠርነፊ ድማ ጌርናሉ ኣለና። ብከምዚ ኢና ንኸይድ። መወዳእታስ ውሽጥን ደገን ዘሎ ህዝቢ ብሓደ ኮይኑ እዩ ነዚ ስርዓት ዘውድቆ። እዚ ደገ ዘሎ ምስ ውሽጢ ዘሎ እዩ ዝሰርሕ፣ ውሽጢ ዘሎ ምስ ደገ እዩ። በበይንና ክንሰርሕ ሕጂ ዘሎ መድረኽ ኣየፍቅድን። ብዙሕ ሰባት ውሽጢ እዩ ለውጢ ዝመፅእ፣ ንሕና ሓጋዚ ኢና ዝብል ቀሊል መርገፂ ይወስድ ሰብ ክኸውን ይኽእል እዩ፣ ግን ክኸውን ዘይክእለሉ ድማ ኩነታት ኣሎ ንዝብል ድማ ክንሰማዕ ኣለና። ኣነ ብወገነይ ውሽጢ ዘለዉ በይኖም ዘላቂ ለውጢ ከምፅኡ ኣይክእሉን እዮም። ሓሚቖም ዘይኮኑ፣ ፈራሓት ኮይኖም ዘይኮኑ፣ ክውደቡ ዘላቂ ዝኾነ ነገር ክገብሩ ኣይክእሉን እዮም። ግን ነቲ ለውጢ ከምፅኡ ኣብ ቀረባ ዘለዉ ኢንፎርሜሽን ዘለዉ ንሳቶም እዮም። ንዖም ከይሓዝካ ኣይከውን እዩ። ንሳቶም ክብለካ ከለዉ ንውሑዳት ዴሞክራሲያውያን ማለት ኣይኮንኩን፣ ንህዝቢ ማለት እየ። ብፍላይ ነቲ ኣብ ክሊ ናይ ሃገራዊ ኣገልግሎት ዘሎን ኣብ ናይ ተጋደልቲ ዘሎ ህዝቢ ማለት እዩ። ምስ ስድርኦም እዚኦም ብምሉኦም ካብ ለውጢ እዩ ረብሕኦም። ውሽጢ ዘለዉ ኣይወላውልን እዩ። ኣብ ደገ ዘሎ ፍርቁ ክወላወል ዝኽእል ለውጢ ደልዮ ክኸውን ግን ከይፅዕረሉ ክእል እዩ ኣብ ምቾት ስለ ዘሎ። እዞም ደገ ዘለና ነቲ ለውጢ ክነምፅእ ብልጫታትና እቶም ውሽጢ ዘለዉ ዘይብሎም እዩ። ኩልና ንብሎ እዩ፣ ኩሉ ሻዕ ናፅነት ኣለካ ናይ ኩሉ ነገር ክትገብር። ንሕና ግን ድማ ኣብዚ ኮይና ጥራይ ድማ ነቲ ነገር ክንገዝኦ ኣይንኽእልን ኢና ወይ ንሕና ጥራይ ክንቆፃፀሮ ኣብ ውሽጢ ዘሎ ኣይንኽእልን ኢና፣ ኣይግባኣንን እዩ። ስለዚ እቲ መደብ ዝወፅእ ዘሎ ከም ሓደ ኮይኑ፣ ከም መቐዝ ኮይኑ ውሽጥን ደገን ዘሎ። መደብ እዩ ወፂኡ ዘሎ። ኣትሊስት ንድፉ እዚ እዩ። ስለዚ ኣብቲ ጫፍ ሃበኒ ዝበልካዮ ነዚ ኩሉ መደብ ውሽጢ ዘሎን እዚ ዘሎን ከመይ ከም ዝሳተፍ ገይሩ ዝሰርሕ እዩ። እዚ ብሓደ ክልተ ቃላት ተገሊፁ ዝውዳእ ኣይኮነን። ንእግረ መንገደይ እንተፍቂድካለይ ዝጠቕሶ፣ ብዙሓት እውን ኣብዚ ዘብሉ ዘይዝርጋሕ ስለ ዝበሃል ምስጢር ኮይኑ ኣይኮነን ዘይዝርጋሕ ዘሎ፣ ገልፆ ኣለኹ፣ ብራድዮ ኤሬና ብገለ ገልፆ ኣለኹ። ግን ከም ኣክሽን ፕላን ኮይኑ ከም ሰነድ ክወፅእ ከም ንድፊ ክሓትሞ ወይ ገለ ከብሎ ኣይኮነን እቲ ቀዳማይ ፅቡቕ ዝኸውን። መጀመርያ ኣብ ልዝባት ምስ ህዝቢ ወሪዱ ርእይቶ ከውርደሉ፣ እቲ ህዝቢ ድማ ግቡኡ ክፈልጥ፣ ተቓላሳይ ምዃን እዚ ፅቡቕ እዩ እንተኢሉ እንታይ ክገብር ከም ዘለዎ እንዳተመኻኸርካ ክትከይድ፣ ኣብ ህዝቢ ዓዲ ዓዲ እንዳዞርኩ ክገብሮ ወይ ከዓ ብከምዚ ተመሳሳሊ ሰሚናር ግን ነቶም ነዚ ጉዳይ እዚ ዝግደሱ ሰባት ክበፅሕ ብዝኽእለሉ መገዲ ዝግበረሉ እየ ዝሓስብ ዘለኹ። ስለዚ ሕትም ኣቢልካ እዚ እዩ ኢልካ ክትገድፎ ኣይኮነን። ሓደ ካብቲ ስትራተጂኡ ማለት እዩ። እቲ ህዝብስ ብቐረባ ክሰርሖ ክካትዓሉን ክፅዕረሉን ክኽእል መታን ሓደ ዓዲ ክዘረሉ ዝግባእ ኢለ ስለ ዝኣመንኩ። ስለዚ መልሸልካ ክኸውን። ኦኬ፣ ሕራይ። ምናልባሽ ካብ ንጅምር 2 ሰዓትን 45 ደቂቕ ኮይኑ ኣሎ፣ ዳርጋ 3 ሰዓት። ምናልባሽ ማይ ክሰቲ ሪጋ እውን ሕጂ ዳርጋ እንዳበዝሐ ይኸይድ ኣሎ። ስለዚ ዳርጋ 3 ሰዓት ስለተቃረበ ሻሂ ወይ ማይ ክትሰቲ ገለ መለታት እንድሕር ደሊኻ ምናልባሽ ናይ 5 ደቂቕ ገለ ዕረፍቲ ቁሩብ ክንበካ ንኽእል ኢና። ቁሩብ ክትንቀሳቐስ ዝገድፉካ ይመስሉን እዮም ዘለዉ። ሕጂ እዛ ሪጋ እንዳበዝሐት ትኸይድ ኣላ። ዝገድፉካ ይመስሉን እዮም ዘለዉ። ሕጂ እዛ ሪጋ እንዳበዝሐት። ኖ፣ ኖ፣ ኣነሲ ይንቀሳቐስ ኣለኹ፣ ኣይትርእዩኒ። ኦኬ፣ ሕራይ። ኣለኹ። ስለዚ ድሕሪ ቀጽል። ደሓን ንገረኒ። ኦኬ፣ ሕራይ። መሓመድ ብርሃን ብላታ ኣለኻ ዶ? መሓመድ ብርሃን ብላታ ኣለኻ ዶ? መሓመድ ብርሃን ብላታ። ኦ፣ ሶሪ፣ ሶሪ፣ ሬድ ኣለ። እንታይ ደኣ ኢኮ ትገብር ኣላ? ብርሃን ብላታ። ኦ፣ ሶሪ፣ ሶሪ፣ ሬድ ኣለ። እንታይ ደኣ ኢኮ ትገብር ኣላ? ደሓን ጸኒሓ ነይራ። መሓመድ ብርሃን ብላታ ኣለኻ ዶ? መሓመድ ብርሃን ብላታ ኣለኻ ዶ? ኢኮ ትገብር ኣላ እዛ ናትካ እባ። ገለ ወሲድካ ኣላ ዝመስለኒ። ደሓን ጸኒሓ ነይራ። ሰምዓኒ ኣለኻ ዶ? ደሓን ጸኒሓ ነይራ። ኦ፣ እንታይ ደኣ ኢኮ ገይሩ ሕጂ ማለት እዩ። ድምፅስ ምለስ ጸኒሑ። መሓመድ ብርሃን ብላታ ሬድ ኣሌልካ ኣለኹ እሞ ኣለኻ ዶ? ብርሃን ብላታ እያ ትብል ዘላ። ኣለኻ ዶ? ሬድ ኣሌልካ ኣለኹ። ብርሃን ብላታ ኣለኻ ዶ? ብርሃን ብላታ፣ ኦኬ፣ መሊስካ ንድሕሪት ተመሊስካ በለ። ሕራይ ክንሓልፈካ ኢና። ዓንደ ብርሃን። ኣለኹ። ሕራይ፣ ኦኬ፣ ቀጽል ዓንደ ብርሃን። ታንኪ ክቡር ሓው፣ ታንኪ ጋሻና፣ ክቡር ሓወይ፣ ክብሮም ዳስላ ከመይ ቀኒኻ? ድምፅኻ ምስማዐይ ብጣዕሚ ተሓጒሰ። ወዲ ህዝቢ፣ ጠበቓ ውፁዓት፣ ኣብ ዝኸድካዮ ኩሉ ሻዕ ትህቦ ኣስተምህሮ ብጣዕሚ እየ ዝከታተሎ እሞኒ፣ ናይ ብሓቂ ካብቶም ኣለውና ዝብሎም ዓይኒ ጠርነፍቲ ናይዚ ቃልስና ሞተር ኮንካ ክትስምዓኒ፣ ኣጆኻ፣ ኣብ ጎንኻ ኣለና። ኦኬ፣ ሕጂ ኣብታ ሕቶይ ክኣቱ፣ ንሕና፣ ኣነ ናይ ሕሉፍ ታሪክ ክዛረብ ከማን ኣይፈቱን እየ። ሕሉፍ ሕሉፍ እዩ። እዚ ኩሉ ቅድም ክዝረብ ዝጸንሐ ብዛዕባ ጀጋኑ፣ ሸፋቱ፣ ዓወተ፣ ምጅማር ቃልሲ፣ ሸፋቱ፣ ዓወተ፣ ምጅማር ቃልሲ። ትገብረላ ኣላ። ትገብረላ ኣላ። እዚ ኩሉ ዋላ ሓንቲ ታሪክ፣ እዚ ኩሉ ዋላ ሓንቲ ኦኬ፣ ክብሮም፣ ኣቶ ክብሮም እንታይ ኢኻ ትብሎ? ኣውሪደካ ኣለኹ እሞ፣ እንድሕር ትሰምዓኒ ሓደ ሓደ እሞ ግበረለይ ደሓን። ኢኮ ትገብር ኣላ፣ ምናልባሽ እንታይ እያ ኮይና፣ ደሓን ጸኒሓ ነይራ። ሓደ ሓደ እሞ ጸሓፈለይ፣ ሓደ ሓደ ጸሓፈለይ ክብሮም፣ ኣለኻ ዶ? ኦኬ፣ ኦኬ። ሕራይ ስምዓዮ እሞ፣ ምስ ወደ ዋላ እንዳደየብካ፣ ታሪክ ኣልልካ ትምልሰሉ ምንታን ኢኮ ስለ ዝገብር ዘላ። ቀጽል ዓንደ ብርሃን ኣለኻ ዶ? ዓንደ ብርሃን ኣለኻ ዶ? ዓንደ ብርሃን እንዳወሪድካ እኮ። ዓንደ ብርሃን ኣለኻ ዲኻ? እንታይ ደኣ ታሪክ ኣለዎ ድዩ? ኦኬ፣ ዓንደ ብርሃን ኣለኻ ዲኻ? ዓንደ ብርሃን፣ ኦኬ፣ በል፣ እሞ እንታይ ዳ ክንሓልፈካ፣ እንታይ ዳ፣ ያ፣ ወሪዱ ባዕሉ፣ I don't know። ኣውጻቶ ቃላ መሊሳ መስለኒ። ኦኬ፣ እሞ ክንቅጽል ደሓን። ጋህዲ ኣለኻ ዶ? ኣለኹ። ጋህዲ ኣለኻ ዶ? ኦኬ፣ ትስማዕ ኣለኻ፣ በል፣ ሕራይ፣ ቀጽል። እንታይ ኣብቲ ክቡር ሓውና ክብሮም ዝሃቦ መብርሂታት ከም ቅቡል ኮይኑ ሓደ ሓደ ሕቶታት ክሓቶ ወይ ከዓ ከም ተወሳኺ ኣብተናት እውን ኣላትኒ። እንታይ ሕቶ ክበሃለይ፣ እንታይ ተወሳኺ ከዓ ሰማዒ ክግንዘባ ደሊ ማለት እዩ። ሕጂ እንታይ እዩ፣ ኣብቲ ኣወዳድባ ሓፋሽ ከመይ ኢሉ ክውደብ ኣለዎ? ዋና ቃልሱ ወይ ዋና ናይ ዴሞክራሲያዊ ለውጢ ክኸውን ክኽእል እንተኾይኑ እንታይ ክግበር ኣለዎ ዝብል መግለፂ እዩ ክህብ ኢሉ። ሕጂ ምስ ተመክሮታት እንዳገለፀ እዩ ክህቦም ፀኒሑ። ምስ ተመክሮታት፣ ሕሉፍ ተመክሮታት እንዳገናዘበ ክገልፆም ፀኒሑ። ቀዳማይ እቲ መብዛሕትኡ ሰባት እውን ዝፅሕፍሉ ዘለዉ ኣክሽን ፕላን እዩ ዝወሳኒ። ኣብ ቃልሲ እዮም ክብሎ ፀኒሖም። ኣነ እውን ካብኡ ስለ የብለይን፣ ግን ሕጂ እቲ ናይ ቀደም ተመክሮ ብዛዕባ ህዝቢ ኤርትራ ዋና ቃልሱ ካብ መበገሲ ነቲ ሰውራ ክብገስ ከሎ ባዕሉ እዩ ዋንኡ ነይሩ። ኣብ መጨረሻ እቲ ምስቲ ድብልቕልቕ ናይቲ ሰውራ ዘይምፅፋፋት ኣተኻሉ ክፍጠሩ ክኢሎም። እዞም ሕጂ ተኻሉ ኣብ ዝባኑ ሸሸ ኢሎም ምውራድ ኣብዮሞ ዘለዉ ጓሓላሉ ንሶም ኣብቲ መንጎ ቃልሲ፣ ኣብቲ ውሽጢ ቃልሲ ከም ዝኾነ ቁንጪ ኮይኖም ተሰሪፎም ብምምፃእ ነቲ ህዝቢ ሸሸ ኢሎሞ። ስለዚ ኣወዳድባ ናይ ቅድም ዝነበረ ሰውራ ተጋድሎ ሓርነት ኤርትራ ይኹን ህዝባዊ ግንባር ሓርነት ኤርትራ ዝበሃሉ ክፍልታት ውድባት ወከልቲ ናይ ህዝቢ ኤርትራ በሃልቲ ዝተጠቕምሉ ኣወዳድባ ምስዚ ሎሚ ዘሎ ኣወዳድባ ኣይክኸይድን እዩ፣ ኣይከውንን እዩ ዝብል ኣረኣእያ ኣለኒ። ብፍልይ ዝበለ ድሕር ደኣ ኣለካ ብኣወዳድባ ህዝቢ ኤርትራ እዚ ሕጂ ተሲእዎ ዘሎ ክትስኦ ዴሞክራሲያዊ ለውጢ ከመይ ገይሩ ይትስእ ዝብል ፍልይ ዝበለ ኣወዳድባ ርቀት ዝተሓወሶ የድሊ ይመስለኒ። ምክንያቱ እዚ ርቀት ዝተሓወሶ ቀደም ብኣደ በቕሊ ተሰንዩ ዝጓዓዝ ነበረ ሰውራ፣ ብደብዳቤታትን ኣብ ጽሑለይ ተሰንዩ ዝጓዓዝ ነበረ ሰውራ እዩ ነይሩ። ሕጂ እዚ ሕጂ ዘሎ ብቴክኖሎጂ ተሰኒኻ ከመይ ጌርካ ንሓፋሽ ትውድቦ ዝብል መብርሂ ክትበሃላ ደልየካ እየ። ስለዚ ኣብኡ ተፅቐጥና፣ ምክንያቱ ሎሚ ሓፋሽ ብቐሊሉ ክውደብ ዝኽእል፣ ስርዓት ህግደፍ ዘለዎ ፓወር ከዓ ምስኡ ኣነፂርካ እንታይ እቲ ከፅንሖ ክኢሉ ዘሎ ንሓፋሽ ካብዚ ዝኸፍእ ወፅዓ ኣይነበረን ኣብ ግዜ ደርጊ ይኹን ሃይለ ስላሴ። እቲ ወለዶ ከዓ እቲ ናይ ሃይለ ስላሴን ግዜ ደርግን ዝተገርፈ መግዛእታዊ ስርዓት ተርዑ ዝገዘፎ ዝገረፎ ህዝቢ እዩ ዘሎ። ሕጂ እውን ስቲል እቲ ጀነሬሽን እቲ ወለዶ ኣሎ። መግረፍቲ ናይ ስርዓት ህግደፍ እውን ኣርኪቡ ኣሎ። እሱ እዩ ዝግረፍ ዘሎ። ኣብዚ ሰለስተ ስቴባት ህዝቢ እዩ ዝግረፍ ዘሎ ማለት ዝግረፍ ህዝቢ ኣሎ። ሕጂ እዚ እንታይ እዩ እቲ ብምንታይ ተመሊኹ እዩ እቲ ኣወዳድባ ክንፈልጥ ኮይና እቲ ስለምንታይ እዩ ካብዚ ዓዘቕቲ እዚ ብቅልጡፍ ተወዲኡ ክወፅእ ዘይከኣለ? እንታይ ስለ ዝጎደለ እዩ? ናይ ሓፋሽ ተመክሮ ናትካ ጥራሕ ዘይኮነ ናይ ኩሉ ተመክሮ እኳ መግለፂ ዝህሉ ትኾነ ብናትካ ዝሓዝካዮ ወይ ብኸመይ ትገልፆ እዚ ክብል ደልየ። ምክንያቱ ብኢኮኖማዊ መዳይ ህግደፍ ደው ኢሉሉ ዘሎ ምክንያት ብኢኮኖማዊ መዳይ ድዩ? ብኢኮኖማዊ መዳይ ድዩ? ቁጠባዊ መዳይ ድዩ? ብስለያዊ ውሽጣዊ ወፃኢ ናይ ስለያዊ ማሕበራቱ ድዩ? ብሚድያ ድዩ? ብምንታይ እዩ ንህዝቢ ኤርትራ ከንበርክኾ ክእል ዘሎ? ምክንያቱ ኣብዚ ኣነፅር ኣቢልካ እንትወዳድባ ማሕለኻ ኮይኑ ዘሎ፣ ንኸይውደብ ማሕለኻ ኮይኑ ዘሎ ሓደ መግለፂ የድሊ ማለት። ካልእ እሱ እቲ ሕቶ እዚኣ ከተብርሃለይ ደሊ። ካልእ ሓይካ ናይ መጨረሻ ሕቶይ ብውልቀ እዚ ንድፊ እዚ ኣውፂኦዮ ሓፋሽ ከዓ ይካታዓሉ ዝብል መርገፂ እዩ ዘለካ። ስለዚ ኣብ ውልቅኻ ፅቡቅ እዩ ሓደ ስነ ሓሳብ ናብ ሓፋሽ ከተቕርብ፣ ግን ውዳበ ዘለዎ ጥርኑፍ ስነ ሓሳብ ዶ ኣይመሓሸን? ምክንያቱ ውዳበ ዘለዎ ምናልባት ናትካ ኣሰራርሓ ሜላ ኣብዚ ክዕወት እዩ ካብ ዝበልካዮም ፕላናት ክኾኑ ይኽእሉ እዮም ወይ ውጥናት ክኾኑ ይኽእሉ እዮም። ግን ሓደ ውዳበ ወይ ከዓ ፖለቲካዊ ስነ ሓሳብ፣ ጥንሲ ስነ ሓሳብ ዘቐምጥ ብናይ ብዙሓት ኣረዳድኣን ራእይን ዘለዎ ዶ ኣይኮነን? ውልቅኻ ጌርካ ፕላን ኣቐሚጥካዮ ንሓፋሽ ጀባእ ኢልካሉ ዘለኻ ንኡድን መኽሰብን ሓሳብ እኳ እንተኾነ ዝያዳ ዶ ከማኻ ዝኣመሰሉ ስነ ሓሳብ ዘለዎም ንምጥርናፍ ክሕግዘካ ኢልካ ዲኻስ ዋላ ዝተረዳድኣ ኣካል ኣሎ? እቲ ፖለቲካዊ ጥንሲ ሓሳብ ዋላ ሓፋሽ ተኻቲዑ ኩን ክገብሮ እዩ ዝበልካዮ ማለት። ስለዚ እዚአን እየን ሕቶይ። ከም ተጋዳላይ ህዝባዊ ግንባር ኣብዚሕካ እንታይ ኣሎ መሲልካ ሕጂ እቲ ሕቶታት ሲ ሓንቲ ተሓተትካ ካልኦት ከዓ ምናልባሽ እምበር እዚኣ ሕቶ እንድሕር በዚሑ እዚ ብዙሕ እውን ንክትሕዞ እውን ከፀግም እንድዩ። ደሓን ሪጋ እሞ ግበር፣ ዝተረፈ ካልእ እንተሎ ወይ ርእይቶ ተለካ ኣብ ርእይቶ ክንዛረበሉ ኢና። ሕቶ ተለካ ካልእ ተወሳኺ ግን ንዕኡ እውን ንክምልሶ ከፀግሞ እዩ። ደሓን ሪጋ ሓዝ እሞ ሓቲትካዮ ዘለካ። ክልተ እተን ሕቶ ሕጂ ዘሎ ንሰን እየን በቃ። እታ ቀዳመይቲ እንታይ ሓሊኽዎ ኣሎ ንኸይውደብ ህዝቢ ኤርትራ፣ ካልኣይቲ ከዓ እታ ናይ መጨረሻ ሕጂ ዝበልኳ ብውልቅኻ ፅሒፍካ ዘለካ ጥንሲ ሓሳብ ፖለቲካዊ ብውዳበ ደረጃ ዶ ይመሓሸን ከመይ ኢኻ ርኢኻዮ? ኦኬ፣ ፅብቕቲ። በቃ በል ኣነፂርካ ኣለኻ ሕጂ። ታንክ ዩ ጋህዲ። ሕቶ ወይ ርእይቶ ተሎ ግን ደሓን ሪጋ ሓዝካ መሊስካ። እሞ ክብሮም ናባኻ እታ ማይክ። ኢድካ እሞ ሓፍ ኣብል፣ ኢድካ እሞ ሓፍ ኣብለለይ፣ ይርእየካ ኣነ ኢልካ። ኦኬ። ሬድ ኣለካ ድዩ? ኦኬ። ሓራይ፣ ሬድ ኣለልካ ኣለኹ እሞ ክብሮም ሓዛ እታ ማይክ፣ እተን ሕቶ ንፁራት እየን ዘለዋ መስለኒ፣ ክልተ ሕቶ እዩ ሓቲቱ ዘሎ። ናባኻ ማይክ። ክብሮም ሓዛ እታ ማይክ ሕጂ ናባኻ። እታ ማይክሮፎን ኣይሓዝካያን ኣለኻ። ኣውፂኣትካ ድያ? ኖ፣ ቀይሕ ኣሎ። ናይ ግዜ እስከ ኖ፣ እወ፣ ብሓንሳእ ክስታይ ኮይና ኣላ መስለኒ። እስከ ኢዶም እሞ የልዕሉ ይመለሱ። ኣነ ሓፍ ኣብል ክብሮም። ሓፍ ኣብል እሞ። ኢድካ እሞ ሓፍ ኣብል። ሓፍ ኣብል፣ እወ፣ ኦኬ። ሰምዓኒ ተለኻ ኢድካ እሞ ሓፍ ኣብል። ሓፍ ኣቢሎም ኣነ ከልዕለልካ እየ፣ ሬድ እንድሕር። ኦኬ፣ ሕራይ፣ ሕራይ በል። ኦኬ። ኣቶ ክብሮም ኣለኻ ዶ? ኣውፂኣቶ እያ መስለኒ። ኣንተ ሬድ ኦፍ፣ ሬድ ኦፍ ንመን ኣሎ? ኦኬ፣ ኣቶ ክብሮም ኢድካ እሞ ሓፍ ኣብል፣ ኢድካ ሓፍ ኣብል። ኦኬ፣ ሕራይ፣ ሬድ እለየሉ እሞ ሕጂ ሓይሊ መንእሰይ፣ ሓይሊ መንእሰይ ሬድ እሞ እለየሉ። ኦኬ፣ ሕራይ፣ ሓዛ እስከ ሕጂ። ኣበኒ በል ማይክሮፎን። ኦኬ፣ ሕራይ። ማይክሮፎን ኣይረኽባን ኣለኹ። ኖ፣ ኖ፣ ኣብ ንሰምዓካ ኣለና። ያ፣ ቀጽል፣ ጽቡቕ ኣላ። ሓንሳብ ተቋሪጻ ጸኒሓ። ኦኬ፣ ሕራይ። ኤረር ጌራ ጸኒሓ እታ ስታይ። ኮምፒውተር። ኦኬ፣ እቲ ሓታታይ ሓንቲ ሕቶ ረሲዑ ኣሎ። ሰለስተ ሕቶ እዩ ሓቲቱኒ። እታ ቀዳመይቲ ብፍላይ ናይ ቀደም ኣወዳድባ ምስ ናይ ሎሚ ኣይሰርሕን እዩ ገለ ዝብል ሕቶ ሓቲቱኒ ነይሩ። እቲ ናይ ቀደም ናይ ግዜ በቕልን ኣድግን ዝግበር፣ ሎሚ ድማ ናይ ቴክኖሎጂ ክብል ረሲዕዋ ኣሎ። ሰለስተ እየን እተን ሕቶ። ኣብዚ ግን ምናልባት ኣብቲ ሓታታይ ኣብታ ናይ ቅድሜኻ ዝተሓተተ ኣይነበርካን ወይ ኣይሰማዕካንን ማለት ኮይኑ ይስምዓኒ። ምክንያቱ ሲ ኣነስ ከም ናይ ቀደም ገበር ዝብል ኣይበልኩን፣ በንጻሩ እየ ዝብል ዘለኹ። እቲ ናይ ቀደም ናይ ቀደም እዩ፣ ሎሚ ብሓድሽ ክንውደብ ኣለና ስለ ዝበልኩ፣ ሕቶ ምናልባት ብጌጋ ተረዲኤያ እንተዘይኮይና፣ ብሓድሽ ክንውደብ ኣለና። እቲ ናይ ቀደም ዝጠቕሶ ዘለኹ ምስዚ ናይ ኣክሽን ፕላን ኣይኮነን። እዚ ናይ ሎሚ ዝተዓደምኩሉ ምኽንያት ነቲ 61 ናይ ብረታዊ ቃልሲ ምጅማር እዩ። ስለዚ እዚ ብምሉኡ መጀመርያ ዘቕረብክዎ በጃኹም ምስዚ ፕላን ኣይተቕርብዎ። ምኽንያቱ ሕጂ ትሕውሱለይ ኣለኹም ገሊኹም፣ እቲ ኣወዳድባ ናይ ህዝባዊ ግንባር፣ ኣወዳድባ ናይ ሰውራ ጽቡቕ ስለ ዝነበረ ሕጂ እውን ከምኡ ክንሰርሕ ኣክሽን ፕላን ይዳሎ ኣሎ ዝብል ክትገብርዎ ኣይደልን እዩ። ክልተ ኣርእስቲ እዩ ዘለዎ። ኣነ ብዛዕባ ኣክሽን ፕላን ኣይኮንኩን ሎሚ ክዛረብ። ተሓዊሱ እዩ፣ ክምልሾ ድማ ኣለኒ፣ ደሓን እዩ። ግን እቲ ዘቕረብክዎ እዚ ተመክሮና ናይ ሰውራ፣ ናይ ህዝባዊ ግንባር፣ ናይ ተጋድሎ ሓርነት ኤርትራ ሃብታም ተመክሮ ሂቡና ኣሎ እሞ ሎሚ እውን ነዚ ዝጽበየና ዘሎ ክንውድብ ብልጫታትና ነለሊ እሞ ንጀምር። ኣገዳስነት 61 ድማ ንከምዚ እዩ ክብል እየ ኣቕሪበዮ እሞ፣ ምስ ህዝባዊ ግንባር ዝነበረ ኣወዳድባ ሎሚ ገለ ክገልጾ ወይ ገለ ኣይኮንኩን ዝፍትን ዘለኹ። ኣብ ህዝባዊ ግንባር ወይ ኣብ ተጋድሎ ሓርነት ዝነበረ ክገልጽ ኣይኮንኩን መጽየ ማለት እዩ። እዚ ናይ ኣክሽን ፕላን ሕቶ መወዳእታ ሓቲትካዮ ዘለኻ፣ ብዛዕባኡ ሕጂ ኣብ ዝርዝራት ክንኣቱ ኢና። ሕጂ እውን ድሮ ይኣቱ ኣሎ እሞ በጃኹም፣ ንውዳበ ድዩ ቀሪብካዮ ዘለኻ ዋላስ ንህዝቢ እዩ ኣቕሪብካዮ? ከምኡ እንተኾይኑ፣ ከመይ እዩ ክኸውን ክበሃል ስለ ዝኾነ፣ ብሓፈሽኡ እንታይ ንረዳእዮ፣ ነዚ መድረኽ ዝኸውን ሓደ ሰብ፣ ኣነ ብውልቀይ ሓደ ሓሳብ ኣቕሪበ ኣለኹ። ንዑ ድማ ብዓቕመይ ንህዝቢ ኣላልዮ ኣለኹ ጥራይ እየ ዝብል ዘለኹ። ይከኣል እዩ ዝርዝራዊ መደብ ክዳሎ ንክብል ዘምጻእክዎ እዩ እቲ ኣክሽን ፕላን። ብዛዕባ እቲ ኣክሽን ፕላን ወይ ከዓ ብዛዕባ እቲ ውጥን ምዝራብ ግን ካብቲ ክስታይና ከየውፅኣና፣ ካብቲ ቀንዲ ኣርእስትና ከየውፅኣና፣ ንዕኡሲ ነዊሕ ዝወስድ እዩ። ሰዓት፣ ሰዓትን ፈረቓን የድልዮ። ብዝርዝር ክትገልጾ ኣለካ። ነቲ ዝርዝር ድማ ምግላጽ እውን፣ ሕቶታቱ ክትምልሽ ግዜ ዝወስድ እዩ። ሓንቲ ነገር ገሊጽካ ብጫፍ ትገድፋ ስለ ዘይኮነት፣ ትዕግስቲ ክትገብሩለይ ይላበወኩም እሞ፣ ይከኣል እዩ፣ ኣብኡ መድረኽ በጺሕና ኣለና ንዝብል ዝቐረብዎ ስለ ዝኾነ፣ እዚ ጉዳይ እዚ፣ እዚ ኣርእስቲ ምንጩ ብኸምኡ ክትርድኡለይ ይደሊ። እንታይ ስለ ዝጎደለ እዩ ትብል ካልኣይቲ ህዝቢ ዘይለዓለሉ ምኽንያት፣ ጉዕዞ ናይ ፖለቲካዊ ቃልሲ ከምኡ ስለ ዝኸይድ እዩ። ክሳብ ሎሚ ብድድ ዘይበልናሉ ምኽንያት ህዝቢ ካብ ናይ ደርጊ ግዜ ናይ ሃይለ ስላሴ ግዜ ዝኸፍአ እዩ ዝገጥሞ ዘሎ ዝበልካዮ ሰማማዒ። ግን ክንደይ ግዜ ወሲዱ እሱ ክምዕብል? ቀዳማይ፣ ካልኣይ ነገር ንጹር ጸላኢ ነይሩ ሽዑ። ንጹር እዩ ጸላኢኻ። ካብ 41 ዝጀመርኩሉ ምኽንያት ንጹርነቱ ከረዳእካ ኢለ እየ። ናይ ሎሚ ግን ጸላኢኻ ንጹር ከይኸውን ዝዓገቶ ካልእ ባህሪ ሒዙ መጺኡ። ናትካ እዩ፣ ኣብ ውሽጥኻ እዩ፣ ንዓኻ ዝመስል እዩ፣ ምሳኻ እዩ ዝዛረብ። መጨረሻ ግን እንዳተፈለየ፣ እንዳተፈለየ ብዙሕ ሽጣራታት ተጠቒሙ ድማ ተገቲሩ ኣብ ቅድሜኻ ኣሎ፣ ኣብ ቅድሜና ኣሎ። ስለዚ እቲ ፍልልዩ፣ እቲ ህዝቢ ነዚ ከምዚ ዓይነት ካብ ውሽጡ ዝበቆለ ኣሚኑ ዝኸዶ እሞ በብቁሩብ ድማ እንዳጠለመ፣ እንዳጠለመ፣ ነቲ ኩነታት ብምሉእ ዘካፍኣሉ ዘሎ ጸላኢ ከመይ ገይረ እየ ዝገጥሞ ክንብል ግዜ ክወስደልና ግድን። ፖለቲካዊ መስርሕ ሓንሳብ ኣብቲ ዝብጻሕ ምስ ኣብጻሕካዮ ግን ከመይ ጌርካ ከም ትቃለሶ ድማ ትበጽሖ ማለት እዩ። ስለዚ ኣብቲ ህዝቢ ዘይተላዕለሉ ምኽንያት ኣይኮንናን ክነድህብ ዘለና፣ ኣብቲ ረኺብናዮ ዘለና ክሳብ ሎሚ በቲ ቃልስና ኣንጻር እዚ ስርዓት እዚ በጺሕናዮ ዘለና ንዕኡ ክነዋህልሎ። እታ ቢኬሪ ማይ ፍርቂ ሙሉእ፣ ፍርቂ ጎደሎ ድያ፣ ፍርቂ ጎደሎ ድያ፣ ፍርቂ ሙሉእ ዝበሃል ኣተሓሳስባ ዓይነት ንሓዞ። እቲ ንቅድሚት ዝጥምት ነታ ፍርቂ ቢኬሪ ዝመልአት ማይ፣ ማይ ኣለዋ፣ ፍርቂ ትኹን እምበር ማይ ኣለዋ ኢሉ እዩ ዝዛረብ። እቲ ዝጎደለ ድማ ስለምንታይ ጎዲላ እቲኣ ኢሉ ዝዛረብ። ነታ ዘላ ኣይኮነን ዝርኢ፣ ነታ ዝጎደለት እዩ ዝርኢ። ሕጂ እውን ንሕና እቲ ዝጎደለ ኣይኮናን ቀንዲ ክነድህበሉ ዘለና። ክነጽንዖ ኣለና፣ ልክዕ እዩ፣ ክንትንትኖ ኣለና፣ እሱ ኣይኮነን። ምሳኻ ኣለኹ፣ እንታይ ጎዲሉ ክንብል ይግባእ። ግን እቲ ቀንዲ ሕጂ ንምሃር ነርና ክትብል እዩ ዝቐልል። ንምሃር ነርና። ከይፈተኻዮ። መለ እዚኣ ፓልቶክ ሩማት ከማን ካብ ዝጅምር እኮ 10 ዓመት ቀሪቡ ይኸውን፣ 5 ዓመት ገይሩ፣ 6 ዓመት ገይሩ። ኣብዚ መስርሕ እዚ እንዳረኣናዮ 6 ዓመት ሓሊፉ፣ 7 ዓመት ሓሊፉ። መስርሕ ናይ ምምሃር እዩ። ብሓንቲ መዓልቲ ንግበር ኢልካ ውልዕ ጥፍእ ተብላ ከም ምቺ ኣይኮነትን። ስለዚ እቲ መስርሕ ግን ይርከብ ኣሎ፣ ይመጽእ ኣሎ፣ ሰብ ሙሉ ይመጽእ ኣሎ። ዋላ እቶም ናይ ነዚ ስርዓት እዚ ንድግፎ ኢና ዝብሉ ከማን ዝጠራጠሩሉን ነግፈረም ዝብሉሉን ደረጃ በጺሖም ኣለዉ። ስለዚ ንኺድ ክብል እየ ደልየ። ዝጎደለ ነገር ብዙሕ ኣይኮነን በሃላይ። ዝጎደለ እንተሎ ግን ረቂቕ መደብ ምግባር ጥራይ። ሕጂ ናይዚ ወለዶ ብህይወት ዘለና ወለዶታት ኩልና፣ ዓቢ ንእሽቶና፣ ኩልና ውሽጢ ደገ ዘለና፣ ሓላፍነትና ኣብ ዝባንና ዘሎ ጾር፣ ነዚ ነገር ንምፍታሕ ደቂቕ መደባት በብናትና ምድላውን ነዚ ንህዝቢ እንዳዘርጋሕካ ሓደ ንህዝቢ ዘቃልስ መደባት ናይ ምውጻእ እዩ። ግድን ኣይኮነን እዚ መደባት እዚ ብሓደ ክጭፍለቕ፣ ግን ክወጽእ ኣለዎ። እዚ ብከምዚ ክፍታሕ ይኽእል ተባሂሉ ዝርዝራዊ ዝኾነ መደባት ክወጽእ ኣለዎ። ህዝቢ መታን ክስዕቦ ወይ ከዓ ክእርሞ ወይ ከዓ ክጥቀሞ። ስለዚ እቲ ጎዲሉ ዘሎ ዝብሎ ኣነ ኣብ ሕጂ እውን ዝርዝራዊ መደብ ወይ ስትራተጂ እዩ፣ ብግዜ ብገንዘብ ዝተዘርግሐ፣ ብዙሕ ገጻት ዝሓዘ፣ ኩሉ ነገር ዝነግር፣ ብዛዕባ ኩሉ ነገር መደብ ዝወፀ፣ ንድፊ ዝወፀ ክኸውን ኣለዎ በሃላይ። ኦኬ፣ ታንክ ዩ፣ ታንክ ዩ። ኦኬ፣ ታንክ ዩ፣ ክቡር ጋሻ። ስማዕ ዘሎ